ሰላም ለማርያም አጽፈ ወልድ ዋህድ ወመጸረ ሕያው ዘነድ ድንግልና ይደሉ ሰጅል ለማርያም ዘይቤ እየሰግድ መጸፍተ መብረቅ በሊ በርሱ ለይረድ ተፈስሒ ማርያም ለአዳም ፋሲካሁ ወማይደታ ለሔዋን ተይታጽ መገበሁ ግዛኖ ሙኮነ ለወልድች በትንሣኤሁ ወርሃ ብረትች ዝትየ ዘይትረከከማ መኑ ዘይትየክዝ ወመኑ ዘይላሁ ማርያም ወለተ አሮን ወሙሴ ዘትትቄጸሊ አብያዘ ወትስያን ብናት ኃይለ ተአምርች ዝንቱ ሰበናጨር ውዳሴ ህትሚ በማይከመ ቅድስ ሥላሴ አርሳ ቃርብ ትንችድ ወንቀት ክትከይሴ ያሰፈስሃ ንጽቀ ዜና ተአምርች ለለ አሃዱ አይሁድሰ ተበመንከራተች ክይዱ ያዋኒሆሙ ሲኦል ወረዱ ናኩተች ማርያም ወንስየባሃች ወትር ሰርከ ወነግሃ ኩላ አሚረ እች ዝንቱ ሰበንርየኡ ብረ ለልበ ጠቢባን መላይክ ዚያረሶም ምክረ ለሕፃናት ይከስስ ስውረ ተች ማርያም ወሃቢተ ጸጋ በከንቱ እስማል አልክም ምልዕተ መሬተ ምድር በታይቱ ጦተነዳይ ሰው ዓለም ችንጅ ዚያድቀቱ ለልብች ስመከማሁ ስምረቱ ወለዝኒ ፈቀድች ታሰን ይለቱ ታምረች ታሪ ወለወልድች በቀሎ ይብላብዳኮን እግዚአብሔር ይሃሎ ሰበላዕሌሁ ፍጥነ ያርአየ ኃይሎ ንኢ ማርያም ምስለ ወልድች መዋኢ ከመታውድቂ ፍጡነ ርእሰ ጸር ወጸላኢ አንቲ ማይከለ ግፉ ወገፋኢ ብጡስ ድቀተ ጸሩ ዘይርየኢ ወብፁ ካይበ ብታች ሰማይ ውእቱ ዕድሜ ሳህልች ወዘተአምርች ጊዜ ማርያም ድንግል ምልእተ ምሕረት ከመጠ እስከ ማእዜኑ ይኸሉ ማእከለ ብካይ ወእንባዜኦ ናዛዚ እንተ ወለች ናዛዚ ወንግሥት በቋይት ብቁን ይእዜ ያቢ ኃይለተአምርች ንግሥተ ኩሉ ወሃበተ ተክለ ለዋህድች መስቀሉ ሰራዊተ ደዌ ወሞት ቀሪበ እይክሉ
ፈሪሆቶች ማርያም ቀዳሜ ኩሉ ታቆም ወአፍቅሮትች ካይበ መጠጠረባ ጠይቆ ተአምረች ሲብ በቃለ መዝሮ መሰንቆ ውሰ ተአምረች ለዘ አብአ ናፍቆ አፍተዎ መዊተ ወሲኦል አጽሐቆ እንተ ረከብ ካይናተ ሃሊባ ወሃላ መንከራተ አምላክ ዘርእዩ ሰኪኖን እስከ ጌልጌላ ካህናተ ቤትችሰ ማርያም ርግበ ገሊላ እንዘ ይታመኑ ለተአምርኪ ኃይላ ያፈልሱ ደብረ ወይመሉ ሰግላ ብፁዕ እሰ ለፍቅርች ዘይጸመዶ በቅድመ ስልች ዝእትይ ለለ ጊዜ ያነስዶ ተስፋሁ ይረክብ ወይፈጽም መፍቅዶ መዋዕለ ዕረፍት አንቲ ማርያም ጰንጠቆስተ እምኃይለ ዴካ ያጠነ መዋዕል ህብስት ስብሐትኪ ወፍቅርኪ ስቴ ስስይኒ ማርያም ለጸማድኪ አሳብ ህብስተ አእምሮ ሰናይ ወወይነ ጥበብ እድ ኃጢአቴ እምተዘክር እግዝእትየ በርኅራኄኪ እጹብ ከማሰይች የማየ ለጽሙከል አፍጣኒ ተረድኤት ማርያም በጊዜ ምንዳቤ ዋጸባ ለአይንም ቀራነ አንቲ ውእቱ ርዳእተ ያዕቆብ በቤተ ላባ በኩሉ ህልናሃ ወበኩሉ አልባባ ዘይታፈቅረች ነፍስ ትሴርሖ እምሕዝባ ጊዮርጊስ የዋ እንበለ መስፈርት ወአከመ እግዝእትከ ቡሩክ ማርያም እስመ ሩርሃ ልብ አንተ እምበቀል ወቂል ፍጡነ ረድኤት በብዙሕ ጾታ ከመርዝእትከርድ በፍራተ ሰማይ በላይሉ ወምድር በታሕታ አምለከ ጊዮርጊስ በስመ እምከ ቴዎብስታ መጐሰ ስም ታበኒ ከመ ስምከ መንታ ፍጡነ ረድኤት እምርፀተ ነፋስ ወአውሎ ለዘይፄዋዐከ በተወክሎ ቅረብ ለምህረት ወለተሳይሎ ተወከፍ ወትረ ጸሎተነ ወቃለ ጽራይነ ኩሎ እስመ ልበ አምላክ ርሩእ በኀቤከ ሀሎ ሰላመ ገብርኤል በሰላመ ገብርኤል መልአክ ወእግዝእትየ ማርያም ሰላም ለኪ ድንግል በልናችን በድንግል በስጋችን እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርስኪ ተፈሥሒ ፍሥሕት እግዚአብሔር ምስለኪ
ወካዕበ ናስተበቆ ለአምላከ ምሕረት ዘረዳይኮ ለአብርሃም አመይቀትሎም ለነገዛ አዳንኮ ለይስሐቅ እምነ መጥባይት ዘመራይኮ ለያዕቆብ በውስተ መንገድ ወአስተርአይኮ በራእየ ሌሊት በኀበ አቆሞን ለሐወል ዛይበይኮ ለዮሴፍ በብሔረ ባይድ እግዚአብሔር አምላክ ኣብ ሰማያት ትነብር አቦና ስምካ ይትቀደስ ተስተኻ ትምጻእ ፈቃድካ ትሰምዕ ከምኡ ድማ ምድሪ ይኩን ንዕለት እንጀራና ሎሚ ሃበና ንበደሉና በደሎም ከም ዝሓደግናሎም በደልና በፃና ሕደገልና ካብ ኩሉ ክፋት ነና እምበር ናብ ፈተና ይከእትወና መንግስትን ሓይልን ክብርን ዘለዓለም ናትካ እዮም ኣሜን። ናይ ቅዱስ ገብርኤል መልኣክ ሰላምታ ሰላም ለካ ኣለኹ ብስጋ ኸውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርሥኹም ብሩኽ እዩ ኦ ምልዕተ ጸጋ እግዚአብሔር ብሳኺ ደስ ይበልኪ ኃጢአትና ክሰረየልና ናብ ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ወእግዚኦ አምላክነ ዘሃደፍከ ለነበውሰ ታቦት ወለዳንኤል ማፋ ናብስ ወለሶምስና ምድረ በናት ዘላኮ ለሙሴ ምስራ ቢረድየ ዘመራይኩም ለሕዝብ ከማልተ በደመና ኩለ ሌሊተ ብርሃነ እሳት ወተናገርከ በዲበ ነቢያት ወአስተርአይከ ጸጋከ ለአለ ሐዋርያት እንዘ ጉብዓንም ትውሳድ ቤት ወረደ ላዕሌ መንፈስ ቅዱስ ከመ ዘእሳት ወተናገር በነገረ ኩሉ በሐውርት ወተመንፈሰ ከፈኑ አማድ የሰማይ ወምድር ባርክ ማይበረነ በኩሉ እጀ በኩሉ ሰዓት በአሐዱ ወልድከ ዘቦትለ ከም ስለ ሙሴ ቅዱስ መንፈስ ስብሐት ወኢዝ ይዝኒ ወዘልፈኒ ወለዓለም ዓለም ወካዕበ ናስተበቆ ለንግሥተ ኩልነ ማርያም ነው ምለጅነ መድኃኒነ ኢየሱስ ክርስቶስ ንስእሉን ሐሰስ ናስተበቆን ወዲ ስብኤት አምሪ አብዛ ዓለም መጸባዖት ንጉሥ ለትነብሩ ተንሥኡ ለታረሙ ማእብሶ ማርያም በቃለ ስብሐት ጸውዑ ቆሙ ጽምኦ ተአምረ ድንግል ከመ ጸጢኡ ቅድመ ሰላም ለቅድስት ድንግል መዓተ አብ ወእመ በጊኡ ማርያም ኩርት አንቲ ሰናይተ ማርያም ወቡሩክ ፍሬ
መድኃኒት ኩሉ ዓለም ንኡንስግድ ወንግነይ ላቲ ንኡንትፈሳ ወንታሰይ ባቲ እስመ እማ አምላክቲ ድንግልናቲሃ ክልኤቲ ዛቲ ይእቲ ትንቢቶም ለነቢያት መንገሥብከቶም ለሐዋርያት እሞሙ ለሰማዕት ወእህቶሙ ለመላእክት ዛቲ ይደሉ ክብር ወስብሃት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መኮሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ያህሉ ማእከሌነ ወማእከለ ኩልክሙ ሕዝበ ክርስቲያን መሐረነ ክርስቶስ መሐረነ ክርስቶስ
መሃረነ እንተ ማርያም እንተ ማርያም እንተ ማርያም መሃረነ እንተ ማርያም እንተ ማርያም መሃረነ ክርስቶስ አሊለነ ማርያም ወልቺ ሳቢሎ ይክፍለን ሳሊለን ማርያም ለለሳቶ ተግባረ ደዊሁ ለወልድኪን ታበከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም አሪስረነ እግዚኦ አውርድ ምሕረትህ በላዕሌነ እግዚኦ አቁርር በእምኔነ እግዚኦ ረቦሙ ለኵሎሙ ሕዝበ ክርስቲያን እግዚኦ አይረፍ ነፍሳቲከ ወአማቲከ ኩሎሙ ርኩሳውያን እግዚኦ አይረፍ ነፍሳቲነ አንጦንዮስ እግዚኦ ቀቦሙ ለጳጳሳቲነ መቃርዮስ ወሲኖዳ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለማቲ ሃገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቁረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምሲስካ ኣምላኽና ናትካ ግበረና ከም ምሕረትካ እምበር ከም በደልና ይትኺደና መወዳእታና ፀቢቕካ ገጽካ ዝሪኣ ነብሳት ሃበና ኩሉ ነቕርቦ ድማ ኣምላኽና ንዓኻ ንኽብሪ ንዓና ድማ ምሳኻ መተዓርቕ እግበረልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕሪ እንግሰልና በረኸታት ዴና ቅድስት ድንግል ማርያም ክፈለና ብኢድ መላእኽቲ ክሓልወና
ነፍሳት አግብርቲከ እማትከ ወልደ ጊዮርጊስ ወለተ ሰንበት ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ጸናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ሕልናኸ ደንገል ኢኸ ብስጋኸ እውን ደንገል ኢኸ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍተ ወድኸ ኢየሱስ ክርስቶስ ምእንታና ምሕረት ለምነልና አሜን። ተስሃልከ እግዚኦ ምድረከ ሃሌ ሃሌሉያ ተስሃልከ እግዚኦ ምድረከ ሃሌሉያ ሃሌሉያ ወለድነ ሳሊበይንዚያነ ከመ ይምሃረነ ወይስሃለነ ያሰሪሩዙ በላሌነ ጸራለነ ሰንበተ ዕረፍተ ዚአነ ወሰላም ለእለ አመነ ወሚጥማተከ ምኔነ ሃሌ ሃሌሉያ እግዚኦ ሳይልክ ሃሌ ሃሌሉያ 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 ወለግዜነ ተዓሊ በእንቲአነ ከመ ይምሃረነ ወይስሃለነ ያሰሪሪቶ በላሌነ ራርደ ሰንበተ ለዕረፍተ ዚአነ ወሰላም ለእለ አመን ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ንጉሠ መስቀሉ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያህሉ ማእከለ ኩልክሙ ህዝበ ክርስቲያን እግዚኦ
መሐረነ ክርስቶስ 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 ዘነግ መስዋዕት ዘሰርክ ዘነገረሙ እግዚእነ አምላክን መድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ ሳልዎ ምሕረቱ ይሃሉ ምስለ ኩልነ ሕዝበ ክርስቲያን ምስለ ነፍሳት አግብርቲከ አእማቲከ ወልደ ጊዮርጊስ ወለተ ሰንበት ምስለ ኩሎም ሰማዕታተ ኤርትራ ለዓለመ ዓለም ቅዱስ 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 ዘተወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዜሙ ዘተጠምቀ ዮርዳኖስ ወተሰቅለ ዲበ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዜሙ ዘተሰሃየ ሙታን አመሳልስ አርገ በስብሐት ውስተ ሰማያት ወነበረ በየማነ
ጋዲመ ይኩን ሕያዋን ወሙታን ተሳለን እግዚኦ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳለን ስብሐት ጎይታ ንዓኻ ኩሉን ዝፈጠርካን ዘይትረአ ኣምላኽ ብኩልንትናና ነምልኸካ ኣለና። ኦ ንኩሉ ጥበብ ሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና። በዓሉ ዘመረአት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ፍጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዘዕርፍ ናይ ብዕል ጥቓሊኻ ንስኻ ብዘይቋር ምስጋናን ባዕሉኽ ሰራዊት መላእኽትን ትምስገን ኢኻ። ብዘይተፈጠርካ ዋት ዝፈጠርካ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍእ ብርሃን ኣተስፈኻና። ንዓኻ ምስጋናን ክብርን ቅድስናን ነቐርብ ኣለና። ጎይታ ንኽነበረትካ ንጹህ ምስጋና ንውፍለና። ህዝቢ ከዓ ንዓኻ የመስግኑ ኣለዉ። እግዚኦ አምላኽ ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንዝፈጠረ መዝገብ ጥበብ ረዳእ መንፈስ ቅዱስ ዘህብትም መምህር ቅዱሳንን መሰረት ዓለምን ዝኾንካ ጸሎንጻን ትቕበል ወልድ ዋድናኻ ነመስግና ኣሎና። ቀዳማይ በኩርና ያብቃን ነዞም ንጽዋዓካ ንኣና ዝኸሉኑ ዝኸውናትካ ጸጋ ዝሃብካና ንስኻኻ ኦ ነብሩ ዘይብሉ ንጽሓቦ ጻጽየን ቁንቁንየን ዘየባላሽዎ ሃብቲ ዘለዎ ነቶም ብፍጹም ልቢ ዝኣምኑኻ ትህብ ንመላእኽቲ ከመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፍሕ ኣላውና ብርሃኒኻ ነታ ባና ዝነበረ መገጽን መታሪክ ኣብ ፍቓድ ኣቦኻ ብራኻልና ካብ መዓሙ ጸልማት ናብ ብርሃን ኣውጻኻና ካብ መታዲንካ ሕይወት ኣብካና ካብ ባርነት ሓራ ኣውጻኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባልኻ ኢኻ ዘቕረብካና ስለዚ ጎይታ ንሕና በረትካ ንኣኻ ንኣምላኽና ክንውድስን ብዘይምቁራጽ ኩሉ ሰዓከ ነመስግን ብርሃን ኣበና ህዝቢ እውን ንዓኻ ይውድሱ ኣለዉ። እግዚኦ ይሳቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ናይ ዘላለም መንግሥትኻ ዝምስጋና እዚ ንሳልሳይ ግዜ ከኣብና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ።
وكل نفس ورا كل نفسات صاركان باغا صنيعم نبرو منافسهم سمو وحسم بلاد كوانا زداخا ካብ ጥፍዓት ወደ ቢወት ዝኾንካ እናንስኻኻ ናብቲ ናይ ዘለኣለም ተስፋ ምድሓን ዘለዎ ፀግሚ ጎይን ዝኾንካ እናንስኻኻ ነቶም ኣብ ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘለውካ ኣብ ፀጋኻ እትሕውን ነቶም ኣብ ፅኑ ማእሰር ዘለውካ ምሳቶም እትነብር ካብ ማእሰርቲ መዝፈታሕኻ ንመሳኺንን ንዝበኺን ዝናዘም ነቶም ፃመው ድማ ብመስቀሉ ዝብጃዎም ነቶም ኣብኡ ተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ ኦ ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካን ኣሎና ኣብ ማህደር ሂወት ምእንቲ ኸንዕርፍ ብዓኻ ኣሚና ፍቓድካ እናገበርና ብትእዛዝካ ከም እንመላለስ ግበረና ወጎይታ ንኩሉ ናእሽትን ንዓበይትን ንመመሓደርን ንህዝቡን ንጓሳን ንመጓሲኡን ብምህረትካ ሓሉ ወጎይታናን ኣምላኽናን ብሩኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለዶን ዘይውዳእን ዘለዓለም ዓለም ለዓለም ወለ ትውልደ ትውልድ ዘያሃልቅ ለዓለም ዓለም ጸጋ ዘእግዚአብሔር ይሃሉ ምስለ ኩልክም ስለ መንፈስ ሰብሖ ለአምላክ አጽንዑ ህሊና ልብክም አቡነ ዘበሰማያት አቡነ ኢታብ እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀፍ ጸልማት ዘውፃኻና ዘይርከብ ብርሃን ከዓ ጸጋኻና ነቶም ባኻ እናኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓ ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙነ ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕና ከዓ ዝምርምር ከይለመናዮ
ዘድልየና ፈሊጡ ፍቓዱ ይበና ብዘይምጥርጣር ክንጽኦ ኸለና ሰምዓና ዘይምርምር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ኦጐይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸንብ እምነት ዘይቋርጽ ቃል ሃበና ኦጐይታ ንሕና ባሮትካ ነመስግነካ ኣሎና ጌታ ኢየሱስ ክርስቶስ ለመናና ስምዓና ንዓባሳትካ ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጺ ብሕማም ተታሕዝሙሕወይ ንጸማማት ፈውስኾንካዮም እንመዘለፎን ጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ለሎ ቅዱሳኑ ዘብር ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእክቲ ዝፈጠርካ ኣበ ኩሉ ጌጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዛ ዓለም ተላኸ ዘላውየ ዘይበርስን ዘይምርመርን ዘይርአ መንፈስ እዩ ነዚ ዘበሰርካና ንስኻ መስግን ኢኻ ስምካውን መሰንክሪ ኦጐይታ ምእንቲ እዚ ንሕና ባሮትካ ንውድሰካ ኣሎና ጌታ ነዚ ቅዱስ ምስጋና ንሳልሳ ጊዜ ናባኻ ነቕርብ ኣለና ዘይልወጥናትካ እምነት ሃብካና ብኡ ከዓ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ኢልና ዝሃብካ ንስኻኻ ንኩሉ ሓይሊ ጸላእ ኣብ መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኹንካ ድማ ዓረቕካና ኦጐይታ ነቶም ዝልሙነኻ ስምዓዮም ኦጐይታ እዞም እንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላይና ደዓወት ሃበና ካብ ምትላት ጸላእ ክንሕሎ ዘየቋርጽ ጸሎት ሃበና ዘላብናው ክስማዕ ንመበለት ኣጻናንዕ ንዘኽታማት ከዓ ትቐበል ብሓጢኣት ንርከስበረትካ ኣንጽህ ንዓያሾ ኣለብም ንጥፍኣት ምለስ ኣብ ቤት ማእሰርትን ዘለዉ ኣድሕን ኦጐይታናን ኣምላኽናን ብሩኽ መንግሥትናትካ እሞ ንኹልና ጸግዖ ኹነና ስመለከ እግዚኦ አምላክነ መንግሥት ብሩክ ጋሁ ለእግዚአብሔር ያሃሉ ምስለክሙ ኩትዎ ለአምላክ መድሓን ነፍስናን ዝኾንካን ዘይትልወጥና ኸንኣ መሰረት ጥበባትን ዓቃቢ ኣልባብናን ዓይልብናና ዘብራኻልና ጸልማት ሕልናናውን ኣርሒቕ ካብናትካ ኣእምሮ ዝኸለልካና ንስኻኻ ነትን ጥፋት ተወፌ ናይ ጥሰብ መስቀሎ ድኻድሓንካዮ ብዘይጠፍእ ክሓደስካዮ ብትእዛዝካ ድማ ስሕተታት ጠፈ ነቲ ጠፍአ ደለኻዮ ብሞት ወዳኻውን ተበጀኻዮ ኦጐይታ ምእንቲ ዝንሕና ባሮትካ ነመስግነካ ኣሎና ንስብሓን
ጎይታ ንውድሰካ ኣሎና ሊቃነ መላእክቲ ብዘይቋር ምስጋና ማልየት ኩሉ ሰዓት ዘመስግኑኻ ኢኻ ኦ ጎይታ ዝኣጋሲ ብኣኮቴትን ማልየትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣልዎ ዝኾነ እወ እቲ ባሕሪ ሰብ ንምድሓም ስጋ ተገልጸ ቃል ካብ ኣሩጣትያት ሓራ ዘውፃና ወድኻን ፍቑርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና እግዚኦ ዋቢወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኑቕ መንፈስ ሸለት ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ሰቐይ መድሓኒ ንጥሙያት ዝሓሊ ንግፍዓት ዝብቀለሎም ዓርቂ ምእመናን ጻድቃን ዝምስክረሎም ንንጻሕን ማሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ንዘኽታማት ዝኣሊ ነታ ምራ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ተኸላ ቤተ ክርስቲያን ቁንመራ ዝህብ ወጎይታ ከዕረፍና ኩሉ ሰዓናኻ እናወደስና ብኡ ኣምሳል መንግሥትኻ ብልባትና ንፈልጥ ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽኑዓትን ዘለካ ንዘለኣለም ኣለም በእንቲ ኣከ ተፍቁር ወልድከ እግዚእነ ኢየሱስ ዘበቱ ለከ ስብሃት ወኢሕዝ ለዓለመ ስብሃት ለአብ ለዘአንቀሃነ እምክቡድ ንዋም ስብሃት ለወልድ ፈወሰነ እምጽንዕ ሕማም ስብሃት ለመንፈስ ቅዱስ ለዘሃወፀነ እምአርያም አሜን ይበሉ መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረበሃ ለአምላክ ቅረበለልና ድለዩ ክትረኽቡ ለምኑ ክወሃበኩም ዓፀኳ ክሓብሉ ክፈተልኩም ኢልካና ኸሞ ነዚ ተስፋ ገርና ድማ ቤትካ ተረኺብና ንልምና ኣሎና ሃበና ንፅዋዓካ ኣለና ስምዓና ንኽኳሓካ ኣለና ክፈተና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ፀብቐልና ኣብ ሕማም ዘለው ፈውሰልና ኣብ ሓዘን ዘለው ፃናንዓልና ተጨኒቖም ዘለው ርህወሎም ጠምዮም ፀምዮም ዘለው ንስዓዮም ብስጋ ብነብሲ ተኣስር ፍትኸዮም ፋሕ ዝበሎ ኣክቦም ኣብ ፀበባን ዘለው ምስተሮ ፍጠረሎም ዝወለድናዮም ኩሎም ባሪካ ቀዲስካ ናትካ ገርካ ዕብየልና ዝወፈሩ ደሓን የትወልና ዝገሹ ድማ ደሓን ምለሰልና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ነብሳታ ግብርቲ ከዋይማቲ ከወልደ ጊዮርጊስ ወለተ ሰንበት ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃባበልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ሎማ ሃበና ንሕና ንዝበደሉና በደሎም ከም ዝሓደግናላ በደልናን ኣበሳና እንደገልና ካብ ክፉ ኣድሕነና እምበር ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ
ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደይ እግዚኣብሔር ፀባዖት ጐይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እግዚኦ እግዚኦ ጸወነ ኮንከነ ጸወነ ኮንከነ ለትውልደ ትውልድ ለትውልደ ትውልድ እግዚኦ ጸወነ ኮንከነ ለትውልደ ትውልድ ወይስር ለነ ተግባ ጽድባረ ደዊ ፈሳይነ ወተሐሰይነ ፈሳይነ ወዘሐሰይነ በኩሉ በኩሉ አዋኢሊነ ፈሳይነ ወተፈሳይነ የንተ መዋዕል ዛህመምከነ የንተ መዋዕል ዛህመምከነ ወህየንተ ወህየንተ ኢናሃ ለእኪት ኢናሃ ለእኪት ለአብ ወወልድ ወመንፈስ ቅዱስ ዓለም ወለዓለም ፈሳይነ ወተሐሰይነ
በኩሉ መዋዕሊነ ወተፈሳይነ መዋዕል ፀሐይ መምረነ እግዚኦ ኩነኔ ካቦ ኩነኔ ካቦ ለንጉሥ ለንጉሥ እግዚኦ ኩነኔ ካቦ ለንጉሥ ወይም ላይ ስባቲሁ ውሎ ምድረ ለይኩን ለይኩን ይገንዩ ቅድሜሁ ይገንዩ ቅድሜሁ በዚአሁ ሕዝበ ዚአሁ ወጸላእቶ ወጸላእቱ አመደ ይቀምዑ እንደ ይቀምሁ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ይገንዩ ቅድሜሁ ሕዝበ ዚአሁ ወጸላእቱ ሐመደ ይቀምዑ ገነዩ ለእግዚአብሔር ግነዩ
ለእግዚአብሔር እስመ ኄር እስመ ኄር ገነ እግዚአብሔር እስመ ወየአምር ከመ መሐሪ ሃሌሉያ ሃሌሉያ እግሩ እግሩ ለእግዚአብሔር ምህረቶ ለእግዚአብሔር ምሕረቶ ወመንክሮሂ ለጓለ እመሕያው ወመንክሮሂ ለጓለ እመሕያው እስመ ሰበረ ኆኃተ ብርት እስመ ሰበረ ኆኃተ ብርት ወቀጥቀጠ ናስክ ተዛሐጺን ናስር ተዛሐጺን ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ሃሌሉያ እግሩ ለእግዚአብሔር ምህረቶ ወመንክሮሂ ለጓለ እመሕያው ኆኃተ ብርት ወቀጥቀጠ መናስክ ተዛሐጺን ወካዕበ ናሰበቅ ዘኩሎ
እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ እንዘ ነአኩቶ እስመ አቀበነ በነሃ ሌሊት ወአብጽሐነ እምጽልመት ውስተ ብርሃን እሙስና ውስተ ዘኢይማስን ያእምሮ ውስተ አእምሮ አማን ከመ ንኃእለትኒ በኩሉ ሰላም ወጤና ይረስየነ ናሃሎ ወይጽር ሕዝቦ በኃይለ መላእክቲሁ ዘለኩሉ ግብረ በረከት ስልጣን በቱ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይትቀደስ መንግሥትካ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለኣለም ናትካ ኢማ ኣሜን ኦ ብዝየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ኻርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ኦ ንኹሉ ትሕዝያ ጐይታ ንውሓተይ ዝሓለኻና ንስኻ ኢኻ መምሉ መዓልቲ ድማ ብኩሉ ሰላምን ምድሓንን ከም እንውዕል ግበረና ኦ ንኹሉ ትሕዝ ጐይታ ርሩሕ መርሓ መልኣክካ ስደደልና ከብዕቱ ፍቅርካ ቅረበለልና ከም ብዘምሕረትካ ድማ ኣበሳና ደምስስ ካባና ንሓደግካ ካብ ፀግኻ ውፅም ፍሉይ ናይ ትግበር ምእንቲ እቲ ኣብ ልዕለና ተሰሚዕ ዓብይ ስምካ ኢልካ ይቅረበለልናን ኣይትሕደገናን ኣብ ቅድሚኻን ኣብ ቅድሚ ክርስቶስ ወድኻን መጎስ ክንረክባበና ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ይእዜኒ ወዘልፈኒ ወለዓለም ዓለም ይትነሣእ እግዚአብሔር ይትነሣእ እግዚአብሔር ወይዘረው ጸሮ ወይዘረው ጸሮ
ይትነሣ እግዚአብሔር ወይትባረክ ነገሥተ ምድር ሰብሕዎ ነገሥተ ምድር ሰብሕዎ ለእግዚአብሔር እግዚአብሔር ወዘምሩ ለአምላክነ ምሮ ምሮ ላድነ ዘምሩ ዘምሮ ለእግዚአብሔር አብሔር አርገ ውስተ ሰማይ ዘአርገ ውስተ ሰማይ ስብሐት ለአብ ወወልድ ወመንፈስ ቅዱስ ዓለም ወለዓለመ ነገሥተ ምድር ሰብሕዎ ለእግዚአብሔር ወዘምሩ ለአምላክነ ዘምሮ ለእግዚአብሔር ዘአርገ ውስተ ሰማይ እምካ ዘይመውት ህያው ዘይድቅስ ዝጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወረ ኣምላኽ ኢኻ ንስምካ ከመስገኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻዮን ክዓርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ አንተ አሃዚያ ዓለም እግዚአብሔር አምላክነ ጸልዩ
ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ሰማይ ከምኡ ድማ ምድሪ ይኩን ንዕለት መግበና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናውሳና ደገል ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢሞ ኣሚን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊና ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን ኦ ኣምላኽና ኣምላኽ ሓጐስን ኣምላኽ ደስታን ኢኻ ነዞም ሓይሊ ምስጋዳንኻ ብዝሓድሮ ቤተ መቕደስካ ካባኻ ስርየትን ህይወትን ክልምኑ ጻምዮም ዝመፁ ሰውትና ንስምባሮትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሕኦም ተቐበል ጸሎቶም ከም ጥዑም መዓዛብ ቅድሚኻ ይብጻሕ እዎ ጐይትና ኣምላኽና እንትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰናኻ ኣብ ዘለዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኸብርን ከነመስግንን ክንውድስን ብኡ ዘለካ ምስጋናን ጽንዓትን ስብሃት ወኢዝ ይእዝየኒ ዘልፈኒ ወለዓለመ ዓለም በሰንበት አርገ ሐመረ ገሰጸ ባሕረ ወገሰጾሙ ለነፋሳት ወይቤሎሙ ኢትናፍቁ ወኢይምጻእ ኑፋቄ ውስተ ልብክሙ በከመ ፈነወኒ አቡየ አነኒ ፍየንወክሙ ውስተ ቤተ አቡየ ብዙህ ማኅደር ቦቱ ካዕበ እመጽእ ወነስአክሙ ከመ ተሃልው ምስሌየ በመንግሥተ አቡየ ዘበሰማያት በሰላተ አረገሰ ባሕረ ወገሰጾሙ ለነፋሳት ወይቤሎሙ ኢትናፍቁ ወኢይምጻእ ኑፋቄ ውስተ ልብክሙ በከመ ፈነወኒ አቡየ አነኒ ፍየንወክሙ ውስተ ቤተ አቡየ ብዙህ ማኅደር ቦቱ ካዕበ እመጽእ ወነስአክሙ ከመ ተሃልው ምስሌየ
በመንግሥተ አቡየ ዘበሰማያት ሰማያት ሃሌሉያ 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 በሰንበት አርገ በሰንበት አርገ ሐመረ ገሰጸ ባሕረ ሐመረ ገሰጸ ሃሌሉያ በሰንበት አርገ ሐመረ ገሰጸ ባሕረ ወገሰጾሙ ሳት ወይሎ ኢትናፍቁ ወይ ኑፋቄ ውስተ ልብከ ከመ ፈነወኒ አነኔ እፍየን ወቅሙ ውስተ ቤተ አቡየ ብዙኃ ሂደወቱ ካይበ ነስአክሙ ከመ ተሃልው ምስሌየ በመንግሥተ አቡየ ዘበሰማያት ከመ
ሃሌው ምስሌ በመንግሥተ ቦየ ማያት ከመ ከመ ከመተ
Hey,
ቦዙ ወይቤሎሙ ወይ ቤሎሙ ኢትና አብቁ ፋቄ ውሰ በከ መፈነ ወኔ አዎ ሀሌ ሃሌ
Eh
በመንግሥተ አቡየ ዘበሰማያት ከመ ተሃልው ምስሌየ ከመ ተሃልው ምስሌየ በመንግሥተ አቡየ ዘበሰማያት በመንግሥተ አቡየ ዘበሰማያት ከተሃለወ ምስሌየ ከመ ተሃልው ምስሌየ በመንግሥተ አቡየ ዘበሰማያት በመንግሥተ አቡየ ዘበሰማያት በመንግሥተ አቡየ ዘበሰማያት በመንግሥተ አቡየ ዘበሰማያት በመንግሥተ አቡየ በመንግሥተ አቡየ
ዘበሰማያት በመንግሥተ አቡየ ዘበሰማያት በመንግሥተ አቡየ
ዘበሰማያት በመንግሥተ በሰማያት ከመ ተሃልው ምስሌየ ከመ ተሃልው ምስሌየ በመንግሥተ አቡየ በሰማያት በመንግሥተ አቡየ ዘበሰማያት በመንግሥተ አቡየ ዘበሰማያት በመንግሥተ አቡየ ዘበሰማያት ከመ ተሃልው ምስሌየ ከመ ተሃልው ምስሌየ በመንግሥተ አቡየ ዘበሰማያት በመንግሥተ አቡየ ዘበሰማያት በመንግሥተ አቡየ ዘበሰማያት በመንግሥተ አቡየ ዘበሰማያት ከመ ተሃልው ምስሌየ ከመ ተሃልው ምስሌየ በመንግሥተ አቡየ ዘበሰማያት በመንግሥተ አቡየ ዘበሰማያት በመንግሥተ አቡየ ዘበሰማያት በመንግሥተ አቡየ ዘበሰማያት ካዕበ መጽእ ወኢነስአክሙ ከመ ተሃልው ምስሌየ በመንግሥተ አቡየ ዘበሰማያት ውስተ ቤተ አቡየ ብዙኅ ማኅደር ቦቱ ወይቤሎሙ ኢትናፍቁ ኖፋቄ ውስተ ልብክሙ በከመ ተነወሊ አቡየ አነኒ ወክሙ
أي مزمورنا مزمور ملاእኽቲ ተቐበልካ ኣምላኽና ተቐበለልና ብዝማሬ መላእኽቲ ተሓጐስካ ብዝማሬና ድማ ተሓጐሰልና ነብሳታ ግብርቲከ ዋይማቲከ ወልደ ጊዮርጊስ ወለተ ሰንበት ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና
ከምትን ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና። ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና እንደገልና፣ ካብ ክፉ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ዘለዓለም ናትካ እማ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልና ኸደንግል ኢኺ ብስጋኹ እውን ድንግል ኢኺ። ኣደ እግዚኣብሔር ፀባዖት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ሃሌሉያ ተሳሃለኒ እግዚኦ ተሳሃለኒ ስመኪያከ ተወከለት ነፍስየ ሃሌሉያ ተሳሃለኒ እግዚኦ ተሳሃለኒ ስመከያከ ሃሌሉያ ተሳሃለኒ እግዚኦ ተሳሃለኒ ስመኪያከ ተወከለት ነፍሴ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢዩ እግዚኦ አይርህ ነፍሳት አግብርቲከ ዋይማቲከ ኩሎም እግዚኦ አይርብ ነፍሳት አግብርቲከ ዋይማቲከ ኩሎም እግዚኦ አይርህ ነፍሳት አግብርቲከ ዋይማቲከ ወልደ ጊዮርጊስ ወለተ ሰንበት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ምጽናዕ ኸባኻ ይመስኻ ጻናን ዓልናብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት ዕለት እንጀራና ሎሚ ሃበና ንዓኒ ዝበደሉና በደሎም ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ። ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ። ንስኺ ካብ እንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ሃሌሉያ ወስረ ኢላቲ
ለነፍስየ እስመ አበስኩ ለከ ጽዮን ሃሌሉያ ወስብሐት ማበስኩ ለነ ሃሌሉያ ወስረይላቲ ለነፍስየ እስመ አበስኩ ለከ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢዩ አይርፍ ነፍሳተ አግብርቲከ ዋይማቲከ ኩሎም ክርስቶስ እግዚኦ አይሬፍ ነፍሳተ አግብርቲከ ዋይማቲከ አይርፍ ነፍሳተ አግብርቲከ ዋይማቲከ ወልደ ጊዮርጊስ ወለተ ሰንበት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ኸባኻ ይሞስኻ ጸናንዓልና ብሰማያት ትነብር ኣቦና ስምካ ይቀደስ ስምካ ትምጻእ ፈቃድካ ኣብ ሰማይ ከምኡ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሃደገልና ካብ ኩሉ ክፉ ኣድሕነና እምበር ፈተና ይተእትወና ኃይልን ክብርን ዘለዓለም ናትካ ይሁን አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም እለካለሁ። ብሕሊናኺ ድንግል ኢኺ ብሥጋኹን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም እለካለሁ። ጽሬ ኻብ እንስት ብርክት ፍሬ ከርሥኦም ብሩኽ እዩ። ኦ ምልዕተ ጸጋ እግዚአብሔር ምስኻኺ እዩ። ፍስሕት ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምነልና አሜን። ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ዋስም አኒ ቃለከ ነፍስ ያሰሰት ሃሌ ሃሌ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስም አኒ ቃለከ ነፍስ ያተጽያከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ዋስም አኒ ቃለከ ነፍስ የሐሰሰት ሃሌሉያ አርየኒ ገጸከ አርየኒ ገጸከ ዋስም
አኒቃለከ ነፍስየ ሐሰስከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስን አኒቃለከ ነፍስየ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስም አኒቃለከ ነፍስየ ሐሰሰትከ ስብሐት ወውዳሴ ለአምላክነ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላክነ እግዚኦ አይርም ነፍሳት አግብርቲከ ዋይማቲከ አይርፍ ነፍሳት አግብርቲከ ዋይማቲከ ኩሎም እግዚኦ አይርም ነፍሳት አግብርቲከ ዋይማቲከ ኩሎም ዋይማቲከ ወልደ ጊዮርጊስ ወለተ ሰንበት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምጽናዕ ኸባኻ እሞ እስኻ ጻናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ንሃበና ንሕና ዝበደሉና በደሎም ሓደግናሎም በደልና ኣብ ኩሉ ኣድሕነና እምበር ናይተና ይተና መንግሥቲ ዓይን ክብርን ዘለዓለም ናትካ እዩ ኣሜን ማርያም ናይ ቅዱስ ገብርኤል ሰላምታ ሰላም ለካ ኣለኹ ሕሊና ድንግል ኢኺ ሥጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ኣለኹን ስኺ ኻበ ንስቲ ብርኽቲ ኢኺ ተኸርስኹ ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ካሃድገልና ናብ ፍቁር ወድኺ ኢየሱስ ክርስቶስ ጻንታና ምሕረት ለምንልና አሜን። ወካይበ ናሰበቁን ዘኩሎ ይእስ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በለኖሙ አግብርቲከ ዋይማቲከ ከመ ነፍሶም ያግዝ ውስተ መካን ስዑር ወሀበ ማየ ዕረፍት ያሂብር አንሶሙ ሥጋሆሙ በዘባቲ ተራ ዕለት በዘይትየሰው ተስፋው ዘበሰማያት መንግሥተ ክፍሎሙ
በእንተ ነፍሰ ገብርከ ወልደ ጊዮርጊስ በእንተ ነፍሰ ዓመትከ ወለተ ሰንበት በእንተ ነፍሳተ አግብርቲከ ወአይማቲከ ዘለእረፍት ስልጣን በቱ እግዚአብሔር አምላክን በእንተ ሎኖሙ እግዚኦ ለነፍሰከ ወልደ ጊዮርጊስ መሐረ እግዚኦ ለነፍሰ ዓመትከ ወለተ ሰንበት መሐረ ወትስብሐት ለነፍሳተ አግብርቲከ ወአይማቲከ ኩሉ ትሕት እግዚአብሔር አምላኽና ምእንቲ ዝሞቱ አቦታትናን አዴታትናን ንልምነካ ንማልደካን አሎና ናብዚ ለምለመ ቦታ ናይ ዘላለም ህይወት ነብሶም ዕረፍቲ ክትህብ በታ ትንሣኤ ዝመደብከ ዓለት ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማያት ከተውርሶም ንልምነካ አሎና እንተ ነፍሰ ገብርከ ወልደ ጊዮርጊስ በእንተ ነፍሰ ዓመትከ ወለተ ሰንበት በእንተ ነፍሳተ አግብርቲከ ወአይማቲከ እግዚኦ ለነፍሰ ገብርከ ወልደ ጊዮርጊስ መሐረ እግዚኦ ለነፍሰ ዓመትከ ወለተ ሰንበት መሐረ ወትስብሐት ለነፍሳተ አግብርቲከ ወአይማቲከ መገድ ነፍሰም መንገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስጎም ከዓ በቲ ዝድለ ግዜ ሓቢርካ ተንስእ ናይ ሰማያት መንግስትኻ ድማ ውርሶም እንተ ነፍሰ ገብርከ ወልደ ጊዮርጊስ በእንተ ነፍሰ ዓመትከ ወለተ ሰንበት በእንተ ነፍሰ አግብርቲከ ወአይማቲከ እግዚኦ ወልደ ጊዮርጊስ መሐረ እግዚኦ ለነፍሰ ዓመትከ ወለተ ሰንበት መሐረ ወትስብሐት ለነፍሰ ዓመትከ ወአይማቲከ ጣሲ እስየተ ሰናየ ዘአይነ ይርየ ወእዝኒ ሰማ ውስተ ልበ ዘይተሃለየ ወኢዐርገ መጠነ አስተዳሎከ አንተ እግዚአብሔር ለተ ያበርክከ ናዝዘ ለተሰቦን ናዝዘ
ለሰቦም ወመናዝዘ ለሰቦሙ ለሰቦም ወመናዝዘ ለሰቦሙ ከወይነ ከክፍል ክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ይእዜኒ ወለዓለመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ እግዚኦ መሐረነ Kyrialaison, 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 Kyrialaison,
Kyrialaison, Kyrialaison. Oh, Maharana. እግዚኦ መሐረነ Oh, Maharana. እግዚኦ መሐረነ Oh, Mahara. መንግሥተ ሰማያት ቅዱስ አለን ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ናብ ፍቁር ወድኺ ጸሊልናን ለምንልናን ኃጢአትና ሓድገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም አሜን። ለጸሎት እግዚኦ ተሳሃለነ ሰላም ለኩልከ ወይጣና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ክሳዕ ወሰን ዓለም ጽናን ሐዋርያትካን ነዚ ንስኻትኩም ትሪእዎ ዘለዎም ኩርኡ ብዙሓት ነቢያትን ጻድቃንን ደለይ ግናኻ ይረአዩን ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ኣንትኹምን ዝሰምዓ ዘሎ ኣይዛንኩም ምጽኣትን ዘልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ምጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ግሩ ለእግዚአብሔር ምሕረቶ ወመክሮሂ ለጓለም ሕያው እስመ ሰበረ ውሃተ ብርት ንግሩ ለእግዚአብሔር ምሕረቶ ወመክሮሂ ለጓለ እመሕያው እስመ ሰበረ ውሃተ ብርት
ومن كروه لقال اسم سبر ለእግዚአብሔር ምሕረቶ ወመክሮሂ ለጓለ እመሕያው እስመ ሰበረ ኆኃተ ብርት ومن كروي لقد اسم سبر وهذا ومن كروه لقال اسم سبر وهذا برد ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ
ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ኩሉ ጊዜ ይምሐረና ኩሉ ጊዜ ይስሃለና እግዚአብሔር አምላክ ቃላትካ ሰሚዕና እግዚአብሔር ውሽጥና ክበር ክንጸድቀሉ እግዚአብሔር አምላክ ዓድለና ነብሳት አግበርቲ ከዋይማቲከ ወልደ ጊዮርጊስ ወለተ ሰንበት ገነት መንግሥተ ሰማያት አርፈልና ሽምካ ክንጽውዕ ብቕዓት ግበረና ብሰማያት ነብር አቦና ስምካ መንግሥተ حننا أنبر ፈተና ይተግበና መንግሥት ኃይልን العالم العالم آمين ወልድ ማርያም ብናይ ቅዱስ መልአክ ሰላምታ ሰላም እልካለሁ። አደ እግዚአብሔር ሆይ ሰራዊት ሰላም እልካለሁ። ረኸርስሙ ምንታና ወንጌለ መንግሥት መንግሥቶ ወጽድቆ ዘአውፌኒ አውፌከ ወዲያቆን ሰማያት ቀሪባለሙ እመኑ ተነሱ አውሎጀቹርየስ ኦጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 5 ካብ ቁፅሪ 14 ክሳብ 20 እቶም ጓሶት ድማ ሃደሙ ኣብ ከተማን ኣብ ዓድታትን ከዓ ኣውረዩ። እቶም ሰብ ከዓ እቲ ዝኾነ ክርእዩ ወፁ። ናብ ኢየሱስ መፁ። እቲ ርኩሳት መናፍስቲ ሒዞሞ ዝነበሩ ለጌወን ዝነበርዎ ተቐሚጡ ተኸዲኑ ናብ ልቡ ተመሊሱ ረኣይዎሞ ፈርሑ። እቶም ዝረኣዩ ድማ እዚ ርኩስ መንፈስ ዝነበሮ ከመይ ከም ዝኾነ ብናይተን ሓሰማታትን ነገርዎ። ካብ ወሰን ምድሮም ከግልሰሎም ከዓ ክልምንዎ ጀመሩ። ኣብ ጃልባ ክኣቱ ከሎ እቲ ርኩስ መንፈስ ዝነበሮ ምስኡ ክኸውን ለመኖ። ኢየሱስ ግና ናብ ቤትካ ኣብ ሰብካ ኪድ እግዚኣብሔር ከመይ ዝበለ ዓብይ ግብሪ ከም ዝገበረልካን ከም ዝመሓረካን ንገሮም በሎ እምበር ኣይፈቐደሉን። ከይዱ ከዓ ኢየሱስ ከም ዝበሎ ዓብይ ግብሪ ከም ዝገበረሉ ኣብ 10 ከተማታት ክሰብኽ ጀመረ። ኩሎም እውን ተደነቑ። እትሰምዕ እዝኒ ዘላቶ ይስማዕ። ንኣምን ቃለ ቅዱስ ወንጌል ትንሣኤሁ ገብረ በሰንበት ወሰበረ ኆኃተ ብርት እግዚአ ለሰንበት አመ ሣልስት ዕለት ሞኦ ለሞት ወአርገ ውስተ ሰማያት ሃሌሉያ ትንሣኤሁ ገብረ በሰንበት ወሰበረ ኆኃተ ብርት እግዚአ ለሰንበት አመ ሣልስት ዕለት ሞኦ ለሞት ወአርገ ውስተ ሰማያት ሃሌሉያ
ተንሲኦ አርገ ሰማያተ ሃሌሉያ ሃሌሉያ በይባቤ አርገ ወበቃለ ቀርን ሄር ለሄራን ተንሲኦ አርገ ሰማያተ ሃሌሉያ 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 በይባቤ አርገ ወበቃለ ቀርን ሄር ለሄራን ወልድ ኦሆየ ውእቱ ፍቁርየ ውእቱ ተንስአ እሙታነ ገብረ ሰላመ ለኩሉ ዓለም አርገ በስብሃት ውስተ ሰማያት ሎቱ ስብሃት ለዘቀደሳ ለሰንበት ተሳሃልከ እግዚኦ ምድረከ ሃሌሉያ ወልድ ኦሆየ ውእቱ ፍቁርየ ውእቱ ተንስአ እሙታን ገብረ ሰላመ ለኩሉ ዓለም አርገ በስብሐት ውስተ ሰማያት ሎቱ ስብሐት ለዘቀደሳ ለሰንበት ሃሌሉያ ትንሣኤሁ ገብረ በሰንበት ወሰበረ ሆሃተ እግዚአ ለሰንበት አመሳል ዕለት ሞ ለሞት ወአርገ ውስተ ሰማያት ተንሥኦ አርገ ሰማያት ሃሌሉያ
ይባቤ አርገ ወበቃለ ቀርኒ ሄር ለሄራን ሰጣልከ እግዚኦ ምድረከ ሃሌሉያ ወልደ ውእቱ ፍቁርየ ውእቱ ተንሥአ እሙታን ገብረ ሰላመ ለኩሉ ዓለም አርገ በስብሐት ውስተ ሰማያት ሎቶ ስብሐት ለዘቀደሳ ለሰንበት አርየነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሉ ማይከል የገሞ አሃው ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። አሜን። መዝሙርና ጸሎትና ዕጣንና መስዋዕትና ኩሉ አምላኽና ተቐበለልና። ንዓኻ ንክብሪ ንዓና ድማ ምሳኻ መተዓረቂ ይግበረልና። አሜን። ቅዱስ እግዚአብሔር አምላኽና ስለ ኩሉ ተመስገን። ነፍሳታ አግብርቲከ ወአይማቲከ ወልደ ጊዮርጊስ ወለተ ሰንበት ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ
ምጽንናዕ ኸባኻ ይሞስኻ ጻናንዓልና ኣብ ሰማያት ትነብር ኣቦና ስምካ ስምካ ይቀደስ መንግስትኻ ትምጻእ ፍቓድካ ምጽእ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማህበና ንኣነ ዝበደሉና በደሎም ከም ዝሓደግናሎም በደልና ንእውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ኸደንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። በስመ አብ ወወልድ ወመንፈስ ቅዱስ ሓደ አምላክ ኣታሓወይ ኣብዚ ልቦና ዝኹን ምእንቲ ገዛ ርእሶምን ምእንትኻን ንጹህ መስዋእቲ ኣብ ዘቕርቡሉን ዘዕርጉሉን ግዜ ካብ ቤተ ክርስቲያን ከይወጻእኻ ምሕረት ምእንቲ ክትረክብ ስርየት ሓጢኣት ትለምን ነቲ ምእንተኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅእዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽንበሎ ነቲ ምእንተኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንተኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክንስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይትኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመጾ ግዜ ሕፀይቱ ንመርዓዊኣ ማዕጾኣ ትኸፍተሉ ትምግቦውን ባዕዲ ግና ኣይትዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስግኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ?
ወዲ እግዚኣብሔር ኣብዚ ዓለም ሓድሽ ክብሪ ገበረ ዓለም ካብ ዝፍጠር ከዓ ብዘይካኡ ከምኡ ዝገበረ የልቦን ኣብ ግዜ መርዑኡ ካብኡ ክበልዑን ብኡ ንዝኣምንካ ክሳዕ ዘለዓለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዓኡ መብልዕን መስተን ዝኾነ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳብ ዘለዓለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽ ብሩኽ እዩ። ንዑ ክሳብ ዘለዓለም ምስጋና ይኹኖ ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስል ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ከናውፅዋን ከጥፍእዋን ኣይክእሉን እዮም። መፍትሒ መንግስቲ ሰማያት ንዓኻ ክበካየ ምድሪ ዝኣሰርካየ ኣብ ሰማይ ዝኣስረ ክኸውን እዩ። ኣብ ምድሪ ዝፈትሐካየ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካየ ንስኻ ኢኻ። ሰቡእትና ንስን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑ ነፃ ዝወፁን ይኹኑ። ሓጥን በደለኛ ብዝኾንኩ ብኣይ ብቓል ባርያኻ ፍልጠት ብዘይፍልጠት እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ሓተይን ኣጽኒዕኻ ሓልዎም እንተማሕፀኖምን ከምኡ ኸዓ ሓጢአተኛን በደለኛን ዝኾንኩ ንዓይን ትሑት ባርያኻ ፍትሓኒ። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ነፃ ዝወፁን ይኹኑ። ሓጥን በደለኛን ብዝኾንኩ ብኣይ ብቓል ባርያኻ ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሒቕ ናይ ሰቡትና ንስን ባሮትካ ንስሓኦም ተቐበል። ናይ ዘለዓለም ህይወት ኣብርሃሎም ኦ ጎይታ ኩሉ ሓጢኣቶምን ሕደገሎም። ንስኻ ለዋህ መፍቀሪ ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ። ንኹሎም ሰቡትና ንስን ባሮትካ ካብ በደልን ካብ መርገምን ኣድሕኖም። ኦ ጎይታ ንዛረቦን ንሰርሖን ንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና። እግዚኣብሔር ኣምላኽና ንስኻ ለዋ መፍቀሪ ሰብ ኢኻ እሞ ጎይታ ዝተፈታሕናን ነፃ ዝወፀናን ግበረና። ንኩሉ ህዝቢ ካብቲ ሓዮም ሓጢኣተኛ ንዝኾንኩ ንዓይና ኣገልጋሊ ኢኻ ምፍትሓኒ። ኦ ጎይታ ንነብሲ ርእሰ ሊቃና ጳጳስና ኣባ አንጦንዮስ ኣዕርፍ። ንብፁዕ ጳጳሳትና ኣባ መቃርዮስን ኣባ ሽኖዳን ዘክሮም ኣምላኽ ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና። ጎይታ ንሃገርና ኤርትራ ዘክራ ጎይታን ሊቃነ ጳጳሳት ኤጲስቆጶሳት ቀሳውስትን ዲያቆናትን ኣነ ጉንስጢስን መዘምራን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰቡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ንዘለዉ ህዝብኻ ኩሎም ዘክር። ብእምነት ክርስቶስ ኣጽንዓዮም። ነብሳት ኣግብርቲከ ወኣይማቲከ ወልደ ጊዮርጊስ ወለተ ሰንበት ኦ ጎይታ ብቕና ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ሓትናን ዘክሮም። ነብሶም ምስ ኣብርሃምን ይስሐቅን ያዕቆብን ኣንብር ንዓናውን ካብ ኩሉ በደልን መርገምን ካብ ክሕደትን ሓሲኻ መሓልን ምውጋዝን ብክሕደትን ብርክሰትን ምስካሓትን ለወጥቲ ሃይማኖትን ኣረማውያን ካብ ምጽንባር ኣድሕነና። ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም ንርሐ ግበረና። ኦ ጎይታ ፈቓድካን ድልየትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳን ሰማይታት ኣብ መንግስቲ ሰማያት ኣብ መጽሓፍ ሕይወት ጸሓፈልና። ብጎይታና ብኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ቡ ዘለካ ሎምን ኩሉ ሰዓን ንዘለኣለም ዓለም ኣሜን።
አይደለም ሚክሮፎን ካብዚያ بسم آبن والدن منفس قدسن حد أملاخ منفس قدس بقى خب سمايا سمايات وريدون إز مسوات زي قدس اللان زي اللان زعلت زياخ ندي تفريها زي ساعة زياخ ندي تسدمم يا سلام እግዚአብሔር مساين مش كل خاتكم من تخلوا بفرات قومون ጸልዩን ኩሉ ዘገብራ ዘጽዳድቅ ውእቱ ወዘያክብር ሰንበተ ይብርታትዝገብ እግዚአብሔርም የፈለጸዲዶ ብራነ ጻድቅ ውእቱ ወዘያክብር ሰንበተ ወኒቆዲሞስ ገነዝዎ ለኢየሱስ በሰኑናት እሙታን በመንክርኪ አንተ ውእቱ መሰበ ወርቅ ተውስቴታ መናሁ ምስለ ወርድ እምሰማያት ወሀበ ሕይወት ለኩሉ ዓለም ኦ ጎይታ ነዚ ቁርባን እዚ ንዓኻ ንዘቕረቡን ምእንቶም ንዘምፁን ዘክር ንኩሎም ኣብ ሰማይ ዘሎ ዓስቦም ሃቦም ዝበለፀ ድማ ብዛዕለት እዚኣ ናባኻ ንዘምፃልካ ባሪኻ ተቐበሎ ቁርባን ኣቤል ጻድቕ መስዋእቲ ኣቦና ኣብርሃምን ካብ መበለትካ 2 ሳንቲም ከም ዝቕበልካ ከምኡውን ብዙሕን ውሕድን ሕቡን ጉህድን ዝኾነ ናይ ባሮትካ እሞም ተቐበል ኣባይቶም ካብ ኩሉ ሰናያትካ ምብላዕ ቅዱስ ስምካ ኣብ ምድሪ ከም ዝዘከሩ ኣብ ሰማያት ኣብ ዘሎ መንግስትኻ ዘክሮም በዚ እውን ንዘለኣለም ኣይትሕደጎ ኦ ጎይታ ገዝካ ደለኹ ናትካ ገጽ ደሊ ኣለኹ እሞ ገዝካኻባይ ኣይትምለስ ተቆጢዕኻ ድማ ካብ ባርያኻ ኣይትፈለ ረዳእ ኩነኒ ኣይትግደፈኒ ኣምላኸይ መድሓኒየኒ ኢኻ እሞ ሸለል ኣይትበለኒ ኣውሎጊዮስ ኪርዮስ ኢየሱስ ወዲ ሕያው እግዚኣብሔር ኣጊዮስ ማንጦስ ጳኖማንጦን ኣላቲኖን እዩ ኣሜን ክርስቶስ ኣምላኽና ዝሕብስ እዚ ንስርየት ሓጢኣት ህዝብኻ መን ትኸውን ብሓቂ ብየማንካ ዕተብ ብኢድካ እውን ባርኽ ብሓይልኻ ቀድስ መንፈስካ ጽንዕ ህብስ እዚ ስርየት ሓጢኣት ህዝብኻ ይኹን አሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ በፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር አብ ስርየት ሓጢአት ንምርካብ እዚ ምስጋና እዚ ዝዕቤት እዚ ቅቡል ይኹን አሜን። ሓይልን በረኸትን ብርሃንን ቅዳሴን ነዛ ቅዱስ ቤተ ክርስቲያን እዚኣ ይኹን አሜን። ኦ እግዚአብሔር አምላኽና በረኻ ቁርባን አቤል ዝተቐበልካ ንነኸውን ኣብ ውሽጢ መርከብ ንኣብርሃም ኣብ ረሰን ባን ኤልያስ ኣብ እምባ ቀርሜሌዎስ ንዳዊት ኣብ ዓውደ ኦሪና ኢያቡሳዊ ኣብ ቤት መቕደስ
ክልተ ሳንቲም ካብ መበለስ ተቐበልካ ከምኡ ንቅዱስ ስምካ ንዘቕረቦ ንሓጢ ባሪኻ ቁርባኑን ተቐበል በዚ ሓጢኣቱ ይኹን በዚ ዓለም እዝን ብዝመፅእ ሰናይ ዋጋ ፍደዮ ሎምን ኩሉ ሰዓን ንዘለኣለም ኣለ አሜን። ጎሳያዩ ዘጎለኒ የብሌን አምሉ ሻይ ወላኒ ናብዛፉ ማይ መድሃኒ ንሱ ነሰይዳ ምንቲ ስሙ ኢሉ በመንገዲ ፀቂ መድሃኒ በትረሃን ሞገሳኒ ጸናኒዩ በርባርባ ድናሞት እንተ አኮ ከደንኩ ንስሓ ምሳይ ሃሞ ከአይፈረንየ ንስሓ ቅሜ ገጸላቴ ማዕዲ ተሰላለይ ንርእሰይ ብዘይቲ ተለቅዮ ጽወይ ይጅብባሎ ብሓቂ ሰሓን ምሕረተን ብኩሉ ዕድሜን ክስብሐኒንየን አቤት እግዚአብሔር ከዓ ንዘላለም ክነብር እየ ሃሌሉያ ምስጋና ንአብ ወወልድ መንፈስ ቅዱስ ሎሚ ኩሉ ሻዕ ንዘላለም አለም አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዑኻ ናብ መርዓ ዝኸድካ እሞ ዝበረኽካሎም በቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ አንፅሃዮ ኩሉ ሰዓት ንህይወት ነብስናን ስጋናን ንመንፈስናን ይኹን ኦ ኣብን ወልድን መንፈስ ቅዱስን ምስጋና ምሳና ኹን እሞ ወይኒ ደስታን ሓጎስን ምላ ንሰናይ ነገርን ህይወትን ንመድሓኒትን ስርየት ሓጢኣትን ልቦናን ፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓን ንዘለኣለም ኣለ ሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን ብሩክ እግዚአብሔር አብ ዘኩሉ አምላክነ ብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መንጽሔ ወመንጽሔ ኩልነ ብሩክ እግዚአብሔር አብ ዘኩሉ አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዒ ወመንጽሔ ኩልነ ስብሃት ወክብር ይደሉ ለስሉስ ቅዱስ አብ ወወልድ መንፈስ ቅዱስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም አቦታተይን አሕዋተይን ምንታይን ምንቲ ዝመስዋዕት ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኩሩ ክርስቶስ ካህናት ዝኾኑ ናይ መልከ ጼዴቅን አሮንን ዘካርያስን መስዋዕት ከም ተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ዝበደሉና ደልናን ኣበሳና እንደገልና ክፋድኽነና እምበር ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ ኢሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኩለኹ ናፍደንገል ይኽእል ስጋፍኩም ድንግል ኣደ እግዚአብሔር ቅባት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብሩኽቲ ኢኺ ከርስኩም ብሩኽ ኦ ምልእተት ጸጋ እግዚአብሔር ኦ ፍስቲ ደስ በልኪ ሓጢኣትና ሰሪየልና ናብ ፍትሒ ወድኺ ኢየሱስ ክርስቶስ ምንታና ሕረት ለምንልና ኣሚን ኦ ኣቦይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን ብብሩህ ገጹ ይቀበለልካ ኦ ጎይታ ከተድሕነን ንስመር ንበል ሰለስተ ጊዜ ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ኣብ ዘለናዮ ብፍርሓት ኣምላኽ ደው ንበል አሐዱ አብ ቅዱስ አሐዱ ወልድ
ቅዱስ አሐዱ ውእቱ መንፈስ ቅዱስ ቅዱስ አማነው ቅዱስ በአማን ውእቱ መንፈስ ቅዱስ ሰብሕዎ ለእግዚአብሔር ኩልክሙ አይስየብሕዎ እስመ ጸንዐት ምህረቱ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን። ሃሌሉያ ወለዓለመ ዓለም ሃሌሉያ። ሰላም ለኩልክሙ አኩቶ ለገባሬ ስናያ አትላሃ እህልየነ እግዚአብሔር መሐሪ አቡኡ
ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሰናይ ነገር ዝገብረልና ይቕረ በሃል እግዚአብሔር አቡን ጎይታናን አምላኽና መድኃኒናን ኢየሱስ ክርስቶስ ነመስግኖለና ሰዊሩና ረዲኡናን እዩ ሓሊውናን ኣቕሪቡናን ተቐቢሉናን እዩ ተማዕቂብናን ኣጽኒዑናን ክሳብ ሰዓት እዚያውን ኣብፂሕና እዩ ሕጂ እውን በዛ ዕለት እዚኣ ንኩሉ ዘመን ሂወትና ፍጹም ሰላም ክሕልወና ኩሉ ዝሕዝ እግዚአብሔር አምላኽና ንለምኖ። ጎይታና እግዚአብሔር ኩሉ ትሕዝ አቦን ጎይታናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና ስለ ሰወርካናን ዝረዳእኻናን ዝሓለቓናን ናባኻ ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕኻናን ነመስግነካ ኣሎና እሱ አስደቂው ከመ ይምሃረነ እግዚአብሔር ወይሳላሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፍ የምስጢር ቡሩክ ወይስረይ ለነ ኃጣውኢነ መፍቀሪ ሰብ ስለዝን ልምነካ ኣሎና ምሕረትካ እንደለሎና ነዛ ቅድስ ዕለት እዚኣ ብኩሉ ዘመን ሂወትና ንዓኻ ምፍራህ ፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡን ጉድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብዚ ቅዱስ ቦታኻ እውን ኣርሕቕ ጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅሪ ቤትን ኩሉ ሓይሊ ጸላእን ክንረግዝ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉ ኣድሕንና ባልሃና ፈተና ይትትወና ሓደ ወድኻ ጎይታና መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕሬታ ምስኻ ማዕረም ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሰዓን ንዘላለም ዓለም ተንሥኡ ለጸሎት እግዚኦ ተሳሃለነ ለኩልክሙ ምስለ መንፈስከ ሓድሽ ኩሉን ዝሓዘ እግዚኣብሔር ኣቦኡን ጎይታናን ኣምላኽናን መድሓናን ኢየሱስ ክርስቶስ ልመና ኣሎና ልዕሊ ኩሉ ኣብ ዝኾነት ሓንቲ ቅድስ ቤተ ክርስቲያን ምእንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ግሁድን ዘቕርቡ ከቡእ እናደልዮ ዝህቦን ዘይብሎም ድልየቶም ኣብ መንግሥተ ሰማይ ይቀበለሎም ዘለኩሉ ግብረ በረከት ስልጣን በቶ
እግዚአብሔር አምላክን ጸልዩ በእንተ ለያበውኡ ለጸሎት ሰላም ለኩልክሙ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ማሕወይ መንፈስ ቅዱስ ቃል ካብ ሰማይ ዝወረድካ ናይ ህይወት ህብስ ንስኻ ኢኻ ምንቲ ድሕነት ዓለም ነውሪ ዘይብሉ መስዋዕቱ ከም ትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ህያውነትካ ሰናያት ንልምንን ንምሕፀንን ኣሎና መፍቀሪ ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስ እዝን ናብዚ ጽዋ እዝን ገዝካሪ እዚ ሕብስ እዚ ባርኮ ነዚ ጽዋ እዚ እውን ቀድሶ ንክልቲኦም አንጽሃዮም ነዚ ሕብስ እዚ ንጹህ ስጋ ወድኻ ለውጦ ነዚ ጽዋ እዚ ዝቕዳሕ ወይኒ እውን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርባልና ሩሩም ዝኾነ ሰማያዊ ኣቦኻን ምሳኻ ማዕረ ምሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም በምሳልቲ ሰለስተ መዓልትን ሰለስተ ለይትን ዝገበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣለና ንእዳውና ስጋኻ ከም ዝገነዙ ከም ኣእዳው ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እሞ ሎምን ኩሉ ሰዓት ንዘለኣለም ዓለም ኣሜን አሜን። ሐዋርያት ያን በቢስር ስተልቡ ቂመ ወበቀለ ወቅናተ ወጸለ ላለ ቢጹ ወላለ መኑይ ስግዱ ለእግዚአብሔር በፍርሃት ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ናዋርያት ወፊልካ መንፈስ ቅዱስ ዝሓደርካሎም መንፈስ ቅዱስ ተቐበሉ ዝሓደኩምሎም ሓጢኣቶም ክሕደገሎም እዩ ንዘይሓደኩምሎም ግን ናይ ሓጢኣቶም ኣይክሕደገሎምን እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰሩ ንጹሃን ኣገልገልትኻ ኣብዛ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመፃን ክፈትውን ክኣስሩን ኦ ጎይታ ንስኻ ስልጣን ክነት ፊካ ኢኻ ሕጂኻ መፍቀር ሰብ ካብ ምሕረትካን ልምን እንደልና ኣለና ምእንቲ ዘንባረትካ ሰብኡትና ንስን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰዊኢኻ ርሶም ኣድኖም ዘለው ኩሎም ምእመናንን መኣምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰር ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ ምኦለዋህ መፍቀር ሰብ ጓይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝብኻን ፍትሓዮም ኦ ጎይታ አይርፍ ነፍሳታ አግብርቲ ኳይማቲክ ወልደ ጊዮርጊስ ወለተ ሰንበት ነፍሲ ኩሎም ሰማዕታተ ኤርትራ ዓረፍኩም ንዓና ድማ ፍርሃት ስምካ ምልኣና
ቅዱስ ፍቓድካን ፍጻማ ጽናዕና ኦ ለዋሕ ጐይትናን ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ረብኻን ምሳኻ ማዕረ ምሕውም ዝኾነ መንፈስ ቅዱስን ለምን ኩሉ ሰዓት ንዘለዓለም ዓለም For the peaceful holy things we beseech that God may grant us peace through his mercy. Amen. Lord, have mercy upon us. Faith we beseech that God may grant us to keep the faith and purity. Amen. Lord, have mercy upon us. Congregation we beseech that God may keep us unto the end in the communion of the Holy Spirit. Amen. Lord, have mercy upon us. Patrons of soul we beseech that God may vouchsafe us perfect patience in all our tribulation. Amen. Lord, have mercy upon us. Holy prophets we beseech that God may number us with them. Amen. Lord, have mercy upon us. Ministering apostles we beseech that God may grant us to be well-pleasing, even as they were well-pleasing, and a portion unto us allow with them. Amen. Lord, have mercy upon us. Holy martyrs we beseech that God may grant us to perfect the same conversation. Amen. Lord, have mercy upon us. Patriarch Abba Antonius we beseech that God may rest his soul, and for the blessed bishops Abba Mikados and Abba Shinoda we beseech that God may grant them the length of days to be over us, that with understanding they may rightly speak the word of faith and purity, without spot that they are defenders of the church. Amen. Lord, have mercy upon us. Priests we beseech that God may never take them from the spirit of priesthood, and may give them the grace of zeal and fear of him unto the end, and accept their labor. Amen. Lord, have mercy upon us. The deacons we beseech that God may grant them to run a perfect course, and saw them nigh unto him in holiness, and remember their labor and their love. Amen. Lord, have mercy upon us. Assistant deacons we beseech that God, for the assistant deacons and the agnostics and the singers we beseech that God may grant them to perfect the diligence of their faith. Amen. Lord, have mercy upon us. Widows and the bereaved we beseech that God may hear their prayers and vouchsafe them abundantly in their heart the grace of the Holy Spirit, and accept their labor. Amen. Lord, have mercy upon us. The virgins we beseech that God may grant them the crown of virginity, and that they may be unto God's sons and daughters, and that he may accept their labor. Amen. Lord, have mercy upon us. Those who suffer patiently we beseech that God may grant them to receive their rewards through patience. Amen. Lord, have mercy upon us. Waiting and faithful we beseech that God may grant them complete faith, which they may keep in purity. Amen. Lord, have mercy upon us. Chimens we beseech that God may grant them a good portion of the washing of regeneration of the remission of sin, Ah. and seal them with the Holy Sin, and seal them with the seal of the Holy Trinity. Amen. Lord, have mercy upon us. The leader we beseech that God may vouchsafe him much peace in his days. Amen. O ጌታ ይቅር በለልና Rulers and those authority we beseech that God may grant them of his wisdom and his fear. አሜን። ኦ ጌታ ይቅር በለልና The world we beseech that God would hasten his purpose and put his mind of all, and each to desire that which is good and expendent. አሜን። ኦ ጌታ ይቅር በለልና That travel by sea and by land and by air, we beseech that God may guide them with a merciful right hand, and let them enter their home in safety and peace. አሜን። ኦ ጌታ ይቅር በለልና Hungry and the thirsty we beseech that God should grant them their daily food. አሜን። ኦ ጌታ ይቅር በለልና Sad and the sorrowful we beseech that God may grant them, that God may give them perfect consolation. አሜን። ኦ ጌታ ይቅር The በለልና prisoners we beseech that God may loose them from their bonds. አሜን። ኦ ጌታ ይቅር በለልና Captives we beseech that God may restore them to their country in peace. አሜን። ኦ ጌታ ይቅር በለልና Those who were sent away we beseech that God should grant them patience and good instruction, Ah. and give them complete reward and for their labor. አሜን። ሎርድ ሃቭ መርሲ አፖን አስ The sick and the diseased we beseech that God should heal them speedily, and send upon them mercy and compassion. አሜን። ሎርድ ሃቭ መርሲ አፖን አስ Those who are fallen asleep in his holy church, we beseech that God may vouchsafe them a place of rest. አሜን። ሎርድ ሃቭ መርሲ አፖን አስ Those who have sinned, our fathers and our brothers, we beseech that God cherish them, not anger against them, but grant his rest and relief from his wrath. አሜን። ሎርድ ሃቭ መርሲ አፖን አስ The rains we beseech that God gives them rain to all the places that require it. አሜን። ሎርድ ሃቭ መርሲ አፖን አስ Waters of the rivers we beseech that God should fill them unto their due measures and bounds. አሜን። ሎርድ ሃቭ መርሲ አፖን አስ Fruits of the earth we beseech that God may grant them to earth her fruit, and sowing for harvest, and all of us who ask and beseech in prayer, may he cover us with the spirit of peace,
Give us grace and enlighten the eyes of our hearts. Let us draw nigh and ask God to accept our praise according to his will. Amen. Lord, have mercy upon Let us. us therefore rise in his Holy Spirit, growing in his grace with understanding, glorifying his name, and build upon the foundation of his apostles. Let us draw nigh and ask the Lord God to accept our prayers and according to his will. Amen. O ጌታ ይቅር በለልና ለጸሎት እግዚኦ ለኩልክሙ ምስለ መንፈስከ ንስግድ ስግድ ስግድ አብ ወወልድ ወመንፈስ ቅዱስ ዘተቀደሱ አሃዱ ሰላም ምለኪ ክርስቲያነ ክርስቲያን ማይደረለው ሊለነ ያብ ወላዲተ አምላክ ውእቱ እሳት ብሩክ
ክክሰሳ መቅደስ ዘይጸሪያተ ወይ ለመስስ ጌጋዬ ክርስቶስ ስላዊ ወመንፈስ ቅዱስ ሐየዊ ስመጻእከ ዋዳንከን መላኻባትዩ ኦ እግዚአብሔር አምላኽና ቀደም ቢድ ባሪኻ ኢያሱ ቅፅሪ ኢያሪኮ ከም ዘፍረስካ ከምኡ ኸባይ ብቓል ባሪኻ ቅፅሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽ ናባትዩ ኣብ ቅድሚያ ደው ኢሉ ኦ ምልእተ ጸጋ ተሓጐሲ ተሓጐሲ ባሂበል ክበላ እግዚአብሔር ምሳኺ እዩ ምስኺ ኻብ ንስብ ርኽቲ ኢኺ ርስኹን ብሩኽ እዩ ኣብ ክርስቶስ ወዲ ክለምንልና ሓጢኣትና ሓድገልና አብን ወልድን መንፈስ ቅዱስን ምስጋና ይኹን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ኢዜኒ ወዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ኢዜኒ ወዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ኢዜኒ ወዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ኢዜኒ ወዘልፈኒ ለዓለመ ዓለም አሜን። ኦ አቦይ ቀሲስ በታ ቅዱስ ጸሎትካ ክዝክረኒ ልምነካ ኣለኹ እግዚአብሔር መስዋዕትኻ የምእዝ መዓዛዕታን ክነትካ ካብ ጽድቂ ሓሉ ናይቶም በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ተቐበለ ይቀበለልካ በረከተ ጳውሎስ ይደበላል ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ኢዜኒ ወዘልፈኒ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ኢዜኒ ወዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ
መንፈስ ቅዱስ ስሉስ ሩይ ኩሎ ጊዜ ይዜኔ ወዘልፈኒ ለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይዜኔ ወዘልፈኒ ለዓለም ዓለም አሜን። ኩሉን ጎይታናን መድሐኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ማህደር መንፈስ ቅዱስ ካብ ዝኾነት ቅድስት ድንግል መውላዱ ዘይኣምን ዘበለን ጳውሎስ ከም ዝበሎ ክሳብ ሓድሽ ምጽኣት ጎይታና ፍሉይ ይኹን። መልእኽቲ ጳውሎስ ናብ ሰብ ሮሜ ምዕራፍ 10 ካብ ፍቕዲ 1 ክሳብ 13 ኣቱም ኣሕዋተይ ሓረርታ ልበይን ምእንቶኦም ናብ ኣምላኽ ዘቕርቦ ጸሎትን እስራኤላውያን ምእንቲ ክድሕኑ እዩ። ኣብ ዝተጋገየ ፍልጠት ዝተመስረተ ዳ እዩ እምበር ብኣምልኾም ቀናኣት ከም ዝኾኑስ ኣነ ምስክረልኩም ኣለኹ። ነቲ ብኣምላኽ ዝመጽእ ጽድቂ ሰዓን ምፍላጦም ጽድቂ ርእሶም ከቆሙን ብምልናዮም ንርእሶም ኣብ ትሕቲ ጽድቂ ኣምላኽ ኣይግዝኡን። ዝኣምን ዘበለ ኩሉ ምእንቲ ክጸድቕ ክርስቶስ መደምደምታ ሓጊ ሙሴ እዩ። ሙሴ ብዛዕባ እቲ ሕጊ ብምግባር ዝመጽእ ጽድቂ እቲ ንሕጊ ዝፍጽሞ ሰብ ብኡ ብህይወት ክነብር እዩ እናበለ ይጽሕፍ። እቲ ካብ እምነት ዝመጽእ ጽድቂ ግና ከምዚ ይብል፣ ብልብኻ ናብ ሰማይ ዝዲብ መን እዩ ኣይትበል፣ ወይ ናብ ሲኦል ዝወርድ መን እዩ ኣይትበል። እንታይ ደኣ ይብል? እቲ ቃል ማለት እቲ ንሕና እንሰብኮ ቃል እምነት ኣብ ጥቓኻ ማለት ኣብ ኣፍካን ኣብ ልብኻን እዩ ይብል። ስለዚ ብኣፍካ ኢየሱስ ጎይታ እዩ ኢልካ እንተመስከርካ ብልብኻ እውን ኣምላኽ ካብ ምዉታት ከም ዝተንስኦ እንተኣመንካ ክድሕን ኢኻ። ከመይ ሰብ ብልቡ ኣሚኑ ይጸድቕ ብኣፉ መስኪሩ እውን ይድሕን። እቲ ጽሑፍ እውን ብኡ ዝኣምን ዘበለ ኣይሓፍርን እዩ ዝብል። ኣብ መንጎ ኣይሁዳውን ግሪኻውን ሌላን ጉሌላን የልቦን። ንሱ ናይ ኩሉ ጎይታ እዩ። ነቶም ዝጽውዕዎ ኩሎም ድማ ኣበርኪቱ ዝህብ እዩ። ከመይ ስም እግዚኣብሔር ዝጽውዕ ዘበለ ኩሉ ክድሕን እዩ። Romans chapter 10, verse 1 to 13. Brothers, my heart desire and prayer to God for the Israelites is that they may be saved. For I can testify about them that they are zealous for God, but their zeal is not based on knowledge, since they do not know the righteousness that comes from God and sought to establish their own. They do not submit to God's righteousness. Christ is the end of the law, so that there may be righteousness for everyone who believes. Moses describes in this way the righteousness that is by the law. The man who does these things will live by them. But the righteousness that is by faith, do not say in your heart, who will ascend into heaven, who will descend into the deep. But what does it say? The word is near you, it is in your mouth and in your heart. That is the word of faith we are proclaiming, that if you confess with your mouth Jesus is Lord and believe in your heart that God raised him from the dead, you will be saved. For it is with your heart that you believe and are justified, and it is with your mouth that you confess and are saved. As the scripture says, anyone who trusts in him will never be put to shame. For there is no difference between Jew and Gentile. The same Lord is Lord of all and richly blesses all who call on him. For everyone who calls on the name of the Lord will be saved. በረኸት ናይ ወልዲ ፍቅሪ ነፍስ ቅዱስ ሃብቲ ኣብ ቅዱስ ራስ ጽዮን ኣብ ላዕሊ ሃዋርያት ከም ዝበለ ኣብ ላዕለይና ምክልኻል ክመጽእ እንደርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ዱያን ዘነሳይከ አክሊለ ሰአል ወጸልይ በእንቲአነ ያድኅነን ሳተነ ብዛት ሳይሉ ወምህረቱ በእንተ ስሙ
ቅዱስ ለጸሎት እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ንጽሕት ወውክብት ህሪት ወክብርት ትምህርት ወልዕልት መልእልተ መንፈስ ቅዱስ እማፈ ጴጥሮስ ኮኳ ሃይማኖት በረከተ አምላኩ ይሃሉ ምስሌነ ለዓለመ ዓለም። ቀዳማይ መልእኽቲ ጴጥሮስ ምዕራፍ 2 ካብ ፍቕዲ 20 ክሳብ መወዳእታ። ሓጢኣት እናገበርኩም መውቃዕቲ እንተተዓገዝኩም እንታይ ትምክሕቲ ኣለዎ? ሰናይ እናገበርኩም መከራ እንተጸገብኩም ግና እዚ ኣብ ቅድሚ ኣምላኽ ቅቡል እዩ። ነዚ ኢኹም ዝተጸዋዕኩም እሞ ክርስቶስ ከዓ ምእንቲ ኣሰሩ ክስዕቡ ኣርኣያ ሓዲግልኩም ምእንታኻትኩም መከራ ጸገበ። ንሱ ሓጢኣት ዘይገበረ ተንኰል እውን ኣብ ኣፉ ዘይተረኽበ ምስ ጸረፍዎ መሊሱ ዘይጸረፈ መከራ ምስ ተጽገቦ ከዓ ነቲ ብቕንዕና ዝፈርድ ደኣ ነገሩ ኣሕሊፉ ሃበ እምበር ዘየፈራርሀ። ንሓጢኣት መዊትኩም ንጽድቂ ምእንቲ ክትነብሩ ንሱ ባዕሉ ንሓጢኣትና ኣብ ስግኡ ኣብ ዕንጨይቲ ጸሮ ብመስቀሉ ኢኹም ዝሓወኹም። ከም እተባረረ ኣባጊዕ ነርኩም ኢኹም እሞ ሕጂ ግና ናብቲ ጓሳኹምን ሓላዊ ነፍሳትኩምን ተመሊስኩም ኣለኹም። First Peter chapter 2 verse 20 to the end. But how is it to your credit if you receive a beating for doing wrong and endure it? But if you suffer for doing good and you endure it, this is commendable before God. To this you were called because Christ suffered for you, leaving you an example that you should follow in his steps. He committed no sin and no deceit was found in his mouth. When they hurled their insults at him, he did not retaliate. When he suffered, he made no threats. Instead, he entrusted himself to him who judges justly. He himself bore our sins in his body on the tree, so that we might die to sins and live for righteousness. By his wounds you have been healed, for you were like sheep going astray, but now you have returned to the shepherd and overseer of your souls. ቅዱስ ስሉስ ዘህቡር ላዊከ ከማይበረነ በእንተ ቅዱሳን ሩያን አርዳኢከ ናዝዘነ በጻሕልከ በእንተ ቅዱስ ስምከ ለጸሎት እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ መሰረት ሕጊ ካብ ዝኾኑ ንጹሓን ሃዋርያት ተረኽበ ዝዘናግብሪ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ምስለ ነፍሳት ኣግብርቲ ኳማቲከ ወልደ ጊዮርጊስ ወለተ ሰንበት ምስተ ኩሎም ሰማዕታተ ኤርትራ ለዓለመ ዓለም ግብሪ ሃዋርያት ምዕራፍ 1 ካብ ቁፅሪ 6 ክሳብ 11 ሽዑ ተኣኪቦም ከለዉ ጐይታይ በዚ ወርሓት ዝዶ ንእስራኤል መንግሥቲ ኸተቕኒዕኻ ኢሎም ሓተትዎ። ንሱ ኸዓ ኣቦ ብስልጣኑ ዝመደቦ ዘመኑን ግዚኡን ክትፈልጡ ናታትኩም ኣይኮነን። መንፈስ ቅዱስ ናባኻትኩም ዝወርድ ግና ሓይሊ ክትቅበሉ ኣብ ኢየሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑን ኢኹም በሎም። እዚ ምስ በለ ድማ እናረኣይዎ ዓረገ። ካብ ዓይነቶም ከዓ ደመና ተቐበለቶ። ንሱ ክዓርግ ከሎ ንሳቶም ከዓ ናብ ሰማይ ገጾም ክጥምቱ ከለዉ እንሆ ጻዕዳ ክዳውንቲ እተኸድኑ ክልተ ሰብኡት ኣብ ጥቖም ደው ኢሎም ነበሩ እሞ ኣቱም ሰብ ገሊላ ስለምንታይ ናብ ሰማይ እናጠመትኩም ደው ኢልኩም ዘለኹም? እዚ ካብኣኻትኩም ናብ ሰማይ ዝዓረገ ኢየሱስ
ከምቲ ናብ ሰማይ ክዓርግ ከሎ ዝረአኹሞ ከምኡ ገይሩ ከዓ ክመጽእ እዩ በልዎም። ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ። ቅዱስ ቅዱስ አምላክ ቅዱስ አንተ ወዋሕድ ዘአንተ ቃል ሕያው ቅዱስ ቅዱስ አንተ መንፈስ ቅዱስ ተአምር ኩሎ። እግዚአብሔር አምላኽና መስዋዕት አቦና አብርሃም ዝተቐበልካ ኣብ ክንዲ ይስሐቅ ወዱ በጃኸ እውን በጊዕ ኣዳሊኻ ዘውረድካሎ ጎይታ ከምኡ መስዋዕትና ንዝማዛዕታን ተቐበል። ኣብ ክንዶ ድማ ብዝሕሳለኻን ምሕረትካን ኣብ ልዕሊና ካብ ላዕሊ ለኣኸልና ካብ ኩሉ ጽዩ ጨና ሓጢኣትና ንጹሃን ክንከውን ግበረና። ወመፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቓዕና ግበረና። ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና። እንስኡ ለጸሎት ሰላም ለኩልክሙ መንፈስከ ኦ ጎይታ ካብ ወሰን ክሳብ ወሰን ዓለም ናይ ሃዋርያት ጉባኤ ዝኾነት ሓንቲ ቅዱስ ቤተ ክርስቲያን ከኸዝክራን ልምነካ ኣሎና። ምንቲ ናዋርያት ጉባኤ ዘኮነት ሰላማቲ ቤተ ክርስቲያን ብእግዚአብሔር እውን ቅናት ዘኮነ ጸልዩ። አሜን። ጎይታ ይቅር በለና። ኦ ጎይታ ነብሲ ኣቦና አንቶኒዮስ ኣዕርፍ ኣብ የማን ኣብ መንግስተ ሰማያት ድማ ምጻድቃን ኣሕድሮ ሓላዊ ከምዘይብለና ባጊዕ ከይንኸውን መንጣል ተኹላ ከይበታትነና ካባና ዝተፈልየ መናፍቃን ድማ ከይሳለቁልና ኣብ ክንድኡ ርህሩህን ሓላዊ ኣብ መንበሩ አንብረልና። ቅዱስ አባ አንጦኒዮስ ሰማዕት ከመያርፍ እግዚኦ ነብሶ በሰላም ወይሲም ለነ ሂንቲው ኖላዌ ወአካቤ ዲበ መንበሩ አሜን። ኪራይ ላይሶን እግዚኦ ተሳሃለነ። ጎይታ ንማሕበርና ዘክሮም ባርኮምን ቅድስትን ብፅዕትን ዝኾነት ብዘይ ምስንኻልን ምቁራፅን ፍቓድካ ክገብሩ ፀጋ ዓድሎም። ብቕንዕቲ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትናን ኣሓትናን ዘክር። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ኦ ጎይታ ንዓና ንኣገልገልትካ ብድሕሪና ንዝመጽእ ትውልዲ ፀጋሃብ ክሳብ መወዳእታ ዓለም መዋይልሃ እንቲ ማህበርና ኣለዋ ኩላና ጸልዩ። አሜን። ኦ ጎይታ ይቅር በለና። ኦ ጎይታ ኣምላኸይ ደንስሞ ጽላትኻ ይበተኑ ቅዱስን ብሩኽን ስምካ ዝጸሉ ሰባት ኣብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣይላፋትን ትልፊት ኣይላፋት ብሩኻት ይኹኑ። ብሓደ ወድኻ ምስጋናን ስልጣንን ብኡ ምስ መንፈስ ቅዱስን ብኡ ዘለካ ሎሙ ኩሉ ሰዓን ዘላለም ኣለ። ድሕነት እንልምነልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላኽ ኣደ ክርስቶስ ደስ ይበልኪ ደስ ይበልኪ። ሓጢኣትና ክሓድገልና ጸሎትና ናብ ላዕልና ፍቕሪ ወድኸ ይዓርግልና። አሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኦ ንጽሕቲ ድንግል ንነብሳትና ምሕረት ክገብረልና ሓጢኣትና ክሓድገልና ናብ ጎይታና ለምንልና። አሜን። ድንግል ማርያም ቅድስትን ንጽሕትን ወላዲተ ኣምላኽ ደስ ይበልኪ።
سيبلكي بحق من ذلك سب تلمني حياتنا حد قلنا نب كرسوس ودخل من لنا آمين كي نقص زخونكي ونصت دنقل دس يبلكي دس يبلكي وناي بحرنا تمكحت زخونك دس يبلكي دس يبلكي ونا أماني الأملاخنا زولد كلنا دس يبلكي دس يبلكي أبكد ما قويتانا إيسوس كريستوس ناي بحقي ما تعرقي زخونكي محرت قيرو حدياتنا من تخاد قلنا ذكرنا لمنا كلنا آمين كريستوس تنسامو تاني موت لأنه مكابر وعبري ክርስቶስ ተንሳሙ ሞተ ወኬዶ ለሞት እስተ መቃብር ወሀበ ሕይወት ዘለዓለም ክርስቶስ ዓለም ዓለም ቅዱስ ዘተወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተተፈርዳኖስ ወተሰቅለ በዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተስልአየ ሙታነ አመሳውል ቅዱስ ስሉስ ጸጋ እግዚአብሔር ያሉ ምስለ ኩልክሙ ምስለ መንፈስ ሰብሑ ለአምላክነ ይዘ
አጽንዑ ህሊና ልብክሙ ሃበ እግዚአብሔር አቡነ ዘበሰማያት አቡነ አቡነ ዘበሰማያት እግዚኦ ውስተ መንሱት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀፊ ጸልማ ዘውፃእካና ዘይርከብ ብርሃንካ ፀጎኻና ነቶም በኣኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዕ ከባሮቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እትልሙኖ ነብሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘልየና ፈሊጡ ፍቓዱ ይህበና ብዘይምጥርጣር ክንጽዋዕ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣሎና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣሎና በኣኻ ክንጸንዕ ብእምነት ዘየቋርጽ ቃል ሃበና ወጎይታ ንሕና ባሮትካ ነመስግነካ ኣሎና ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሂ ብሕማም ተታሕዚ መሕወይ ንጸማማት ፈውሲ ኾንካዮም ንሞት ዘለፎን ጸልማት ከኣሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ መብራት እዩ ኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእክት ዝፈጠርካ ብኩሉ ጌስ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላዊ እዚ ዘይበርስን ዘይምርመርን እዩ ዘይረአ መንፈስነት ዘበሰርካና ንስኻ ምስጉን ኢኻ ስምካውን መሰንክር እዩ ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ያጌ ጎይታ ነዚ ቅዱስ ምስጋና ንሳልሳይ ግዜ ናብኻ ንቐርብ ኣሎና ዘይልወጥ ናትካ እምነት ሃብካና ብኡኻ ማዕሰር ሞት ክንስዕር ገበርካና ካብ ሰብ መራሕቲ ኾኑ እቶም በኣኻ ዝኣምኑ ሕልና ዝሃብካ ንስኻ ኢኻ ኩሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ምስ ኣቦኻ ፍቕሪ ገበርካልና ማቐልና ኾይንካ ዓረካና ኦ ጎይታ ነቶም ዝልሙኑኻ ስምዓዮም ኦ ጎይታ ንልምነካ እውን ኣይንከሰስ ኣብ ግዜ ክስብለለ ጸላይና ዓወት ሃበና ከም ትላል ጸላቕ ንሕሎ ዘይቋርጽ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለት ሃፀናነ ንዘኽተማት ተቐበል ብሓጢኣት ንዝረኸሱ ብምሕረትካ ንጽን ዓያሱ ኣለብም ንጥፋኣት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ጸግዒ ኹነና ወለኩልና ፀወነ እስመ ለከ እግዚኦ አምላክነ መንግስት
ብሩክ አሜን አሜን ይበሉ መላእክተ ሰማይ በጭዳነ ቃሉ ወስልስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና የቅረባህላ አምላክ ቅርበለልና ጸሎትና ለመናና ዕጣንና መስዋዕትና ኩሉ ድማ አምላኽና ተቐበለልና አሜን ተቐቢልካ ድማ እስኻ ትኸብረሉ ንሕና ድማ አምላኽና ምሳኻ እንዕረቐሉ ግበረልና ገጽካ መርአይ መንግሥትኻ መውረሲ አስማትና ኣብ መጽሓፍ ህይወት መዝገቢ ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና ሕሙማን ፈውሰልና ሕዙናና ጸናናዓልና ዝዓረፉ መንግሥትኻ ውርሰልና ጠምዮም ጸምዮም ዘለዉ ንስዓልና ብስጋ ንሱ ተኣስር ፍትሓልና ዝሃብካና ዕድመ ድማ ኣምላኽና ንጾም ንጸሎት ንስሓ ንቁርባን ንስነ ምግባር ክንበቕዓሉ እስኻ ርዳኣና ነብሳታ ኣግብርቲከ ዋይማቲከ ወልደ ጊዮርጊስ ወለተ ሰንበት ነብሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሰማያት ትነብር ኣቦና ይቀደስ መንግሥትኻ ትምጻእ ፈቃድካ ምጻእ ብሰማይ ከምኡ ድማ ምድሪ እውን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና በደልና ናበሳና እንደገልና ካብ ክፉ አድሕነና እምበር ኣብ ፈተና ኣይተትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግልኺ ብስጋኹምን ድንግልኺ ኣደ እግዚአብሔር ክባወት ኮይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኺ ክርስቶስ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕት ያስበልኪ ሓጢአትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ቅዱስ ቅዱስ መሐረነ ኦ ቅዱስ ቅዱስ መሐረነ ተፈሲ ኦ ማርያም ልተጸጋ እግዚአብሔር ተንብል ወሳሊ በፍቁር ወልድ ክርስቶስ አዛዊነ ስንሳ ሙታን አቢ ኃይሎ ስልጣን ሰሮ ለሰይጣን አጋዞ ለአዳም ሰላም ሚስተ ሆነ ወሰላም እግዚአብሔር እግዚኦ ኢየሱስ ክርስቶስ አምላክነ ዘትቤሎ ወላዳይከ ቅዱሳን ወለሐዋርያቲከ ንጹሐን እስመ ብዙኃን ነቢያት ወጻድቃን እንደለዩ ይርአዩ አንትሙ ዘትርእዩ ወይርእዩ አንትሙ ዘትሰሙ ወይሰሙ ለክሙ ሰብፃና ይንቲክሙ ለርእያ ዋይዛኒክሙ ለሰምዐ ከማሆሙ ለነኒ ረስየነ ድልዋነ ንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን
ጎይታ ኸበኻ እንደልዮ ክንረክብ ኣብ ንጸልየሉን ንልምነሉን ግዜ ክንዝክሮም ዘክሩና ንዝበሉና ዘክሮም ኦ ጎይታ እግዚኣብሔር ብሞት ንዝቐደሙ ንዓርፎም ንዝሓመሙ ብቕልጡፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳብ ዓርያም ነቐርብ ኣሎና ንዘለኣለም ዓለም ነገሥተ ምድር ይስብሕዎ ለእግዚአብሔር ወዘምሩ ለአምላክነ ዘምሩ ለእግዚአብሔር ዘአርገ ውስተ ሰማይ። ኣቶም መንግስታት ምድሪ ነቲ ኣብ ላዕሊ ናይ ጥንቲ ሰማየ ሰማያት ዝኸይድ ነቲ ናይ ጥንቲ ሰማየ ሰማያት ዝኸይድ ኣምላኽ ዘምሩ ንእግዚአብሔር ዘምሩሉ ነገሥተ ምድር ይስብሕዎ ለእግዚአብሔር ወዘምሩ ለአምላክነ ዘምሩ ለእግዚአብሔር ዘአርገ ውስተ ሰማይ ነገሥተ ምድር ይስብሕዎ ለእግዚአብሔር ወዘምሩ ይስብሕዎ ለእግዚአብሔር ወዘምሩ ለአምላክነ ዘምሩ ለእግዚአብሔር ዘአርገ ውስተ ሰማይ ነገሥተ
ልዑል እግዚአብሔር ብኩሉ መንፈሳዊ በረኸት ንኩልና ይባርከና ይቀድሰና ናብ ቅድስት ቤተ ክርስቲያን ምእታውና ኩሉ ሰዓት ብምፍራህን ብምንቅጥቃጥን ምስ ዘገልግልዎ በብግዚኡን በብሰዓት ምስ ዘመስግንዎ መላእኽቲ ሕብረት ዘለዎም ይግበረልና ሎምን ኩሉ ሰዓን ንዘለኣለመ ዓለም። ኦ እግዚአብሔር አምላኽና መድሓኒና መፍቀሪ ሰብ ንቅዱሳን ደቀ መዛሙርትኻን ኣገልገልትኻ ንጹኣን ሃዋርያትካን ክሳብ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውጭ ህዝቢ ዘሎ ኩሉ ደዌን ሕማምን ከሕውዩን ካብ ዓለም ኣቐዲሙ ሕቡእ ዝነበረ ምስጢርካ ክምህሩን ዝላኽካዮም ንስኻ ኢኻ ሕጂኻ ጎይታናን ኣምላኽና ብርሃን ጽድቅኻ ለኣኸልና ናብ ልብና ናይ ሕልናና ዓይንቲ ብርህልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን ኣብ ክንዲ 1 30 60 ሚእቲ ፍረ ሰናይ ኣብ ህይወትና ክፈሪ ባርኸና ናይ ህዝብኻ ኣበሳ ክትሓድግ መንግስቲ ሰማያት እውን ዝደለና ክንከውን ኩሉ ዝሓዘ እግዚአብሔር ኣብ ብሩክ ናብ ኣመስግንዎ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ወልድ ኣመስግንዎ መፀናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ ኣመስግንዎ ኢየሱስ ክርስቶስ እግዚአብሔር ምስለ ኩልክሙ ዘሰበከ ዮሐንስ ቃለ ወልደ እግዚአብሔር ክርስቶስ
ኩሉ ግዜ መሓረና ኩሉ ግዜ ድማ ቅረበለልና ከም ምሕረትካ እምበር ከም በደልና ይትኺደና ኣምላኽና መወዳእታና ፀብቐልና ወዲ ሰብ መወዳእቱ እንተፀብቐ እሞ መወዳእታ ኩሉና ሰናይ ግበረልና ገጽካ መርኣይ ግበረልና እዚ ሕጂ ዝንበብ ቃልካ ድማ ንዓና እሞ ንዓና ምዃኑ ኣምላኽና ፈሊጥና መንፈስ ክንዓብየሉ መገድኻ ክንሕዘሉ ናብ ሰማይ ክንጥምተሉ ተኣዘዝናዮ ክንፍጽመሉ ንስኻ ሓግዘና ከምቲ ንስኻ ንሰማይ ዝዓረካ ንሕና እውን ኣምላኽና ክብሪ ዘለዎ ትንሣኤ ተንስኢና ክብሪ ዘለዎ ዕርገት ክንዓርግ ኣምላኽና ሕጂ እውን ንስኻ ሓግዘና ኣብቲ ንስኻ ትብለና ክንጸንሕ ከምቲ ንሃዋርያት ካብ ከተማ ኢየሩሳሌም ኮይትወፁ ኢልካዮም ኣብኡ ጸኒሖም ድማ በረኸት ተቐበሉ ንሕና ድማ ኣብቲ ዝኣዘዝካና ክንጸንሕ እምነት ወስኸና ህፃን ይዕብየልና ወለዲ ዓቅበልና ብርኽትን ቅድስን ግበረልና ነፍሳታ ኣግብርቲ ከዋይማቲከ ወልደ ጅወርጅስ ወለተ ሰንበት ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ሃባኻ ይስኻ ፃናንዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ቃልካ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ሎሚ ሃበና ሕና ንበደሉና በደሎም ዝሓደግና በደልና ናበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ኃይልን ክብርን ንዘለዓለም ናትካ ኢማ ኣምየን ወልድትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኻ ድንግል ኢኺ ስጋኻ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ረከልኩ ምሩቕ እዩ ተጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ነዋ ወንጌለ መንግስት ዝኣወፈን ኣወፈይክኮ ሁየ ዲያቆን ሰማያት ከሪባያሞ መኑን ተነሱን ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቃሉ እዚ እዩ በረኸቱ ምስ ኩላትና ህዝበ ክርስቲያን ይኹን ኣሜን ወንጌል ዮሃንስ ምዕራፍ 14 ካብ ፍቕዲ 1 ክሳብ 12 ልብኹም ኣይሸበር ብኣምላኽ እመኑ ብኣይ እውን እመኑ ኣብ ቤት ኣቦይ ብዙሕ ምሕደሪ ኣሎ እቲ እንተዘይህሉ ምበልክኹም ነይረ ስፍራ ከዳልወልኩም እኸይድ ኣለኹ ከይደ ስፍራ ምስ ኣዳለኸልኩም ኣብቲ ኣነ ዘለኽዎ ንስኻትኩም እውን ኣብኡ ምእንቲ ክትኮኑስ ተመሊሰ ክመጽእ እየ እሞ ናባይ ክወስደኩም እየ ኣነ ናበይ ከም ዝኸይድ ትፈልጡ ነቲ መንገዲ እውን ትፈልጥዎ ኢኹም ቶማስ ከዓ ጎይታይ ናበይ ከም እትኸይድ ኣይንፈልጥን ኢና ነቲ መንገድኸ ከመይ ጌርና ኢና እንፈልጦ በሎ ኢየሱስ ከዓ መንገድን ሓቅን ህይወትን ኣነ እየ ብዘይ በኣይ ሓደ እኳ ናብ ኣቦ ክመጽእ ዝመጽእ የልቦን ንዓይ እንተትፈልጡንስ ነቦ እውን ምፈለጥኩምዎ ነይርኩም ካብ ሕጂ ትፈልጥዎ ርኢኹምዎን ኣለኹም በሎም ፊልጶስ ከዓ ጎይታይ ነቦ ኣርየና እሞ ይኣኽለና በሎ ኢየሱስ በሎ ፊልጶስ እዚ ክንዲዚ ዝኣክል ዘመን ምሳኻትኩም ክነብር ከለኹስ ኣይትፈልጠንን ዲኻ እቲ ንዓይ ዝረኣየ ነቦ ረኣዮ ከመይ ኢልካኸ ነቦ ኣርየና ትብል ኣለኻ ኣነ ኣብ ኣቦ ከም ዘለኹ ኣቦ እውን ኣባይ ከም ዘሎ ዶ ኣይተኣምንን ኢኻ እቲ ኣባይ ዘሎ ኣቦ ባዕሉ እዩ ግብርታቱ ዝገብር ዘሎ እምበር እዚ ንዓኻትኩም ዝነገረኩም ዘለኹ ዘረባ ካብ ርእሰይ ኣይኮንኩን ዝዛረቦ ዘለኹ ኣነ ኣብ ኣቦ ምህላወይ ኣቦይ እውን ኣባይ ምህላው እመኑኒ እንተዘይኮይኑስ ስለቲ ግብርታት እኳ እመኑኒ ኣነ ናብ ኣቦይ እኸይድ ኣለኹ እሞ እቲ ብኣይ ዝኣምን
ነዚ ኣነ ዝገብሮ ዘለኹ ኩሉ ግብርታት ከም ዝገብር ካብኡ ዝዓቢ እውን ከም ዝገብር ብሓቂ ብሓቂ እብለኩም ኣለኹ ብወዲ ዝኣምን ናይ ዘለኣለም ህይወት ኣለዎ። ቃለ ቅዱስ ወንጌል ቀዳሚሁ ስጋ ሌነ ወሬነ ስባዴሁ ከስባት ዳቡ ቃላመያ ቃላየዌ ቃለ ኦ እግዚአብሔር አምላኽና ብዘይትምርመር ሰብ ብፍቓድካ ንሓደ ወድኻ ዝፀፍአ በጊዕ ናባኻ ክመልስ ናብ ዓለም ሰደድካዮ ኦ መምህርና ናብዚ መፍርህ ቁርባን እዚ ንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና ብምሕረትካ እምበር ጽድቅና ንምካሕ ኣይኮንናን። ኦ ነዛ ባህሪና ዝፈተኻያ መፍቀሪ ሰብ ደጊምና ካብ ርራይኻ ንልምን እንደልና ኣሎና ንዓና ንምድሓም ዝገበርካዮ እዚ ምስጢር እዚ ስግኡን ደሙን ንዓና ንኣገልገልትኻ ንኩሉ ህዝብኻ ንመፍረዲ ከይኮነና ንምድሓናን ንምድምሳስ በደልናን ብንዝሃልነት ዝገበርናዮ መሰስረይ ዝተዳለወ ይኹን። ኦ ኣብን ወልድ መንፈስ ቅዱስን ቅዱስ ስምካ ክብርን ምስጋናን ይኹን ሎሚ ኩሉ ሰዕን ንዘለኣለም ዓለም ተሳሃለነ ሰላም ለኩልክሙ ሕጂ ኸ ኩሉን ዝሓስካ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ካብ ርራይኻ ንልምን ኣሎና። ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ሓንቲ ቅድስቲ ቤተ ክርስቲያንካ ዘክር እዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ ዋርያት ዘይትይት በአበ እግዚአብሔር ለጸሎት ለነ ሰላም ለኩልክሙ ምስለ ደጊምና ኩሉን ዝሓዘ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ነብሲ ኣቦና አንቶኒዮስ ክዕርፍ ንልምን ኣሎና። ጸልዩ ጸልዩ በእንተ ቅዱስ
አባ አንቶንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲምለነ የንቴሁ ኖላዌ ኄር ወአቃቤ ዲበ መንበሩ ዘሃገር አባይ ኤርትራ ወዲበ ርእሰ ሃገር አበዊነ ብፁዓነ ጳጳሳትነ መቃርዮስ ወሲኖዳ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ሰላም ለኩልክሙ ሕጂኻ ኩሉ ንዝሕዝ እግዚኣብሔር ኣቦ ጌታናን መድሓኒትናን ኢየሱስ ክርስቶስ ንልምን ኣሎና መፍቀሪ ሰብ ካብ ራይኻ ንልምን እንደልን ኣሎና ጎይታ ንማሕበርና ዘክር እሞ ባርኮ ልዩ በእንተ ዛቲ ቤተ ክርስቲያን ቅድስት ወማይበልነ በውስቴታ ብዘይ መቁራፅን ብዘይ ምኽልካልን ቅድስነትን ፍቓድካ ብዝገብሩ ናትካ ዝኾኑ ፀጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ካባና እንዳሓር ንዝመፁ ንዘለኣለም ዓለም ሰናይ መዋላ ተንስ እግዚኦ አምላክየ ወይዘረው ጽርከ ወይጉየዩ ኩሎሙ እምቅድመ ገጽከ ለይጸልኡ ቅዱሰ ወብሩከ ስመከ ኦ አምላኸይ ተንስሞ ጸላትኻ ይበተኑ ብሩኽን ቅዱስን ስምካ ጸልኡ ብሩኽን ቅዱስን ስምካ ጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ብኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ተእልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለኣለም ዓለም ለኩልነ በጥበበ እግዚአብሔር ጸሎተ ሃይማኖት አምላክ ገባሬ ሰማያት
ኩሉ ብዛሕቲ ሰማይን ምድርን ዝረአን ዝፈጠረ ሓደ እግዚአብሔር አብ ናምን ብሓደ ጎያ ኢየሱስ ክርስቶስ ዓለም ከይተፈጠረ ዝኾነ ወልዳ ዋህድ ናምን ካብ ሓቀኛ ዝተረኽበ ኣምላኽ ዝተወልደ ፍጡር ዘይኮነ መለኮቱ ኣብ ማዕረ ዝኾነ ኩሉ ዝተፈጥረ ዘይኮነ የልቦ ኣብ ሰማይ ዘሎ ምድሪ ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ተሰገደ ማርያም ስጋ ለበሰ ሰብ ኮይኑ ድማ ምእንታና ጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መፅሓፍቲ ከም ተፃሕፈ መበል ሳልሳይ መዓልቲ ካብ ሞታት ተበሊኡ ተንሥአ አርገበ ስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ ስብሐት ይቤርነ ወሞታ ጎይታን መሕወይምን ዝኾነ ካብ ኣብ ሰረፀ መንፈስ ቅዱስ እናኣምን ምስ ኣብን ወልድን ሰግደልን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ብናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ናምን ሕድገት ሓጢአት ብሓንቲ ጥምቀት ናምን ትንሣኤ ሙታትን ዘለዓለም መፅም ሕይወት ተስፋ ንገብር ትንሣኤ ሙታን ወይወተ ንጹህ ዝኾነ ይቀበል፣ ንጹህ ዘይኮነ ግና ኣይቀበል። ሰይጣን ሰራዊትን ዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ነዚህ ናካን ካሳቀረ ወይ ሳቀን ዘተዛረበን ወይ ከዓ በክፋት ኣብ ውሽጢ ቤተ ክርስቲያን ዘቆመ እንተሎ ንጎይታና ኢየሱስ ክርስቶስ ከም ዘቄጣኣን ኣብ ልዕሉ ከም ዘሸቃላለን የደዳ ኣብ ክንዲ በረከት መርገም ኣብ ክንዲ ህገት ሓጢኣት እውን ካብ እግዚኣብሔር ግናንም እሳት ክበል እዩ። ሰላም ለኩልክሙ እግዚአብሔር አብይ ዘላለም ዘለአኮ ለሰብ እንበለ
ለሙስና ናይ ዘለዓለም ዓብዪ እግዚኣብሔር ንሰብ ዘይጥፋእ ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምምፃእ ወድኻ ብጎይታናን መድሓኒትናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበት ሰላምካ ብኩላ ምድሪ መላእኻያ ናይ ሰማያት ሰራዊት በኣ ከምዚ እናበሉ የመስጉንኻ ስብሃት ለእግዚአብሔር በሰማያት ለእግዚአብሔር በሰማያት በሰላም በምድር ስምረቱ ጎይታ ኣብ ልቢ ኩልና ስምረት ካብ መላእ ካብ ኩሉ ርክሰትን ዕብዳንን አንጻሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ ትምፅእ ምዝካር እከይ እውን አንጻሃና ንኩልና እውን መንፈሳዊ ምስዓም ንሓድሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በቤናቲክሙ በአምሃ ቅድሳት ይቅረበሉልና በሉልና ይቅረ እናተባልኩም አመስግኑ አብትኹም ሰላምታ ተላወጡ ይቅረበሉልና ወንስሜጥ ብዘይ ፍርዲ ካብ ውበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ስልጣንን ቡ ዘለካ ሎምን ኩሉ ሰዓን ዘለዓለም ዓለም ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ነብሲ ርእሰ ሊቃነ ጳጳሳት አባ አንጦንዮስን ምስ ብፁዓን ጳጳሳትና አባ መቃርዮስን አባ ሽኖዳ ምስ ኩልና ህዝበ ክርስቲያን ይኹን ንዘለዓለም ዓለም ንሃገርና ኤርትራ እውን ብረድኤቱ ንዘለዓለም መሓልወልና አሜን። እግዚአብሔር ምስለ ኩልክሙ አብትዎ ለአምላክነ ሃሌሉ አልባቢክሙ አበ እግዚአብሔር አምላክነ እምቅድመ ዓለም ወእስከ
መስቀለ ዓለም አሎ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር በመንግሥቱ እግዚአብሔር ቅድመ ዓለም ክሳብ ዘላለም ዓለም ሰለስትነቱ አሎ እግዚአብሔር በመለኮቱ አሎ እግዚአብሔር ኣብ መንግሥቱ ሎ እግዚአብሔር ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእኽቲ ከይተፈጥሩ እግዚአብሔር ኣብ መንግሥቱ ሎ ሰማያት ከይተረበ ምድሪ እውን ከይተረኣየ ሓመልመላት ከይበቐሉ እግዚአብሔር ኣብ መንግሥቱ ሎ ቅድሚ ፀሓይን ወርሕን ከዋኸብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥቱ ሎ ቅድሚ ዝቀሳቐስ እንስሳ ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱ ሎ ንኣዳም በራዮም በምሳሉን ከይፈጠሮን ትእዛዝ እውን ከየፍረሰን እግዚአብሔር ኣብ መንግሥቱ ሎ ስብሃት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ተብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቲሁ ኖላዊ ዋካቢ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሺኖዳ እንዘ ያኩቱከ በጸሎቶሙ ወበስእለቶሙ እስጢፋኖስ ገራሜ ሰማዕት ዘካርያስ ካህን ወዮሐንስ መጥምቅ አንብቡ። Read the English part. Zechariah the priest and John the Baptist. Zechariah the priest and John the Baptist, and for the sake of all the saints and the martyrs who have gone to their rest in faith, Matthew and Mark, Luke and John, the forever jealous, Mary the mother of God, Simon, Peter and Andrew, James and John, Philip and Bartholomew, Thomas and Matthew, Thaddeus and Nathanael, James the son of Alphaeus and Matthias, the 12 apostles, Paul, Timothy, Silas and Barnabas, Titus, Philemon, and Simon, the 72 disciples, the 500 brethren, the 318 Orthodox. May the prayers of them all come unto us and visit us together with them. And remember thou the peace of the universe, apostolic church, which was made by Christ through his precious blood. Remember thou all the patriarchs, archbishops, bishops, priests, and deacons who keep straight the way of the true word. ተዘከር ኩሎ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት እለያረትዑ
ቃል ዘበአማን ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ብበረኸ ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ከኣፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅዱስ ስላሴኻ እውን ክሳዕ መወዳእታ እስትንፋስ ትፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮሞ ፈዊሶሞ ገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቑኑዕ መንገዲ ምርሓዮሞ ብሰላምን ብጥዕናን ነናቦቶም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመ እዚኣ ፍረ ምድሪ እውን ባርኽ ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንኣና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ መለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑኑዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህት መጋረጃ መጽሓፍትን ባባት ባቑሑ ቤተ ክርስቲያን ንዝሓለዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህራሃሎም ኣብ ቅድሚ መፍርህን መደንገፅን መንበርካ ምፅዋት ንዘቕረበልካ ኩሎም ተቐበለሎም ንተጨነቐ ሰብነት ኩሉ ሕጉስ ብፅኑዕ ማእሰርትን ዝተኣስሩን ኣብ ስደትና ምርኮ ንዘለውን ብመሪር መግዛእትን ተታሕዙን ኦ ኣምላኽና ብምሕረትካ ኣድሕኖም ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይን ሓጢኣተኛ ባሪኻ እውን ዘክረኒ ኦ ጎይታ ህዝብኻ ኣድሕን ርስትኻ ባርኽ ኦ ጎይታ ህዝብኻ ኣድሕን ርስትኻ ባርኽ ኦ ጎይታ ህዝብኻ ኣድሕን ርስትኻ ባርኽ ንዘለኣለም ሓልዎምን ኣዕብዮምን መሃሮም እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ይስማ ሰማይ ወታጽም ምድር ወይደንግጹ መሰረታትህን ለተነብሎ ተንስኡ በፈቃድ አቡሁ ወረደ ሀበ ማርያም ታንገደ በድንግልናሃ ንጹሕ እግዚአብሔር ተወልደ ተጽዋዕነጽኡ በጎለ እንስሳ ተወዴ አማሃ ንግሱ ተወፈየ ከመ ሕፃናት በከየ ዘይስእል ማጥባተ ሙሲሳየ አንሰ ሰወ ገሃደ አስተርአየ ከመሰ በበህቅልከ በሰላሳ ክረምት በዮርዳኖስ ተጠምቀ ከመንተ ብእሲ ለጸብዊም ውስተ ገዳም ሃደረ እምኀበ ዲያብሎስ ተመከረ በኃይለ መለኮቱ መኳንንተ ጸልመት ሰዓረ አውስኡ ቅዱስ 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 እግዚአብሔር ጸባኦት ፍጹም ቅዱስ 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 እግዚአብሔር በስላሴው ዘነጋሲ ለሊሁ አርአየ ትሕትናሁ ከመ ገብ ተዘከረ እግዚኦ ውስተ መንግሥትከ ሊቀነ ተዘክረነ
መንግሥትከ በከመ ዲበ መስቀል ቅዱስ እቲ ንሰብ ዝፈጠረ ብኣዳም ካብ ዓርዑት ሓጢኣት ምእንቲ ነፃ ከውፅእ ኣዳኡ ንመከራ መስቀል ዘርግሐ ኢነዊክሙ ቀሳውስት በታ ንዑ ዝሓዙ ላለይቲ በታ ለይቲ እቲኣ ነውሪ ብዘይብለን ኣዳኡ ብፁዓን ኣዳኡ ቅዱሳን ብፁዓንን ኣዳኡ ሕብስቲ ሒዙ ኣልዓለ ንሰማይ ናባኻ ናበቡ ጠመተ ኣመስገነ ባሪኹ ቆረሰሞ ነቶም ናቱ ደቀ መዛሙርቱ ንጹሃን ሃዋርያቱን ሃቦም እዚ ሕብስ እዚ ንሕድገት ሓጢኣት ምእንታኻትኩም ዝቁረስ ስጋይ እዩ እንክብልዑ በሎም ማይን ወይንን ሓዊሱኻ ኣመስገነ ባረኸሞ ነቶም ናቱ ደቀ መዛሙርቱን ንጹሃን ሃዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኻትኩም ዝፈስስ ደመ እዩ ኢሉ ሃቦም አይሁድ ሓዝዎን እቲ ሰራዊት መላእኽቲ ብምፍራህን ብምርዓድን ዝቆሙሉ ንዑ ኣብ መጋብያ ቆምዎ ኣብ ዕንፀይቲ መስቀል ብመስማር ሸንከርዎ ርእሱ በትሪ ወቕዕዎ ጎድኑ ብኹናት ወግዎ እቲ ንእስራኤልን ሰብዓ ዓይንን ካብ ሓደ እምኒ ማያንቲዕ ዘስተዮም ንጽሙ ሓሞትን ከርቤን ዝተሓወሰ ኣስተይዎ ዘይመውት ሞተ ንሞት ክስዕሮም ሞተ ከምቲ ብቓል ኪዳን ነቦታ ዝተስፎም ንሙታን ከተንስኦም ሞተ ነዚአኖ ሞተከ እግዚኦ ወትንሣኤከ ቅድሰ ናምን ዕርገተከ ወዳግመ ምጽአትከ ንሴብሐከ ወነዛምነከ ንስእለከ ወናስተበኩ
ድዎ ምጽደ ወገነዝዎ በሰንዱናት ወቀበርዎ ውስተ መቃብር ሐዲስ አመ ሳልስት ዕለት ተንሥአ እሙታን ወቦአ ሀበ ሀለው አርዳኢሁ ጉባነ ወአሰርአዮሙ በጽርሐ ጽዮን አመ አርብዓ ወበአርብዓ ዕለት አመ ያዐርግ ሰማየ አዘዞሙ እንዘ ይብል ጽንዑ ተስፋሁ ለአብ ኣብ 50 መዓልቲ መንፈስ ቅዱስ ከም ሃላልታ ሓዊ ሰደደሎም ብናይ ኩለን ሃገራት ቋንቋውን ተዛረቡ ናብዚ ሕብስዝን ናብዚ ጽዋዕዝን ከምኣቶም እቲ ቅዱስ መንፈስካ ስደድ ናይ ጎይታናን መድሓኒትናን ኢየሱስ ክርስቶስ ስጋን ደምን ክገብሮ ንዘለኣለም ዓለም ባዕልኻ ስጋይ ዝበልዐ ደመይ እውን ዝሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ ኢልካ ከም ዝተዛረብካ እግዚኦ እግዚኦ ማቀነ እግዚኦ ተሳለነ ኩሉ ልብና አስተበቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ አሎ ንኩሉ ህዝብኻ ንዘለዓለምን ንህይወትን ካብ ርስሓት ሓጢኣት ንምንጻህን ክኾኖም ሓደ ጌርካ ሃቦም ሃበነ ንይበር በዘዚአከ መንፈስ ቅዱስ በዘዚአከ መንፈስ ቅዱስ ወፈውሰነ በዝንቱ ጵርስፎራ ሰፎራ ከመ ብከ ንሕየው ለኩሉ ዓለም ለኩሉ ዓለም ወለዓለመ ዓለም ለዓለመ ዓለም ብሩክ ስሙ ለእግዚአብሔር ብሩክ
ወብሩክ ይመጽእ በስመ እግዚአብሔር ወይትባረክ ስብሐቲሁ ለይኩን ለይኩን ብሩከ ለይኩን ፈኑ ጸጋ መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ለጸሎት ሰላም ለኩልክሙ ንጥበብ ሃገራ ኣበዩ ምሕደሪኣኸ ኣበዩ ወሰናኸ ኣበዩ ኣሰር መንገዳ ኣበዩ ባሕሪ ተሳጊሩ ብቐይሕ ወርቂ መን ተሰየጣ ልዕሊ ደመና ደይቡ ዘውረዳኸ መን እዩ መዋቲ ሰብ መንገዳ ይፈልጣን እዩ ኣብ ባህርያ ሳሃቡን የላን ካብ ኩሉ ሰብ ተረስዐት ካብ ኩሉ ኣዕዋፍ ሰማይ እውን ተሓብአት ንዓኣ ዘጥረዩ ምስ እግዚኣብሔር ተዓራረኹ ንዓ ጸልኡ ከዓ ሞት ይፈቱ ካብ ፀሓይን ካብ ንብረት ከዋኽብትን ትደምቕ ምስ ብርሃን እናተናጻጸረትካ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕድስ በብትውልድ እውን ናብ ነብሲ ጻድቃን ትመሓላለፍ ንሳ ካብ ክቡር ዕንቂ ትበልጽ ኩሉ ክብሪ ኣይማዛዘናን እዩ ምኽሪ ትእዛዝ ናታ እዩ ጽንዓትን ኣእምሮን እውን ናታ እዩ ነገሥታት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣ ርስቲ መንግስተ ሰማያት ይወርሱ ንዘፍቅርዋ ተፈቅር ንዝጸልእዋ ንዝሕልውዋ ትሕሉ ንዓኣ ዝደልዩ ከዓ ሞጎስ ይረኽቡ ብመንገዲ ጽድቂ ትኸይድ ንዘፍቅርዋ ጥሪት ምእንቲ ክትቦም ንመዛግብቶም ተድላ ክትመልእን ብኣሰር ጽድቂ ትመላለስ ኩሉ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መንገዳ ኣቕንዐን ንሱ ንያዕቆብ ፈታዊዩን ንእስራኤል ቅዱሱን ሃቦ ብድሕሪ እዚ ኣብ ምድሪ ተረእየት ከም ሰብ እውን ተመላለሰት እነሆ ንገዛ ርእሳ ቤት ሓነፀት 7 ኣዕኑዳ ከዓ ኣቆመት ስብሕ ተሓረደት ናይ ገዛ ርእሳ ወይኒ ኣብ ገንኣ ዘለለት ማኣዳ እውን ኣሰናድአት ንኣገልገልታ ብነዊሕ ስብከት ፍልጠት ዘይብሉ ናባ የልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ሕብስተ ይብልዑ ወይነይ እውን ስተዩ ድንቁርና ሓሊኩም ብሂወት ንበሩ እናበለት ጸወዐት
ጥበብ ዝተባህለ ግና ብጥብሓ ስጉ ዝተበጀወናን ብምፍሳስ ደሙ ዝተሸየጠናን ንዘለዓለም ዓለም ንመንግስቱ ዝሓረየናን መድሓኒናን እዩ። አቡነ ዘበሰማያት ሰራዊተ መላእክቲሁ ወይክልልዎ ለመድኃኔ ወደሙ መገጹ ለመድኃኔ ዓለም በአሚነ አብ ለክርስቶስ ንገኒ ሃደ መኳንንተ ለተቃወሙ አትቱ ተሰክሙ በጊዕ ምጻቡ ክንሕጐስ ብዕንትና ንራዮ በዳውና እውን ንጥባሓዮ ስጉኡ ምስ ዝሕብስ እዚ ሓደ ይኹን ዶሙ እውን ናብዚ ጽዋዕ እዚ ኻባና ንሓደ እኳ ነዚ ሕብስ እዚ ክቕበል ከሎ ብዘይደምን መንፈስን ስጋን ጥራሕ ከም ዝቕበል ኣይምሰሎ። ነዚ ጽዋዕ እዚ እውን ክሰቲ ከሎ ኻባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ዝሰቲ ኣይምሰሎ። እንታይ ደኣ ስጋን ደምን መንፈስን ሓደ እዩ። መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ግዱ ለእግዚአብሔር በፍርሃት
ናይ ንስሓ ጸሎት ኦ ጐይታ ኹሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ንቤተ ክርስቲያነይ ኣብዛ ኽዑ እዚኣ ካህንፃየ ናይ ስእሊ ኣብ ደገታት ከጥፍዋን ከናውፅዋና ይኽእሉን እዮም መፍትሒ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰብኡቱና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ባይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሉ ኦጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሓልዎምን ተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባርያኻ ኣብትሓኒ ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ኦ መሓሪ በዓል ብዙ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ንስ ናይ ባረት ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባረትካ ንስሕኦም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢኣቶምን ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስረየለይ ንኹሎም ሰብኡትን ኣንስትን ባረትካ እውን ካብ በደልን ካብ መርገምና ድሕኖም ኦ ጐይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጐይታ ተፈታሕና ናፃ ዝወፃናን ግበረና ንኹሉ ህዝብኻ ንፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊኻ ንፍትሓኒ ኦ ጐይታ ኣኢረፍ ነብሲ ኣቡነ እንጦንዮስ ኦ ጐይታ ንብፃን ጳጳሳትና ብመቃርየስን ኣባሽነዳን ዘክሮም ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጐይታ ንኹሎም መራሕትን ሰበስልጣን ብጽድቅን ብሰላምን ሓልዎም ኦ ጐይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ብቕኑዕ ኣጽንዓዮም ኦ ጐይታ ብቕኑዕ ሃይማኖት ጸኒዖም ንዝመቱ ቦታትናን ኣዴታትናን ኣሕዋትናን ሓትናን ዘክሮም ነፍሶምን ምስ ኣብርሃምን ይስሐቅን ያዕቆብን አንብር ኦ ጐይታ ነብሳተ ኣግብርቲኳ ኣይማቲከ ወልደ ጊዮርጊስ ወለተ ሰንበት ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን አንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምመሓልን ምውጋዝን ኣድሕነና ብክሕደትን ብርክሰትን ምስ ካሓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጐይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሳዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈፂምና ከም እንርሕ ግበረና ኦ ጐይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና ስምናዊ ምስ ኩሎም ቅዱሳንን ሰማይታትን ኣብ መንግስተ ሰማያት ኣብ መፅሓፈይ ወፅሓፈልና ብጐይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሳዕ ንዘለኣለም ኣለም ቅድሳት ለቅዱሳን አሃዱ ቅዱስ አሃዱ አሃዱ እቱ መንፈስ እግዚአብሔር ምስለ ኩልክሙ
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ
ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ሃሎክሙ አትቱ ንሰክሙ ኦ እግዚአብሔር አምላኽና ኣብ ንስሓኒ ዘለዉ ህዝብኻ ተመልከት ከም መጠን ዕቤት ለውሃትካ ይቕረበለሎም ካብ ኩሉ እከይ ሰውሮምን ሓልዎምን ዝቐደመ ኣበስኦም ብሰላም ይቕረየልካ ንነብሶም በጃኹኖም ናብ ቅድሲ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታና ኢየሱስ ክርስቶስ ብመጎሱን ምሕረቱን ምሱንስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰሐን ንዘለዓለም ዓለም ንስኡ ለጸሎት እግዚኦ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ አሜን። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ስርየት ሓጢኣትን ዝወሃብ እዩ አሜን። ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ አሜን። አሜን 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 ክሳዕ ዳሕረይቲ ስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ዝኾነት ካብ ቅድስቲ እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋኡን ደሙን ከም ዝኾነ ኣአምን ብዘይ ምትሕዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጠላዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ ኣአምን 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 እእመን እውን መለኮቱ ካብ ትስብእቱ ኮቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ አሜን ኣሜን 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 እመን እውን ናይ ጎይታናን ኣምላኽና መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግብኦ እዩ ምስ ለዋ ሰማያዊ ኣቦን ምስ መሕወይ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለምን ኦ
እግዚአብሔር አምላኸ ባዘለካ መስዋዕት ስለወድኸኑ ወድኻ እንታይ መይቲ እሞ እዚ ኩሉ ሓጢኣተን ሓስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይደርዕ ኣሎ? እዚ ዝዛረብ ደም ናይ ባሪኻ ሓጢኣት ዘስተስርዩን ምንቲ ደሙ ተቐበለለይ ከም ወድኻ እንተኸስምረካ ኩናትን ሽንካርን ተቐቢሉ እዩ ምስ ደሓንኩን ሰይጣን ኣብ ውሽጢ ልበይ ኣትዩ መንትኡ ወጊኑ እሞ ኦ ጎይታ ንሱ ጽኑዕ ከሳስ ስለ ዝኾነ ምሕረት ሃበኒ ብምኽንያት ሓጢኣት ቀቲሉኒ እዩ ካብ ሕይወተይ ካባክፈሊ ዓይኒ ምስሓት ካብ ዘይጸግብ ደቋር ደፋር ዘይተኣነኒ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይ ንባርያኻ ነፍሰይ ናይናንጸለይ ኦ ጎይታ ኢየሱስ ክርስቶስ ሓጢኣት ኣብ ዝሕነተይ ክትሓስብ ግባኣና ይኮንኩን ኣነ ወጢዕካየ ኣብ ቅድሜኻ ንብኹ ስራሕ ደሪሐ እሞ ባርያኻ ብኣምሳልካ ዝፈጠርካዮ ጋይን ነፍሰይን ትእዛዝካ ብምፍራስ ገለሰናይ ግብሪ የብለይን እንተኾነ ኣይ ምፍጣርካን መድሓነይ ሰብ ስለዝኾንካ እንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሳይ መዓልቲ ምትንሳእካን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንሳሓኒ እልምነካን ምሕተነካን ኣለኹ ነዚ ስጋኻን ደምካን ምስ ተቐበልኩ መውቀስን መፍረድን ኣይኹነኒ መሓረን ገዛ ይቕረበለለይ ኦ ህይወት ዓለም ብውስርየት ሓጢኣተይ ንሕተይ ናበይ ናበኒ ብኽልተ ወገን ድንግል ዝኾነት ወላይትካን ናይ ቅድስት ማርያም ድማኖን ብናይ ዮሃኖት ኩሎም ቅዱሳን መላእክትን ኩሎም ሰናይ ተጋደልትን ሰማዕታትን ጻድቃንን ዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ ዋህድ አምላክ አሜን። ሃይማኖተ አበው ዘአስከርቶዲዮስ ምዕራፍ 112 ካብ ፍቅዲ 3 ነዞም ሰለስተ አካላት ንነፍሲ ወከፍ እንተ ደኣ ፈሊጥናዮምሲ ንሓደ ንሳቶም ሓደ አምላኽ ብሓድነት ሓደ ጎይታ እዮም። ከመይ ናይ ሰለስቲኦም ሓደ መለኮት እዩ፣ ሰለስቲኦም ከዓ ብመለኮት ሓደ እዮም። ብሓደ ህላዌ ብሓንቲ መንግስቲ ንዘለዓለም ዘይተፈላለዩ ዘይክፈሉን እዮም። ሓደ አምላክ ክንብል ከለና ነዚ ናይ ሰለስተ አካላት ምስማይ ዘፍርሰልና ኣይኮነን። ከመይ ነፍሲ ወከፍ አካል ካብ ቀደሙ በብኣካሉ ንዘለዓለም ህላዊ ኮይኑ ጸኒዑ እዩ ዝነብር። እቲ ሰለስተ አካላት ምስማይ እውን ንሓደ መለኮት ዝኸፋፍለልና ኣይኮነን። ሓደ እዩ ብሓድነቱ ከዓ ንዘለዓለም ብዘይ ምፍልላይ ጸኒዑ እዩ ዝነብር። ከመይ ቅዱስ ስላሴ ቅድስቲ ስላሴ ሰለስትነት ብዘይ ምክፍፋል ሓደ ክትከውን ብተዋህዶ ከዓ ክትፍለ እያ። ነዚ ዓብይ ምስጢር እዚ ኩሎም ሰማያውያን ምድራውያንን ፍጡራንን ክረኽብዎ ኣይክእሉን እዮም። ከመይ ካብ ኩሉ ምስትውዓልን ዘረባን ዝለዓለ ካብ ኩሉ ዓቕምን ወሰንን ዝረሓቐ እዩ። እንተኾነ ግን ናይ ኣምላኽ ነገር ንእትእመር ኣምላኻዊ ኣቦነትካ ካብቶም እግዚኣብሔር ዘድሓሮምን ማሕደር መንፈስ ቅዱስን ዝኾኑ ዓቀብቲ ምስጢራትን ቅድስቲ ቤተ ክርስቲያን እግዚኣብሔር ኣቦታት ከም ዝኣስተምሃርዎን ዝተምሃርናዮን ንሕና ድማ ሎሚ ካብ ብዙሕ እዚ ሒደት ኣረዲእና ጽሒፍልና። ንሕና ድማ ሎሚ በቲ ካብ ቅድስንኦም ዝተምሃርናዮ ኣሚንና ጸኒዕና ንነብር ኣለና። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን። ይወርድ መንፈስ ቅዱስ በላዕለ ህብስቱ ወወይኑ ሰበይ ይብልካህን ጸጋ መንፈስ ቅዱስ ፈኑ
ቶም ገመለት በአባላተ ክርስቶስ ይኩን አይለት መቦቶ መንከረችኖ ሰላም ለክሙ ጻድቃን ወሰማይት እለ አይረፍክሙ በሃይማኖት ለማንተሞ በብዙ ትዕግስት ልግና ፈጣሪ በኩሉ ሰዓት እንበለ ንስሐ ጌያነ የንሳነ አምለክሙ ጻድቃነ ዛቲ ዕለት ኩልክሙ ዕድዋንስ በበአስማቲኩም ቅዱሳነ ሰማይ ወምድር ኃይለ ሥላሴ አንትሙ ትክብሩነ በጸሎትክሙ ተማረ ተማሕፀነ ለክርስቶስ በሥጋሁ ወደሙ ኩነኔ ካባ ለሀገር ወጨከን ለወልደ ሀገር ሃይማኖት ቅድስት ቤተክርስቲያን እግዚኦ እንተ ማርያም ማረነ ክርስቶስ አሊለ ወበንተ ኩሎሙ ክርስቲያን ኢለይቤሎነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ዘብሁወ ዘምድ ቅዱስ ዘይትነ ስጋ ወደመ ዘንበለኩነኔ ሀበኒ ግበር ፍሬ ስብሐቲከ ወገብር ምኖ
ይትቀደስ እግዚኦ ስምከ በላዕሌነ ኃያል አንተ እኩት ወስቡህ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ስብሐት ለዓለመ ዓለም እኩት ወስቡህ ዘላለማ እስመ ኃያል አንተ እኩት ስብሐት ለዓለመ እኩት ወስቡህ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ስብሐት ለዓለመ ዓለም ኃያል አንተ እኩት ወስቡህ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ስብሐት ለዓለመ ዓለም
ስብሐት ለዓለመ ዓለም ወደ ወስቡሕ ወለከ ስብሐት ለዓለመ ራያት አንተ ወለከ ስብሐት ለዓለመ ዓለም ሞት ወስቡሕ ወለከ ስብሐት ለዓለመ ዓለም ማያል አንተ ወለከ ስብሐት ለዓለመ ዓለም አንተ ሞት ወስቡሕ ወለከ ስብሐት ለዓለመ ሞት ስብሐት ለዓለመ ዓለም ሞት ወስቡሕ ወለከ ስብሐት ለዓለመ ዓለም ማሕያል ኮት ወስቡሕ ወለከ ስብሐት ለዓለመ ዓለም ሞት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም ሞት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወለከ ስብሐት ለዓለመ ዓለም ሞት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም
ስብሃት ለዓለመ ኮተ
وسبوه ولك سبحات العالم اسمع يا الفوت وسبوه واتبوه ولك سبحات العالم اسمها يا لأنت كوت وسبوه ولك اسمع يا لعانت وسبوه لك سبحات العالم اسمع يا لعانت وسبوه كسبهات العالم اسمع يا لعنت وسبوه ولك سبحات العالم اسمع يا لأنت كنت كسبهات العالم على اسمع يا وسبوه ولك سبحات العالم على اسمع يا لأنت كنت وسبوه كسبهات العالم على اسمع يا ولك سبحات العالم على اسمع يا كنت وسبوه سبحات العالم اسمع يا وسبوه
ወለከ ስብሐት ለዓለመ ዓለም ይኩን ወትቡህ ስብሐት ለዓለመ ዓለም ለእግዚአብሔር ለቅዱሳኑ ሰብሖ በጽንዓይሉ ሰብሖ በክህደቱ ሰብሖ በከመ በዛሃበዩ ሰብሖ በቃለ ቀን ሰብሖ በመዝሙረ መሰንቆ ሰብሖ በአውታረ ትርሲት ሰብሖ በአውታር ወበእንዚራ ሰብሖ በጸናጽል ሰናይ ቃሉ ሰብሖ በጸናጽል ወበይባቤ ሁሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። አኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውስ ዘተመጦ ኦነ ብስል ወንት ማሐፀን እንዘ ንሴብሖ ለእግዚአብሔር አምላክነ ኦነ እምሥጋሁ ቅዱስ ወእም ደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ እውን ምስጋና ቀርብ ንዘላለም ዓለም ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱሱም የመስግን ሎምን ንዘላለም ዓለምን አሜን። ከም ብሓድሽ ኩሉ ንዝሕዝ እግዚአብሔር ኣቦ ጎይታና ንኣምላኽና መድሓኒና ኢየሱስ ክርስቶስ ንልምን ኣሎና ልማኖና ይንዓቐን ኣይተቆጣዓናን ምሕረቱ እውን ካባና ይርሓቐን እሞ እግዚአብሔር ኣምላኽና መሓሪ እዩ።
ጎይታ ናይ ኩሉ ኣምላኽ ኢኻ እዎ ጎይታ ናይ ኩሉ ንጉስ ኢኻ እዎ ጎይታ ናይ ኩሉ መላኺ ኢኻ እዎ ጎይታ ናይ ኩሉ መድሓኒ ኢኻ እዎ ጎይታ ናይ ኩሉ ፈራዲ ኢኻ እዎ ጎይታ ናይ ኩሉ መሕወይ ኢኻ እዎ ጎይታ ናይ ኩሉ መጋቢ ኢኻ እዎ ጎይታ ናይ ኩሉ ሴሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ ንዓኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልናና ሕድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋ ንሰርሕን መንገዲ ስጋ ኢና እንነብር ንስኻ ዳ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብበና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን እንተምሓርካና ሽዑ ኢኻ መሓረት ትበሃል ንጻድቃን ስብ መግባሮም ኢኻ ትምሕሮም ከም ጽድቆም እውን ትፈድዮም ዝቐደመ በደልና ይትዘክር ኦ ጎይታ ምሕረትካ ቀልጢፉ ይምጻና ሃቤከ ንጸርህ ሃቤከ ናወዩ ሃቤከ ንትመሃለል ለዓለመ ዓለም አሜን ይበሉ መላእክተ ሰማይ ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን አምላኽና ከም ቃልካ አስማትና መጽሓፍካ መጽሓፍ ሕይወት ዘመዝግብ ኣብ የማንካ ዘቐምጥ ግበረልና እቶም ስጋኻ ዘይበላዕና ደምካ ዘይሰተና ድማ ነቲ ዝሃብካና ዕድመ ንንስሓ ንቁርባን ንስነ ምግባር ንጾም ንጸሎት ክንበቕዓሉ ኣምላኽና ንስኻ ሓግዘና ንስኻ ኣፍቂድካልና ኢኻ እሞ ንሕና ድማ ብንስሓ ተሓጺብና ኣብ ቅድሚኻ ፍቓደኛታት ኮይንና ክንርከብ ነቲ ዝቐረብካልና ስጋኻን ደምካን ንዑ በሊዕና ህይወት ክንረክብ ኣምላኽና ንስኻ ሓግዘና ነቲ እንድሕሪ ዝመልሰና የርክበሉ እየ እናበልና ዘዛናግዓና ዲያብሎስ ትሕቲ መዓሙቕ የትወልና ብንስሓ ተሲእና ብንስሓ ቀሪብና ኣምላኽና ነዚ ዝቕረበልና ዘሎ ሕጂ ብዚ ተኻፈልቲ ኮይንና ኣብ ሰማይ ድማ ተኻፈልቲ መንግስቲ ኣምላክካ ክንከውን ኣምላኽና ንስኻ ሓግዘና ህፃን ይዕብየልና ወለዳ ዓቅበልና ብርኽትን ቅድስትን ግበረልና ነብሳታ ኣግብርቲከ ኣይማቲከ ወልደ ጅወርጅስ ወለተ ሰንበት ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ከምቲ ንሃዋርያት ዝመሃርካ እዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ኣብ ክፋት ሓነናን በረከተና ይረስበና መንግሥትና ኃይልን ክብርን ዘላለም ናይማሚር ቅዱስ ገብርኤል መልአክ ሰላምታ ሰላም ለቅለኹ ምሕና ሰራዊ ሰላም ለቅለኹ ሰላም ለቅለኹ ንስኸ ካብ እግዚአብሔር ምሳዩ ኃጢአትና ሓልና ናፍተ ኢየሱስ ክርስቶስ ታና ረዳና
I don't like this. أنا حدا سبع فتواني أنا بما خلقتهم لو كيستان حدا سبتريد كردحش يجيب حدا يصلحني حدا السبعة قدامي سؤال ومنفس قدوس والنوم ثاني كريستوس باسم قدوس بنا أبزر يا مقدس كربالو ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ ጃኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃላምና ፋሲካና ወይታ ቆይቶ ትልዖ ክርስቶስ በጣሪ ክርስቶስ በጣሪ ምስጋና ይብዛካ በሰማይ በምድር በሰማይ እምነትና ንምጽናዕ ባዕልኻ ርድአና ተስፋገኝና ባየና ባየ ወዘን ጸጋ ጸጋ ዘም ጸጋ አሜን ሃሌሉያ ኦሜጋ ኦነዮ ባሳይ ከማሰርተይ ፈቲሕ ዕዳይ ቀዲሉለይ ከማሰርተይ ፈቲሕ ዕዳይ ቀዲሉለይ መገዶ ስሒተ ምስደኩ ባይዛ ኣብ እንዳይ ሓሊፉ ተጃወ ጐይታ ኣነስ ረኺበየ ነፍሰይ ዘዕርፈሉ ብጐይታ ተዳሊ ጐደሎ ዘይብሉ ብጐይታ ተዳሊ ጐደሎ ዘይብሉ እኾነዩ ጓሳይ ኣዝዩ ዘሃልየለይ እኾነዩ ጓሳይ ኣዝዩ ዘሃልየለይ ካብ ማሰርተይ ፈቲሑ ዕዳይ ከፊሉለይ ካብ ማሰርተይ ፈቲሑ ዕዳይ ከፊሉለይ ንልቢ ዕረፍቲ ቅዝነት ነምሮ ሕያዋይ ዋሳይ ዘመክሮ ንሳየ ርድብድብ ብኢዱ
سيد واحد حزوز سالمي حزوز سالمي مول يوباساي أزيوز حالي مول يوباساي أزيوز حالي ما سهرتي عدايك في ذو البيت كما سهرتي فتح عدايك في ذو البيت سيدانك يغضني بسوحي قفني ويداري يا جوها يبلني كنت كرميو لا يا لا غير فقري نفسي ما يبكي أبو سمي أبو سمي يوباساي أزيوزي حالي الليل يوباساي أزيوزي حالي الليل كما زرتي فتح إيديك في الليل كما زرتي فتح إيديك في الليل حاسب كل شنا أدي وكل شقا أجوها يغني يا ويا تسأل على علو ما فسوي مني سلام عليكم يوباساي أزيوز حالي يوباساي أزيوز حالي ما سهرتي فتح عدايك في البيت كما سهرتي فتح عدايك في البيت بالله زيدان وسهر بيداي كل اليوم نعايز مرحلي نادو خاني حزيو يوباساي أزيوزي حالي البيت يوباساي أزيوزي حالي البيت كما سهرتي إيديك في الليل كما سهرتي فتح إيديك أريكو بالدا بالدا أريكو بالدا أريكو بالمسكنا أريكو بالدا بالمسكنا بالدا أريكو بالدا زيس علي عايز داوين كويتا أريكو بالدا عايز داوين كويتا أريكو بالدا أريكو بالمسكنا أريكو بالدا بالمسكنا بالدا أريكو بالدا أريكو بالمسكنا أريكو بالدا بالمسكنا أريكو بالدا
ዘስዓረ ናይ ሰራዊት ጎይታ ዓሬጎ ዓሬጎ በልታ ድሞን ዝስዓረ ናይ ሰራዊት ጎይታ ዓሬጎ ዓሬጎ በልታ ዓሬጎ በምስጋና ዓሬጎ በልታ በምስጋና በልልታ ዓሬጎ ዓሬጎ በልልታ ዓሬጎ በምስጋና ዓሬጎ በልልታ በምስጋና በልልታ ዓሬጎ ዓሬጎ በልልታ ንጉስ ዘስዓረ ናይ ሰራዊት ጎይታ ዓሬጎ ዓሬጎ በልልታ ንጉስ ዘስዓረ ናይ ሰራዊት ጎይታ ዓሬጎ ዓሬጎ በልልታ
نحنا وتحبسنا نحنا وتحبسنا حبسنا نحنا وتحبسنا نحنا وتحبسنا تحبسنا ناب أملاك يا معكما عينا ويلغينا وخا كاميغ ما تيدسي أكيد ميغا تيدسي عملا غمو يملكك نقول غمو ينقسك غملا يا معقوبة كاميغ ما تيدسي أكيد ميغا تيدسي أملاك غمو يملكك غمو ينقسك نفسي أملاك يا معقوبة عيناوي يا لينا كاميغ ما تيدسي أكيد ميغا تيدسي أملاك غمو يملكك غمو ينقسك በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ደቐኒኹም ደሓን ደሓዲርኩም ከመይ ኢልኩም አርፊድኩም? እግዚአብሔር አምላኽና ዝተመስገነ ይኹን። ኣሕዋትና ደቅና መዘምራን እዚ ናይ ወትሩ ዕጫኹም ወትሩ ንዑ ክትዝምርሉ የንብርኩም። ንዓና ድማ ኣብዚ ቅዱስ ቦታ እናመፃና ምስኣቶም ንምስጋንኡ ንውዳሲኡ ኣፍና ክንከፍት እግዚአብሔር አምላኽና ዘብቃዓና ክብርን ምስጋና ንዑ ይኹን። እዚ ድማ ናይ ኩሉ ሻብ ዕጫና ድማ ግበረልና እግዚአብሔር። ራይ ኣብ ድሕሪት ድምፂ ቁሩብ ራይ እግዚአብሔር አምላኽና ተመስገነ ይኹን። ካብዛ ሎሚ ዝተነበትልና ካብ ወንጌል ዮሃንስ ምዕራፍ 14 ንእሽተይ ከነንብብ እሞ ሕፅር ኣቢልና ከነስተንትን። ኩሉ ግዜ ኣብ ውዕልና ኢና ዘለና ሓቀይ ዶ? ውዕልና ኣይንረስዕ። ወንጌል ዮሃንስ ምዕራፍ 14 ካብ ፍቅዲ 1 ክሳብ 12 ልብኹም ኣይሸበር ብኣምላኽ እመኑ ብኣይ እውን እመኑ ኣብ ቤት ኣቦይ ብዙሕ ማሕደር ኣሎ ማሕደር እንተዘይህሉ ግና ምነገርኩኹም ነይረ ሕጂ ግና ስፍራ ከዳልወልኩም እኸይድ ኣለኹ ከይደ ስፍራ ምስ ኣዳለኹልኩም ኣብታ ኣነ ዘለኽዎ ንስኻትኩም እውን ኣብኡ ምእንቲ ክትህሉ ተመሊሰ ክመፅእ እሞ ምሳይ ክወስደኩም እየ። ናብታ ኣነ ዝኸዶ መንገዲ ትፈልጥዎ ኢኹም። ቶማስ ከዓ ጎይታይ ናበይ ከም ትኸይድ ኣይንፈልጥን ኢና ነቲ መንገዲ ደኣ ከመይ ጌርና ኢና እንፈልጦ በሎ። ኢየሱስ ከዓ መሊሱ በሎ መንገድን ሓቅን ህይወትን ኣነ እየ ብዘይበኣይ ሓደ እኳ ናብ ኣቦ ዝመፅእ የልቦን። ንዓይ ፈሊጥኩምኒ እንተትኾኑስ ነቦይ እውን ምፈለጥኩምዎ ነርኩም። ካብ ሕጂ ግና ፈሊጥኩምዎን ርኢኹምዎን ኣለኹም። ፊልጶስ ከዓ ጎይታይ ነቦ ደኣ ኣርእየና እምበር የኣኽለና በሎ። ኢየሱስ ከዓ ከምዚ በሎ ፊልጶስ
إذا كنت زاكل جزية مساخاتكم كنبر كله خدو أيتفلت أنني خا نتنا عايز رأي نبور رأي كميل كذا نبور إينا تبلا اللغة أنا أبو خمزلله أبون أباي كمزلدو أيت أمنني خا إذا أباي زلو أبو بعليو قبرتاتو زقبر زلومبر إذن أخاتكم زنقرأكم زلخو زربا كابر سيايكم كن زاربو زلخو أنا أبو مهلاوي أبون أباي مهلاو نقرأكم اللخو إمانني انت زي أمانكم نس سلات قبرتاتي كوا إمانني أنا أبوي إخيد اللخمو إتبا إذا أمن نسو نزا أنا زقبر زلخو قبرتات كم زقبر كابز زعبون كم زقبر بحقي ابلغكم اللخو بود زأمن ملؤ ليبا بود زأمن نزل العالم هيوت اللاتو بود زأمن نزل العالم هيوت اللاتو اتعام إيمان بقبري زي تسنيت أبوي ممبال تراي زي كونت بقبري بفقر أملاخ زي تسنيت فقر أملاخ دما فقادو مقبار سلازخونت مالتي እግዚአብሔር አምላክ ተመስገነ ይሁን ስለቃሉ ሕጂን ይሽተይ ክንሪኣ ዝደል ዘለኹ ዛድኹን ከውፃድ ክፍትን نشتيت الله يفوز دك أستخونتنا إلى شيء كم زي أدم قبر أبيل الله تحيش ترى ده قرب ترى من قدن حقن هيوتن أنا إسلستين من قدي حقي هيوتن أنا إيه كاب مجمر يا ترى إنايا أيشبر لبهم أيشبر إزبل زحازو سلازلو زفلتو سلازلو زدالو سلازلو أمبر بترايو أي تشبروا أي بلناني انتايلن أبيت أبوي انتايلو بزح ما حدرالو نقول نازخون ما حدرالو حجي خبانا تدل زلان تايا باي إمانو ببويون إمانو بأملاخ إمانو بايون إمانو أبيت أبوي بزح محدر الله محدر انت زهلو سي أقدمه من أقركم نيرو حجيجن سفر أخدالو لكم زي ورحة عرقت سامنا عرقتي نازلنا حجيجن خير اللهم انت أخبر كدالو لكم يز خير زلخو كدالو لكم سفر مسدالو لكم جماعة تعدليتون تا حجي أبتا أنا زلخو أو كوسدكم داقماي كمتسي كتعر بلال لامبر زن ايقونات ابزي مقدسنا ابزي بيت كريستيان نازلوا حدا معلتي مغلص هو هابنين داخل نغركم اندابلنا بزح غزي نرسعنا يحلف الله غنز التعراريا سلازلوان التعراريا سلازلوان قال خمس تقلطا زما سلاخم بزحات ون حاجتكم نات اي تقلطان يعريان سلازليو ارمن سلازبلنايو يرمن سلازليو ابناي تنساء غويتا ابت مقابرسي حواريات بطرسن باول يوحنسن مساتو انت امرخيبهم اتا محرمسي تعاصفا مغنياتو اتي كم بهلي نايتهم ابراويان اب حنت طاولا مغب مسبلعخاتي زغلغل تعاصفا نصنحتو ايتنكفانيو اتز تطقم كالو طرا يالعيلو إيو زخيد ساطاولا حجي ندح ناي بيت مغن فلطني حق بيت مغبي ندحر زي تطقيمملو اتي منديل يكون اتخال كله تعاصاصفو مانكا تطقليل يصنحكا سلازي سباي تطقملان مالتي سب مصي خوف كبلاد تداليا زلايا انتي مالتي اتا محرم تعاصفا زغدفا غويتا دحراي كمص مخانو حجي خمص تخوين دما نعانا سفرا داليو كوسدنا يزمص حجي خوسدنا إلى خمس إن كله نحن أجن أمتى كنصنح لنا
أفتان السو زدلينا هنصنح حلن حجي من قدن حق إن هيوتن أنا إيه أبي زوسد من قدي أنا زبل ناي قويتا شم ناي قويتا مخانو أنا زي إيه أنا إتي زلو إيه خبلو خلو نموسي خاب زسات معرف 13-14 جميرنا أنا إتي زلو إيه حجي أنا مالت أنا جزي أبيهر أنا شمي نسي زبلنا زلو أنا نتي زلو إيه شما أملاخ زي إيه أنا حقي قويتا حقي أنا هيوتي قويتا هيوتي أنا من قدي إيه قنع من قدي زي قاق من قدي نابي زبصح كنرينا تن أنا زبلع كنرينا أتي زقرم جن نابتا أنا زخدو من قد تفلطوا وإيهم مسبلهم حق أني من قدس كم يقرنا هنفلطوا دا قويتا نابي كم تخيد أين فلتنينا كم يقرنا لأنة من قد هنفلطوا شعوي من قد حق إن هيوتن أنا إيه بزي بقى حدا كان ببخ بس حزخل يلبون مسؤ من زلوسي جنا يلليون نبور إن نايل وفيليبوس نبوبو تبصح من قد مسبلو بالحجسي يا أخلنا نبو ترياري إننا كله كله جن أخيلنا له سلزي نعي زغلو جزية مسخاخ نبرسي عيد فلتون عندهم زغلو جزية مسخاخ كنبرسي عيد فلتون عندهم تماساساليت كم زيا أمنتي اللاتنا أبو انجل يوحنس معرف تشعته نتا عين سور بعور زتولد من إسي قويتا عينو مسكفتلو اتم أيهود كوت رواد اليوم ماني خفيت لكا ماني خمس جيركا عايز إيوسوسي خفيت اللي حج من مخانو تأمن انتو حدثو نبيلو اجزابير مسؤو خمز الليل نحنا خبي مخاني نفلتنينا نموسية رأينا نأمن لهم اتي من اسي انتايلف مليس اللهم لك خمزاناي توماس حطون دي اخويناتو ابفقدي شمونتي إذا كنت أكل زمن مساحاتكم كنبر كاللخص أي تفلتون عند إخوة نتنا عايز رأي نبور أي كميل كاد نبو أرينا تبلا اللخا انت إذا رأينا زحجي حد النت أنا جزي أملاخي بمحري بملوكوتو أنا نعين تاريخا نبور إخا يتحاد ودو أب حق فزلو نأملاخ زرعي لن من دا أجيدو يتحاد ودو أب حق فزلو أجيدو ويبن أب معرفت شعاتي فقد عسران شعاتن توم أيهوداويان نحناس أملاخ نموسي كم تزاربون نفلتينا إذا كنا كبي مخانو أي نفلتينا يلمون إيسوس عينو نايتبع ورز تولد تخفيتو تأمرات النار أيوسي أي نفلتونينا يلمون أتمنى سينتاي لما اللي سجعو كبي مخانو زي مفلاتكم سي زقرمي له كبي مخانو سي زي مفلاتكم زقرمي نعيقنا عينتي كفيت الله ذابير أملاخ تمسكنا يخون حجز حتو زي كنستنتنو زدل زلغو نعوم سلازة تبهالو ما يكونن نحنا لما قبتي نحتت ناس كان خيني نفسنا أب توماس أبناي بتوماس بوتا آتينا تايم بلنا نبيكم تخيل عين فلتنينا حراي بالمنقدن حق هيوتن آني إيه بزي بقى أبوخ بس حزخيل يلن مسبولا دمان تايلو نعي فليتكم من انت تخونس نبويون فليتكم وان يركم حجقنا فليتكم وان ريخم وان اللهم ريخم بمفلات ترى إذا كنت انت الله بعينهم ريخم واللهم أبير أمه أبير أمه مس أمي زلوا الزهر بيزلوا منياتو أبون ودن حادية فليبوس كأقويتاي نبود أري النمبر يا أهل النايلو فليتكم ما يخم ريهم ما يخم الناتو بحلوسي أري النايلو أب بوتا توماس كوين نحجي انتاي قبل النايو زخلو عمت مساخم كقبرسي
ኣይትፈልጡን እንዲኹም እዚ ኢሉ ናብቲ ኣነ ዝብል ቃላት ክንከይድ ኣነ ኣብ ዘጸአት ምዕራፍ 3:14 ኣምላኽ ከዓ ንሙሴ እቲ ዘለኹ እየ ዘለኹ በለ ድማ ንደቂ እስራኤል እቲ ዘለኹ ናባኻትኩም ለኣኸ ንበሎም ኢሉ መን ልኢኽን ተበልክዎም ሲ መን ኢኻ ሽምካ ኢልዎ እቲ ዘለኹ ኣነ እየ ዝላ ኣይ ኣም ትብል ብእንግሊዘኛ ብፍላይ ኣይ ኣም ኣነ እቲ ዘሎ እቲ ህያው ዝኾነ ኣምላኽ እሱ እዩ እምበኣር ኣነ ክብል ከሎ ሽሙ ምዃኑ ከነስተውዕላ ተድልየና ኣብ ምዕራፍ 6 ወንጌል ዮሃንስ ድማ ኢየሱስ በሎም እንጌራ ህይወት ኣነ በሊዕኻዮ ዘየጥሚ ኣብ መንግስቲ ኣምላኽ ዘውርስ ኣብ ድኻምካ ሓይሊ ዝኸውን ኣብ ሕማምካ ፈውሲ ዝኸውን እንጌራ ህይወት ኣነ ብኣይ ዝኣምን ከቶ ኣይፀምን ኢኻ ኢሎ እንጌራ ህይወት ኣነ ኣቦታትኩም ኣብ በረኻ ማና በሊዖም እሞ ሞቱ ካብኡ ዝበልዕ ዘበለ ምእንቲ ከይመውት ካብ ሰማይ ዝወረደ እንጌራ እዚ እዩ እቲ ካብ ሰማይ ዝወረደ እንጌራ ህይወት ኣነ እዚ እንጌራ እዚ ዝበልዐ ዘበለ ንዘለኣለም ክነብር እዩ እዚ ኣነ ምእንቲ ህይወት ዓለም ዝህቦ እንጌራ እዚ ከዓ ስጋ እዩ ባር ኣነ መንገድን ሓቅን ህይወትን እየ ኣነ እንጌራ ህይወት እየ እቲ መንገድን ሓቅን ህይወትን ኣበይ ዘብፅሕ እዩ ናብ ኣቦ ዘብፅሕ ብህይወት ዘነብር ዘየጋግኻ ዋላ ዝኾነ ይኹን ተጋግየ ተዳናጊረ ኢሉ ኮነ ኢሉ ባዕሉ እንተዘየላጊሱ ዘየጥፍእ መንገዲ እዚ መንገዲ እዚ ክትጓዓዝ ከለኻ ድማ ከይትጠምም እንቲ ኣነ እንታይ ኢልና እንጌራ ህይወት እየ ሞት ዘይስዕሮ እንጌራ ህይወት እየ ካ ይብለን ኣብ ወንጌል ዮሃንስ ምዕራፍ 8:12 ድማ ተን ኣነ ዝብላ ምዛ ናይ ሎሚ ቃል እናተሓሓዝናያ ንኸይድ ሽዑ ኢየሱስ ኣነ ብርሃን ዓለም እየ እቲ ዝስዕበኒ ብርሃን ህይወት ክረክብ እምበር ብፀልማት ኣይትኸይድን እዩ ኢሉ ከም ብሓድሽ ተዛረቦም ኣነ እንጌራ ህይወት ይኽብል እንከሎ ጎይታ ብተግባር ብግብርኻ እናሰነየ እዩ ካብ ዘየሎ ካብቲ የብልናን እናበሉ እንከለዉ ሃዋርያት ን5,000 ካብ ዘየሎ ምፅኡ ዘፅገበ ኣምላኽ እዩ ኣነ እንጌራ ህይወት እየ ክብሎም ከሎ ብግብሪ ድማ ርእይዎም የብልናን ክብሉ ከለዉ ብዙሕ ግዜ ነስተውዕል እሞ ተሸጊርና ጨኒቕና ክንብል ከለና ብገለ ኣምላኽ ረዲእኒ ኣርህው ኣቢልለይ ንብለሉ እዋን መሊእ ኣለና የእምሮና ግን ኣይትጨንቑ ኣይትሸበሩ እናበለና ከሎስ ንዑርስዕ ስለነብሎ ንጭነቕ ንሽገርካ ብኣምላኽ እመኑ ብኣይ እመኑ ኣይትጨነቑ ስለዚ የብልናን ኢሎም ሃዋርያት ንሕናስ ዝብላዕ የብልናን ነዚ ኩሉ ዕዳጋ ከይድና ክንገብር ዝኾይንና እምበር የብልናን እዮም ኢሎም እቲ ምስኦም ዘሎ ዘይምፍላጦም እዩ ልክዕ ምዚኣ ረእይዋ ኢኹም ቶማስ እዚ ኩሉ ዓመት ምሳኻ ገብር ዶ ኣይፈለጥካን እኒኻ ክበሃል ከሎ ምስኦም ዘሎ መን ምዃኑ ይፈለጥዎን ትሕዝቶኦም ካብኡ ምዃኑ ኣይፈለጡን የብልናን እንጌራ ኢሎሞ እንጌራ ህይወት ንሱ ምዃኑ ዘይምፍላጡ ነስተውዕለላ እሞ ንሕናኸ ኣነ ብርሃን ዓለም እየ ኢሉ ነዚኣ ከዓ ብግብሪ ኣሰኒዋ እንታይ ኢሉ ነቲ ብዕውሩ ዝተወልደ ኣብ ምዕራፍ 9 ዓይኑ ከፊትሉ ክንደይ ዕውራት ከም ዝርእዩ ገይሩ ኣነ ብርሃን ዓለም እየ ኣብ ወንጌል ዮሃንስ ምዕራፍ 10 ድማ ሽዑ ኢየሱስ ከም ብሓድሽ በሎም እቲ ደገ ባጊዕ ኣነ ከም ዝኾንኩ ብሓቂ ብለኩም ኣለኹ እቲ ሕያዋይ ጓሳ ኣነ እየ እቲ ሕያዋይ ጓሳ ህይወቱ በጃ ባጊዑ ይህብ እቲ ሕያዋይ ጓሳ
أنا حياواي قواساي دم بلن أنا حياواي قواساي انتاي زقبر بجا باقعو هيوتو زهب حياواي قواسا أب مزمور داويت እግዚአብሔር ጓሳዬ እዩ ዝጎድለኒ የብለይን 23 ምዕራፍ 23 ዝጎድለኒ የብለይን ናብ ልሙዕ ሸኻ ይኸኣ ይመርሓኒ ኣብ ዝዓርፈሉ ማይ ይመርሓኒ ኣብ ልሙዕ ሸኻ የውዕለኒ ምክንያቱ ንሱ ኩሉ ኣለዎ ዕረፍቲ ኣለዎ ማይ ህይወት ኣለዎ እንጌራ ህይወት ኣለዎ ሓቀኛ መንገዲ ዘየጋግ ኣለዎ ንዑ እንተስዒብካዮ ማለት እዩ እዚ ጓሳ ባጊዕ እዚ ቀቅድሚ ባጊዑ እዩ ዝኸይድ በጀእኒ ዝሓልፍ እሰን ከዓ ድምፁ የለልያ እሞ ይስዕቦ እዩ ዝብለን ናበይ ኸ ዝመርሐን ናብ ቦታ ዕረፍቲ ናብ ቦታ ፅጋብ ናብ ቦታ ሰላም ናብቲ ንሱ ዘዳለዎ ዘለኣለማዊ ህይወት ዘለዎ ኣነ ሕያዋይ ጓሳየ በጃ ባጊዑ ህይወቱ ዝህብ ሕያዋይ ጓሳየ እግዚአብሔር ይመስገን እሙን እዩ ጓሳይ ትብል ጽብቕቲ መዝሙር ዘሚሮምልና ኣሕዋትና እሙን እዩ ትጓሳና ዘይጠልም ብኹነታት ዘይቅየር ኣብ ወንጌል ዮሃንስ ምዕራፍ 11:25 ድማ ኢየሱስ ኣነ ትንሣኤን ህይወትን ኣነ እየ ትንሣኤን ህይወትን ኣነ እየ ትንሣኤን ህይወትን ኣነ እየ ንሕና ሙታት ዝነበርና ህያዋን ጌርና ባሮት ዝነበርና ሓር ኣውፂና ፋሒልና ዝነበርና ኣኪብና ካብቲ ናይ ሞት ምኽንያት ዝኾነና ቀዳማይ ኣቦና ካብ ኣዳም ተገላ ሓድሽ ኣቦ ረኺብና በቲ ቀዳማይ ኣቦ ህይወት ሲኢና ካብ ገነት ተሰጊግና ንመከራን ንጥሜትን ንመግዛእቲ ሞትን ንሰይጣንን ኮይንና በቲ ካልኣይ ኣቦ ግን እንታይ ኮይንና ህይወት ረኺብና ናብ ገነት ተመሊስና ካብ በርነት ካብ መግዛእቲ ሞትን ሰይጣንን ሓራ ወፂና ምርጫና ክንገብር ስልጣን ተዋሂብና ሕጂ እዚ እቲ ኣነ ህይወት እየ ዝብለና ዘሎ ወንጌል ዮሃንስ ምዕራፍ 18 ፍቅዲ 1 ድማ ናይ ሓቂ ጉንዲ ወይኒ ኣነ እየ ንስኻትኩም ከዓ ጨንፈር ኢኹም እቲ ጨንፈር ኣብቲ ጉንዲ ወይኒ እንተዘይተላጊቡ ካብ ርእሱ ዋላ ሓንቲ ክገብር ኣይክእልኒ ኣይፈረን እዩ ስለዚ ኣባይ ፅንዑ ኣነ ከዓ ኣባኻትኩም ኣባይ እንተፀናዕኹም ብዙሕ ፍረ ክትፈሪኢኹም ኣቦይ ከዓ በዚ ይሕጎስ ይኸብር ኢለና ኣይ ናይ ጉንዲ ወይኒ እዩ እቲ ሓቀኛ ጉንዲ ወይኒ ፍሪኡ ጥዑም ህይወት ዝህብ ኣነ እየ ኢለና ሕጂ ተንሕቶ ናባይ ናባኹምን እየ እዚ ክንዲዛ ዓመት ኣነ ከምዚ እየ እናነገረናን እናሃበናን ዘሎ ኣምላኽ ዚ ፈሊጥናዮ ደለና ኣለሊናዮ ደለና ኣነ ዝኸይድ ዘለኹ ከዳልወልኩም እየ ናብ ስፍራ ዓረፍቲ ይብለና መፂኡ ክወስደና ምዃኑ ኣሚንና ኣብቲ ንሱ ዝበለና ቦታ ደለና ካብቲ ንሱ ሓቀኛ ዘየጋግ መንገዲ ዘዳለወልናስ ወፂና ዶ ኣብ ቦታና ኣለና ንነብስና ክንሓታ ኣለና ሎ ቶማስ እንተዝኸውን ኣነስ መንገዲ ይፈልጦን እየ ደም በልኩ ናበይ ከም ትኸይድ ኣይፈልጦን እየ ኣነ ጎይታ ናበይ ከም ዝኸደ ፈልጥ እየ ኣብ የማን ኣምላኽ ተቐሚጡ ንዓይ ኣብኡ ክህሉ ይደልየኒ ይፅበየኒ ኣሎ ስለዚ በታ ቅንዕት መንገዲ ንሱ ዝፀረጋ ጎደና ብኣ ክመላለስ ኣለኒ እቲ ድልየት ናይ ጎይታ እንታይ ምዃኑ ነጊርና ድልየቱ እንታይ እዩ ኣብቲ ኣነ ዘለኽዎ ንስኻትኩም ድማ ኣብኡ ምንቲ ክትህልው ክወስደኩም እየ ሃዋርያ ጳውሎስ ኣብዛ ሎሚ ዝተነበትልና መልእኽቲ እውን ኣብታ ምዕራፍ 10 ፍቅዲ 1-2 ኣሕዋተይ ብፍልጠት ዳ ኣይኮነን እምበር ንኣምላኽ እንተ ቅንኣት ኣለዎም ኣነ ምስክረሎም ኣለኹ እሞ ንሳቶም ክድሕኑ ስሊኦም ሃረርታ ልበይን ናብ ኣምላኸይ ጸሎተይን እዩ ኢሉ ንመን ንሳቶም ዝብሎ ዘሎ ሃዋርያ ጳውሎስ ነቶም እስራኤላውያን ብትኽክል ዳ ኣይኮነን ብጌጋ ዳ ኮይኑ እምበር ቅንኣት ኣምላኽ ስለዎም ካብኡ ጀሚርካ ማለት እዩ ሃዋርያ ጳውሎስ ቅድሚ ምቕያሩ ቅድሚ ንክርስቶስ ምስዓቡ ብቕንኢ እምነቱ
ንሃዋርያት የጓይዮም ክቐትሎም ከኣስሮም ኢሉ ዝኸይድ ዝነበረ ሰብ እዩ እቲ እምነት እቲ ፍልጠቱ ሕጂ ጌጋ እዩ ነይሩ ኢሉ ብቕንዑ ዳ ኣይኮነን እምበር ቅንዓት ኣምላኽ ስለዎም ሕጂ ነዚኦም ምእንቲ ክድሕኑ ሲ ሃረርታ ልበይ ድልየተ እዩ ድልየት ጥራይ ዘይኮነ ድማ እንታይ ይገብር ኢሉ እጽሊ ሃረርታ ልበይ ድልየተ እዩ ስሊኦም ድማ ይጽሊ ከመይ ጌርና ኣብ ህይወትና እዚኣ ኸነተግብራ ንኽእል ጎይታ ድማ እንታይ ኢልና ወኣቦይ ቅድሚ ምስራት ዓለም ኣፍቂርካኒ ኢኻ እሞ እዞም ዝሃብካኒ ነቲ ዝሃብካኒ ክብረይ ምእንቲ ክርእዩ ኣብታ ኣነ ዘለኽዎ ንሳቶም እውን ኣብኡ ምሳይ ክህሉ እደሊ ኣለኹ እዚ ድማ ክርስቶስ ስለ ሃዋርያቱን ስለናን ዝጸለዮ ጸሎት እዩ ኣብታ ኣነ ዘለኽዎ ምእንቲ ክህሉ ስሊኦም እጽሊ ኣለኹ እዛ ድልየት ናይ ጎይታሲ ድልየት ናይ ሃዋርያ ጳውሎስ ድማ እያ ነይራ ምክንያቱ ጎይታ ንሃዋርያት ኣብታ ኣነ ዘለኽዎ ቦታ ዓለም ቅድሚ ምስራታ ኣፍቂርካኒ ኢኻ እሞ እዞም ዝሃብካንሲ ክብረይ ምእንቲ ክርእዩ ኣብታ ኣነ ዘለኽዎ ንሳቶም እውን ኣብኡ ምእንቲ ክህሉ እልምነካ ኣለኹ ስሊኦም እጽሊ ኣለኹ ሃዋርያ ጳውሎስ ድማ ምእንቲ ክድሕኑሲ ወገኒኦም ህዝቢ እዮም ሃረርታ ልበይ ንሱ እዩ ሃረርታ ጥራይ ግን ኣይኮነትን እጽልኻ ኣለኹ ኢሉ ኣብ ህይወትና እስከነተግብራ ንሕና ኣሎም ንስኻትኩም ኣነ ክድሕን ሃረርታኹምን ድልየትኩምን ደይኮነኒ ኣይትጽልዩለይ እንዲኹም ኣነ ንስኻትኩም ክትድሕኑ ሃረርታ እዩ ድልየተ እዩ እጽሊ ኸዓ ተዘይኮይኑስ ኣብዚ ኣይምተረኸብና ንመስለኒ ሓቂ ኢለ ካልእ ሃረርታ ከለና ዶ ሃረርታ ኣለና ሃረርታና ግን ምስ ጸሎት ከነሰንዮ ይግባአና ሃረርታና እንታይ እዩ ሰላም ክህበና ሰላም ክሃበና እዚ ንሕድሕድና ንቃተሎን ንጣፍኦን ዘለና እዚ ብስደትን ብመከራን ንጠፍኦ ዘለና እዚ ብኹይናትን ህውከትን እንሞቶ ዘለና ኣብ ዘለኣለም ክለዓለልና ሃረርታን ድልየትን ኣለና ሃረርታና ግን ድልየት ጥራይ ኮይኑ ክተርፍ የብሉ እንታይ ዳ ክንጽልለና ምክንያቱ ንሱ ኣለዎ ንሱ ኣቱም እትጽዕሩ ጸር ዝኸበደኩም ናባይንዑ ከዕርፈኩም ደቂ ኣዳም ኮይና ኾፍ ስለ ዝበልና ኢና ናፍቲ ህይወት ዝኾነ ቦ ስለ ዘይንመጽእ ዘለና ኢና ንጣፋእ ዘለና ነንሕድሕድና እምበር ካብ ኣዳም ናብ ክርስቶስ ተሳጊርና እንተንኸውን ዳግማይ ተወሊድና እንተንኸውን ብሓቂ እዚ ንሓልፎ ዘለና ህይወት ዘለኣለም ሞትን ኩናትን ኣይምኾነን ነይሩ ሃረርታ ክህልወና ብጸሎት ከነሰንዮ እሞ ንሕና ዳ ኩናትን ህውከትን ኣይንፈልጦን ዲና ብክንደይ መከራ ዲና መጽያ ተባሂሉ ተዓዲ ክንደይ ዕሸላት ድያ ወሲዳ ኩናት ኣይትፈልጥዎ እንዲኹም ሞት ኣይትፈልጥዎ እንዲኹም ሓዘን ኣይትፈልጥዎ እንዲኹም ከምኡ ኢሉ እኮ ዝሓተና ዘሎ እዚ ኩሉ ዓመት ምሳኹም ነይሩስ ኣይትፈልጥዎ እንዲኹም እንታይ ዳ ሕጂ ትቃተሉ ኣለኹም ይብለና ካብኡ ክትወፁ ዶ ኣይኮነን ነይሩ ባህግኹም ካብኡ ከተዕርፉ ዶ ኣይኮነን ነይሩ ሃረርታኹም እዚ ዘይምፍላጥኩምሲ ዘገርም ኢሉ እቲ ብዓይነ ስውር ዝተወልደ ዓይኑ ምስ ረኸበ ንክርስቶስ ኣይንፈልጦን ኢና ኢሎሞ ንዑ ዘይምፍላጥኩምሲ የገርም እዩ ንሕና ስለ ሰላምን ስለ ህውከትን ስለ ሞትን ዘይምፍላጥና ኣብቲ ሞትን ህውከትን ክንነብር ምምራፅና ዘገርም እዩ ህይወትና ሕንቅል እዩ መገዲ ስሒትና ኣለና እቲ መንገድን ሓቅን ህይወትን ዝኾነ ጎይታ ስሒትናዮ ኣለና እዚ ኩሉ ንመላለሶ እዚ ኩሉ መስዋዕትን ቅዳሴን ዝግበር ከቱ ሓሰት እዩ ሃረርታና እምበኣር ብጸሎት ከነሰንዮ ሎሚ ኣነ ንስኹምን ሃረርታ ኣለና ጸሎት ከዓ ናብኡ ንገብር እንታይ ክኾነልና ህዝብና ሰላም ክረክብ ኣገርና ክትባረኽ ንሕና ኣብ ዓድና ናብ ቦታናን ቤተ ክርስቲያን ደኣ እሞ ክትሰጉጉ ኢላ ትእውጅ እያ
እቲ ብግብሪ ዝገብርዎ ዝነበሩ ብፅሑፍ ድማ ሰሚዕኹም ትኾኑ ምናልባት ዝሞት ኣይንቐብርን ኣይንፈትሕን ኣይነመርዑን ኣይንቕበለኩም ቤተ ክርስቲያን ከምኡ ኣብ ታሪክ ክርስትና ተራእዩ ተሰሚዑን ዘይፈልጥ ብፅሑፍ ይስንድዎ እግዚኣብሔር ይቕረ ይበለሎም ነስተውዕለሉ እሞ ክንደይ ሬሳታት ዘኸይተፈትሑ ኣይተጓሕፉን እዮም ሃረርታ ኣለና ዝኽቕየር ኣብ ደንቤና ኣብ ቤትና እዚ ከይከውን ንዓለም መምሃር ጽያፍ ከይንኸውን ሃረርታ ክሕዘና ይግብኦ መንገድን ሓቅን ህይወትን ኣነ እዚ ፈሊጥናዮ እንተኮይንና እዚ ኣባና ክህሉ ዘይግብኦ ክበሃል ዘይግብኦ ኢና ንገብር ዘለና ንሕና ሎሚ ንሞት ንህውከት ንኹናት ኣዝና ክንፍንፍኖ ዝግባአና ሕብረተሰብ ኢና ነና ንምፍልላይ ኣዝና ክንፍንፍኖ ዝግባአና ምክንያቱ ዒቕ ኢልና ክሳብ ክሳድና ይበፂሑ ደይንሳገር ናብቲ ንሱ ዘዳለወልና ስፍራ ዘይንቋመት ስፍሩኡ ኻ ስፍራ ዓረፍቲ እያ ሰማይ ምስከድካ ምስ ሞትካ ጥራይ ኣይኮነትን ትውረስ ወይ ትርከብቲ እያ ሎሚ ኣትንበር ሕጂ ኣትጅመር በዚያ ገረ ኸጠቐ ስለምንታይ እሞ ንሕና ስታ ክንገብር ኢና ነብሲ ወከፍ ንነብሱ ጥራይ ትውንን እታ ዕረፍቲ እታ ሓቂ እታ ጉዕዞ ኣብ ህይወት እያ ትጅምር ኣብ ህይወት እያ ትጅምር ንዓይ ዘይመረፅክዎ ንዓኹም ኣይብህገልኩምኒ ሃዋርያ ጳውሎስ ዝብህጎ ዘሎ ሃረርታ ዝገብሮ ዘሎ ንስ ክርስቶስ መን ምዃኑ ምስ ፈለጠ እዩ ምስ ዝተማቐረ እዩ ብዘይፍልጠት ኮይኑ እምበር ቅንኣት ኣምላኽ ስለዎም ንኽሳቶም ክድሕኑ ህዝበይ ክድሕኑ ሃረርታ ኣለኒ እጽልኽ ኣለኹ ሃረርታ ይሃልወና ስሊኡ ኸ ንጸሊ ስለ ነብስና ስለ ገዛና ስለ ህዝብና ስለ ሃገርና ንጸሊ እዚ ንጓዓዞ ዘለና ጉዕዞ ጥፍኣት እዩ ካብ ዝገደደ ናብ ዝገደደ ኢና ንኸይድ ዘለና ስለዚ ንነብሲ ወከፍና ኣነ በየለኹ ኢልና ንሕተት ሕጂ ሰባት ኣበየለዉ ኣይንርኣይ ሰባት ናበየለዉ ኣይንርኣይ ንሕና ኣብታ ብርሃን ኣብቲ ሓቀኛ መንገዲ ኣብቲ ህይወት ኣብቲ ጉንዲ ወይኒ እንተተላጊብና በኣና ክትምቅር እያ ህይወት በኣና ክትምቅር እያ ጎረቤትና በኣና ክትምቅር እያ ቤትና ንሕና ምስ ዝኸዱ እንተኸይድና ግን ተታሒዝካ ጥፋት እያ ስለዚ እግዚኣብሔር ኣምላኽ ዝኩሉ መዓልቲ ምሳኹም ክገብር ዝኩሉ ዓመት ክትመላለሱ ኣይፈለጥኩምን እንዲኹም ከይብለና ካብ ዝሕቶ ዝምእንቲ ክንድሕን ሎሚ ንዑ ንፍለጦ መንገድን ሓቅን ህይወትን ኣነ ብዘይበኣይ ናብ ኣቦ ክበፅሕ ዝኽእል የለን እዚ ኣቦ እዚ ኢና ኣቦ ንብል ዘለና ኣቦ ህይወት እሞ እግዚኣብሔር ኣምላኽ ሎሚ ዝሃረርታ እዚ ኣብ ልብና የንብሮ ክንጽልየሉ ኸዓ የነቓቕሓና ክንጽልየሉ ሃረርታ ድልየት ንበይና ይትኸውንያ ድልየት ምስ ጸሎት ክትስነ ናብቲ ክገብር ዝኽእል ንዑ ጥራይ ልቢ መራሕቲ ክትንክፍ ዝኽእል ክቕይር ዝኽእል ንሱ እዩ ስጋውያንን መንፈሳውያንን መራሕቲ ኣጓሶት ክሰድድ ዝኽእል ትሕያዋይ ኣጓሳ ንሱ ጥራይ እዩ የእዳውና ናብ ካልኦት ዊጣ ይነብላ ናብ ነብስና ነግበራ ኣነ በየለኹ ስኻ በየለኻ ስኸ በየለኺ ክብርን ምስጋና ንኣምላኽ ይኹን ሕያዋይ ጓሳ ጓሶቱ ይስደደልና ኣይ ከመይ ሃዲርኩም መይ ቀኒኹም እግዚኣብሔር ኣምላኽና ተመስገነ ይኹን እቶም ኩልኹም ኣብ ተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ምሳና ካብ ለይቲ ወጋሕታ ክሳዕዛ ሰዓት እዚኣ ዘለኹም ኣቦታት ኣዴታት ኣሕዋት ኣሓት ኣብ ዘለኹሞ እቲ ፍጹም ዝኾነ ሰላም ኣምላኽና ኣናዓኻትኩም ይኹን ደቅናን ኣሕዋትናን ኣሓትናን መዘምራን ዝማሬ መላእኽቲ የስማዓልና ኩሉ ግዜ ድማ ንኣምላኽ ብምስጋና ብመዝሙር እናኣገልገልኩም ኣብ ቤቱ ክትነብሩ ድማ እግዚኣብሔር መመልሹ ጸግኡ የብዝሓልኩም
أبانا أبي كشتسفم ቃለ ሕይወት የስማዓልና እቲ ዝሰማዕናዮ ቃሉ ምስ ህይወትና ዝወሃሃድ መገድና ዘቕንዕ ብመንፈስ ኣዕብዩ ድማ ናብ ኣምላኽና ዘቕርብ ይግበረልና ኣብ ክንዲ 1:30 60 ሰናይ ፍረ ክንፈሪ እግዚኣብሔር ንኩልና ይሓግዘና ከምኡ እውን ኣብዚ ዘለኹም ኩን ኣብ ተፈላለየ ቦታ ኮንኩም ትሰምዑና ዘለኹም ኣቦታት ድማ ርሑስ በዓል ኣቦ ናይ ሓጎስ በዓል ኣቦ ይግበረልኩም ንምንታይ ኣስቕ ኢለ ዳ ንዓኻ ተላ ይግበረልካ ዳ ይትብሉ እንዲኹም ዳ ኣራይ እግዚኣብሔር ኣምላኽና ተመስገነ ይኹን ናይ ሓጎስ ናይ ሰላም ናይ ጣዕና ናይ በረኸት መዓልቲ ይግበረልኩም ኣቦና ደን ሓንቲ መዓልቲ ጥራሕ ኣይኮኑን ዝኸብሩ ኩሉ ግዜኦም ክኸብሩ ዘለዎም ግን ፍለይቲ መዓልቲ ካብ ገበሩ ድማ ነታ ፍለይቲ መዓልቲ ድማ ብፍሉይ ድማ ንኣምላኽ እናኣመስገና ወለድና ከነኽብረላ ንኩልና ይሓግዘና ኩልኩም ድማ ኣብ ሕማም ዘለኹም ጣዕና ኣብ ፀበባ ዘለኹም ራህዋ ኣብ ሕማቕ ዘለኹም ኣምላኽ ናብ ፅቡቕ የውፅኹም ኩልኹም ኣቦታት ሓደ ወድና ዮናታን ድሓመመ ጸሎት ግበሩልና ኢሎም ኣሎ እሞ ናይ ኩሎም ዝሓመሙ ጌርና ጸሎት ክንገብር ኢና እግዚኣብሔር ዓብ ግብር ገበረልና ንሕና እውን ተሓጎስና ኢልና ዘሚርና ነርና ኣብ ዝሓለፈ ወርሒ ኣብቲ ኣፍ ደገ ናይ ሙዳየ ምፅዋት ድፅበዮ ነገር ኣለኒ እሞ ጸሎት ግበሩለይ ኢሉ ሓደ ኣቦ ይኹን ኣደ ሓዊ ይኹን ሓፍቲ ሽም የብላን ጸሎት ግበሩለይ ኢሉ ፅሕፍቲ ገዲፉ ነይሩ ትማሊ ሰንበት ድማ ልክዕ ከምኣ ድሕሪ ወርሕን ገለን ድማ ኣብ ዝሓለፈ ወርሒ ጽሑፍ ሰዲደልኩም ነይረ ጸሎት ክግበረለይ ናይ 8 ዓመት ትፅቢት ሕጂ ጎይታና ኢየሱስ ክርስቶስ ጸልማት ቀንጢጡ ብርሃን ሂብኒ በፂሐ መፂአ እዩ ዝብል እሞ እንኳ ሓጎሰካ መዝሙር ምስጋና ዘምሩለይ ኢሉ ነይሩ እግዚኣብሔር ዓብ ግብሪ ገበረልና ኢልና ዘሚርና ኢና እሞ እንኳ ኣብ ዝሓሰብካዮን ኣብቲ ደልዮን ድማ በፃሕኻ እታ ካልኣይቲ እግዚኣብሔር ዓብ ግብሪ ገበረልና ኢልና ምክንያት ድዘመርና ድማ ሎመዓልቲ ጓሎም ዘጠመቁ እንዳሓውና ተስፋ ኣለም ሓፍትና ልዋም ኣደ ህፃን ማለት እዩ ብድሓን ተጋላጊላ ውሉዳ ሕጃ ናብ ቤታ ምስ ተመልሰት ድማ ኣብ ሳልስታ በቲ ናህና ኣዘራርባ ወቕዒ በዚ ናይ ዝዓዲ ድማ ስትሮክ ወቂዕዋ ጓል 3-4 መዓልቲ ገዲፋ ኣብ ሆስፒታል ነይራ ግን ኣምላኽ ጥዑም እዩ ምስ ሙሉእ ጥዕና ጓላ ሕጃ ድማ ኣብዚ ጓላ ኣጠሚቓ እሞ ክብርን ምስጋናን ንኣምላኽ ይኹን እንኳዕ ንምስጋና ኣብቅዓኪ እንኳዕ ድማ ኣደ ጓልኪ ገበረኪ እግዚኣብሔር እግዚኣብሔር ትንክፍ ዘብለና ከቕርበና ስለ ዝደለየ እምበር ፀሊእና ኣይኮነን እሞ ውሉድኩም ድማ ይባርኽ ብርኽትን ቅድስትን ይግበረልኩም ንዓኸ ድማ ሙሉእ ጥዕና ይግበረልኪ ኩልኩም ስድራ እንኳዕ ሓጎሰኩም ሕራይ ንዝመፅእ ዘሎ ሰንበት በዓለ መንፈስ ቅዱስ እዩ ከምኡ እውን 20 ሰነ ሓሙስ እዩ ሓሙስ ግን ክንገብር ዘይንኽእል ስለ ዘይንኽእል ንሰንበት ጸሎት ናይ ስዋኣት ክህልወና እዩ ንዝመፅእ ዘሎ ሰንበት እሞ ብሩኽ ቅነ ይግበረልና ሓውና ብርሃነ መልእኽቲ ኣለዎ እሞ ብድሕሪኡ ጸሎት ክንዓፂ ኢና كما يحسن
ሕራይ ኣበይ መርጌታ እንታይ እዮም ዝብል እንደለዉ ምናልባት ንዝመፅእ ሰንበት ዘይመፅእ ኩሉ ስለ ዝኽእሉ ሲ ጾም ድማ ንፅባሒታ ሶኑይ ካብ ፅባሕ ሶኑይ ማለት እዩ ዕለት 24 ከም ተኣቱ ሓብርዎም እዮም ዝብሉ ዘለዉ እሞ ፅቡቕ መዘከርታ ንዝመፅእ እውን ክንሕብር ኢና ፅቡቕ ጾም ግበረልና ኣቦታትና ሃዋርያት ዝፀምዎ ግን ሃዋርያት ኣይኮንና ንፀመሎም ዳግማይ ሃዋርያት ኮይና ንዓና ኢና እንፀሞ እሞ ብሩኽ ጾም ግበረልና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ ቤት አምላክ ከመይ ቀኒኹም ሓልዩን ዓቂቡን ናብዛ ሰዓት ናብዛ ዕለት ዘብፅሓና አምላኽ ምስጋና ይብፅሓዮ። ኣቦታት ዘለኹም ኩልኻትኩም ሃፒ ፋዘርስ ዴይ። ሰብኻ ጉባኤ ጊፍት ከምዞን ኣዴታት ንኽንህበኩም ተቐሪብና ነርና ግን እቲ ደሊቨሪ በዚ ሕጂ ዘሎ ኮንስትራክሽን 2-3 ግዜ መፅዮም አንተ በጃኻትኩም ብድሕሪት ምፁ እንተበልናዮም ኣብዮምና ማለት እዩ። ሕጂ ዝመፅእ ዘሎ ሰቡን ጊፍትኹም ክትቅበሉ ኢኹም ተባሂልኩም ኣለኹም። ስለዚ ኣይትኮሩ እዩ። ማማ መኣዛ እንኳዕ ደሓን መጻእኪ። ያ ኩል ሻዕ እንዲ ዝሓቀ ከመይ ኣለዋ ማማ እዛ ኩል ሻዕ ዝሕተት ሕጂ ልመዓልቲ ሕተትኣ ካብ ኩሉ ድማ ንመጀመርታ ግዜ ቤተክርስትያን ዝመጻእኹም ተዳኣሊኹም ኮንኩም ኣጋይሽ እንኳዕ ብድሓን መጻእኩም ኩልኻትኩም። ኣቦይ መርጌታ thank you for 911 emergency transport to Fairfax Hospital. ኣቦናሲ እቲ CPR ጥራሕ ኣይኮነን ተማሂሮም ድሓን ትዘረባ ይትረፍ መስለኒ። እንታይ እዩ ብዛዕባ ሰፍቲ እንደ ክዛረብ ደልየ ዘለኹ ሎሚ ንግሆሲ ነቲ ሓፅሩ ዘሊልኩም ክትኣቱ ሰባት ርኢና ዝሓለፈ ሰሙን እውን ከምኡ ዘሊልኩም ክትኣቱ ርኢናኩም ማለት እዩ። ኣነ ድማ ሶነይ እሳቶም ክገብሩ እንተደኣኺሎም ኣነ እውን ክገብሮ ክኽእል ኣለኒ ኢለ ማለት እዩ። ሶኒ መፅአ ክዘልል እንተበልኩ ወዲቐ መውዳቕ ጥራሕ እውን ኣይኮነን ካባይ ተማሃሩ ሽዑዮም መርጌታ ንዓይ ሒዞምኒ ናብ ኢመርጀንሲ ከይድና ማለት እዩ። ስለዚ እዚ ኮንስትራክሽን ሳይት ሲ ብጣዕሚ ሓደገኛ እዩ። በጃኻትኩም ዋላቶም ሎም መዓልቲ ዘልልኩም ዝኣተኹም እንተኽኢልኩም ብፀጋም ውፁ እሞ ብድሕሪት ቤተክርስትያን ከይድኩም ብድሕሪት ከይድኩም ክሳይግበሩ ሓደራ። እዚኣ ጥራሕ ኢና ክንብል ንኽእል። ምክንያቱ ስእሊ ሲ ዝሓለፈ ሰሙን ኤራቲ ዘለና ግዜ እቲ ወረተሎ ይመሓላለፍ ስለ ዝኾነ ንሓደ ሰብ ልኢኸ ማለት እዩ። ንሓደ እንተደኣ ልኢኸ ነቲ ሓደ እውን ክልእኻ ኣለኒ ኢለ በቃ ንኩልኻትኩም ሰይደ ማለት እዩ ይቕሬታ ግበሩሉ። እቲ ስእሊ ሲ ኣነ እኳ ዳርጋ ናይ ሓርማዝ ስእሊ እዩ ዝመስል። ግን መረስእ ሓይሽ እንታይ ኢልዎ ኖኖ በቂዕ ከሰላ ኢኸ ትመስል ነርካ ኢሉኒ ማለት እዩ። ግን ሓቂ እዩ በቂዕ ከሰላ እዩ ዝመስል። እቲ ስእሊ ሲ የደንግፀካ ኢኖ ሕጂ ሲ ከማይ ካብ ትኾኑ በጃኻትኩም እቶም ዘለልቲ ፕሊዝ ኣይትዝለሉ። ምክንያቱ ካብ ኩሉ እቲ ዕድመ ከይዱ እንተደኣ ኮይኑ ሽግር ከይመፅእ ካብ ኩሉ ግን ምስጋና ድማ ነዞም ፌንስ ኮሚቲ ዘለዉ ኣሕዋትና ናይ ብሓቂ የመስግን።
እቲ ስራሕ ተጀሚሩ ኣሎ ለይትን መዓልትን ንግሆን ምሸትን ኩሉ ሸዓብ ዘለዉ እቲ ስራሕ ኩሉ የካይዱ ኣለዉ ኣምላኽ يحجز هو ما بحق أنا مش أم humbled ምክንያቱም ኣብዚ ካርታት ክብሉ ክሪኦም ከለኹ ስ ናይ ብሓቂ ይሕጎስ እሞ ታንክ ዩ ብዛዕባ ሙዳቕ ናይ መጨረሽታ ሓድሽ ጋንታ ናይ ኩዕሶ ኣብ መድሃንያለም ክጅመር ተባሂሉ ኣሎ እሞ ሙዳቕ ትኽእል ስለ ዝኾንካ ስቲ ፖርተር ንኽትከውን application ምራእ ኢሎም ኣለዉ እሞ application ክመልእ እየ اوكي لما علتي ناي فاوتشر تقبل اديتات موداتها معلت لما علتيو ابت روم 125 كيد كنت تقبلها ناي ريتريت اناونسمنت لنا زد ما انتايو زوم ايست كوست لو دقنا جون 21st عرب مالتي عربي خابز خيدهم سوني نخملسو يتزلو علامه ስለዚ እታ ኣውቶቡስ ካብዚ ሰዓት 2 ኢኻ ትነቅል ካብዚ ክሰዓት 2 ነቂላ ኣብኡ ንድራር ንኸርክቡ ማለት እዩ እንተኾነ ግን በጃኻትኩም ቅድሚ ሰዓት 1 ቅድሚ 1 ፒኤም ነዞም ደቅኹም ሒሽኩምና ንኽትመፁ ካብ ኩሉ ትራፊክ ሒዘኩም እሞ ቆልዑት ገዲፍና ከይንኸይድ ሓደራ ኩሎም ቅድሚ 1 ፒኤም ኣብዚ ኸርክቡ ኣለዎም ተባሂሎም ኣለዉ እዝኒ ዘለዎ ይስማዕ ካብ ኩሉ ድማ ናይ ግራጁዌሽን ናይዞም ደቅና ግራጁዌሽን ጁን 30 ኣሎ ማለት እዩ እዚ ካብ ኩሉ ደቅኹም ቤት ትምህርቲ ዝወድኡልኩም እንኳዕ ሓጎሰኩም ኩልኻትኩም ሬጅስትሬሽን ተጀሚሩ ኣሎ ሬጅስተር ክግበር እዮም እቶም ቆልዑት እቲ ሬጅስትሬሽን ፎርም ኣብ ቫይበር ኩሉ ወፂኡ ኣሎ እንታይ እዮም ዝደልዩ ዘለዉ ምሉእ ስም ሜጀር ስተዲ እንታይ እዮም ከፅንዑ ደልዮም ስእሎም ናይዞም ደቅናን ከምኡ እውን ናበይ ኮሌጅም ነቒሎም ዘለዉ ንምንጋር ማለት እዩ እሞ በጃኻትኩም እሱ ምሉእልና ይብሉ ኣለዉ ኦኬ ናይዘን ደቅና ድማ fundraising ንገብር ኣለና ብላ ኣለዋ The youth fundraising team have organized a bake sale for Sunday school. Kids and adults are welcome to purchase any sweets. We accept cash, Apple Pay, Venmo, and Zelle. Any donations are appreciated. حجسي برك زهول فندريزنج غيركن كندي خنسل تصبيا زلخن تول كونس ولا 220 تراخيبنا سو اخوليو يلان مالتيو سلازي اتي كيك ود كيك قريبنا لو امو بجخاتكم غزولان ካብዞም ሎሚ ዘጠመቑ ሓደ ስድራ ሞባይሎም 300 ሂቦም ኣለዉ ሓደ ቦ ንሞርጌጅ ሓገዝ ኢሎም 500 ሂቦም ኣለዉ ሓንቲ ደ 10 ኢለን 250 ከምኡውን ሓንቲ ኣደ ደቀይ ትምህርቶም ብሰላም ስለ ዝወድኡለይ ንመድሃኒ ዓለም ምስጋና ኢለ 500 ሞባ ሂበ ኣለኹ ኢለና ኣለዋ ተቐቢልና ኣለና ሓደ ስድራ ከምኡውን ብእርገት ዘፍትሑ ናይ ፍትሓት ኢሎም 200 ሂቦም ኣለዉ እሞ ከምቲ ኩሉ ግዜ ኣቦና ዝብሉ ብሰላም ገዛና ይምልሰና ህይወታ ክትዛረብ ትደሊ ክመስለኒ ንዕበሊ كمي حاليركم ناي مدهاني على بيتسب كمي كأنيهم كمي اللهم
መድኃኔዓለም ተመስገነ ይኹን። ኣብዚኣ መፅአ ዘለኹ ኩልኻትኩም ተቐሪብኩም ክትኮኑ ተስፋ ንገብር። ናይ ዛውዳ ዓመትና ናይ መዓል መድኃኔዓለም ንጁላይ እያ። ሕጂ ግን መፅአ ዘለኹ ክሕብር እታ ስራሕ ትጅመረላ ጁን 20 እያ። እሳ ከዓኒ ሰነ ማለት እዩ ብትግርኛ ጁን 20 ንጎስ 16 ኣዴታት ኩልኽን ዋላ ኣቦታት እውን ተናብዑር ዝሕረዳ ሽዑ እየን እታ ትስራሕ ሸዓ እያ። ኩላህና ነናህና ካራን መምተርን ምስኡ ከዓ ናይ ሽጉርቲ ማሽን ዝጥሕን ዘለክን ሒስና ኩላህና ዋላ ተን ዘይትኽእላ እውን መፂኽን ምሳና ቡን ብሓንሳብ ክንሰቲ ብሓንሳብ እንዳ ተዛተና ክንገብሮ ብጣዕሚ ፅቡቕ እዩ እሞኒ ኩላህና ንቀረብ እዚ በዓል እዚ ቀሊል በዓል ኣይኮነን። ኢደይ ኢደይ ንበል ጾም ስለ ዝኾነ ጁን ዝሰርሖ ዘለና ጾም ስለ ዝኣቱ ዘሎ እታ ናይ ብልዓት ሽዑ ተሰሪሓ ክትፀኒሓ ማለት እዩ እሞ ኩላህና ሰዓ 6 ናይ ንጎ ብዚኣ ክንርከብ ተንኽእል ስራሕ ዘየለና ወይ ካብ ስራሕ ዕረፍቲ ክንወስድ ንኽእል ኩላህና እዚኣሲ ኢደይ ኢደይ ንበል ንተዓደቕ ዓብ ነገር እዩ። መድኃኔዓለም ዝገበረልና ቀሊል ኣይኮነን። እዚ ናይ ፍቕርን ናይ ሰላምን በዓል ስለ ዝኾነ ን4 መዓልቲ ኮንፈረንስ ስለ ዝኾነ ኩላህና ኣብዚኣ ንሳ ክሕብር እየ መፅኦ እሞኒ ከይትርስዓ ንማልባት ሓደ ሓደ ይሰማዓናን ዝበልክና ኣለኽን እሞ ኢዳዊት ተብል ኣላ ሓንቲ በቲ ድሕሪት እንታይ ከም ዘለይት ኣይፈለጥኩን እንታይ ኢልኪ እወ ዳሕራይ ትነግርኒ ግን 20 ሰነ ሰዓ 6 ኣብዚኣ ኩላህና ንረኸብ ኣቦታት እውን መፂኹም ኣሎ ስራሕ ትኽእሉ ተኮይንኩም ምፁ ዝሕፀብ ኣሎ በዚታት ንሕና እንዳሰራሕና ዝፅረሎ ኣትሊስት ኩሉ ሬዲ ጌርና ክንፀንሕ ስለ ዘለና ኩላህና ኢደይ ኢደይ ንበል። ቴንኪዩ ፅኒኢልኩም ሰማዕኹም እግዚአብሔር ይመስገን። አንኑ አርስትክሙ ቅድመ እግዚአብሔር አምላክነ በእደ ገብዱ ካህን ከመይባርክሙ አሜን። እግዚአብሔር ይባርከነ ወይስሐለነ። እግዚኦ አድህን ህዝበከ ወባርክ ርስተከ። ኦ እግዚኦ አድህን ህዝበከ ወባርክ ርስተከ። ኦ እግዚኦ አድህን ህዝበከ ወባርክ ርስተከ። ረአዮሙ ዋለሎሙ እስከ ለዓለም ወከብ ባለቤተ ክርስቲያንከ ቅድስት አጥረይካ ወቤዘውካ በደሙ ክቡር ለዋህድ ወልከ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ወፀዋዕካ ትኩን ማይደር ለነገስ ወለመኳንንት ለዘመድ ንጹሕ ወለህዝብ ቅዱስ ለመጻይክሙ ወለተጋባይክሙ ወለጸለይክሙ ስዛቲ ቤተ ክርስቲያን ቅድስ ለበላይክሙ ስጋው ቅዱስ ወለዘይክሙ ደሞ ክቡር ለእግዚእነ ኢየሱስ ክርስቶስ ይስረይ ለክሙ ኃጢአትክሙ ዘገበርክሙ እመሂ በአይምሮ ወይ በአይምሮ በዝሃለፈ ይምሃርክሙ ዘይመጽእ ይቀብክሙ በእንተ ስጋሁ ስጋ መለኮት ወበእንተ ደሙ ደመ ሕግ ወስርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ንጽሕት በድንግልና ህሊናው በድንግልና ስጋ ህተምት ለዓለመ ዓለም። እግዚኦ መሐረና ክርስቶስ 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 ማርያም መሐረና ክርስቶስ ንበል በእንተ እግዝእትነ ማርያም
مهرنا كرسوس بنت اجزتنا مريم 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 مهرنا كرسوس مثل كلكم سلام انفاسك አሜን። እግዚአብሔር ንባሮት ካብ በሰላም ባረኸና ተቐበልና እዮም ስጋኻን ደምካን ንሕገት ኃጢአት ይሆናልና ኩሉ ሓይሊ ጸላኢ ብመንፈስ ክንረግስ ስልጣን ሃበና ምሕረት ዝመልአት በረኸት ቅድስት ኢድካ ንዓ ኩላትና ንጽበለና ካብ ኩሉ ክፋል ምግባር ዋርሐቐና ኣብ ኩሉ ምግባር ሰናይ ይጸምረና ቅዱስ ትጉን ክቡር ደሙን ዝሃበና ብሩኽ እዩ ጸጋ ነሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ እጅያከ እግዚኦ ታኩት ነስያነ ጸጋ ዘመንፈስ ቅዱስ በሰላም ቅዱስ እግዚአብሔር አምላኽና ናብዚ ምእታውና ሰላም ገርካልና ኢኻ እሞ ከምዚ ምውፃእና ነናብ ቤትና ምእታውና ድማ ሰላም ግበረልና ብቕድሜና መሪሕኻ ብድሕሬና ኸብኪብካ ብየማነ ጸጋምና ጋሪድካ ኣምላኽና ርሑቕ ይኹን ቀረባ መገድና ኩሉ መገዲ ድሓን መገዲ ሰላም ግበረልና ተኻብ ለይቲ ክሳዕ ሰዓት እዚኣ ኩሉ ዝቐረበ መስዋእቲ ጸለናዮ ጸሎት ዝዓጠናዮ ዕጣን ዘመርናዮ መዝሙር ዘረግናዮ መስዋእቲ ድማ ኣምላኽና ንዓኻ ንኽብሪ ንዓና ድማ ገጽካ መርኣይ ግበረልና እቲ ዝበላዕናዮ ቅዱስ ስጋኻን ክቡር ደምካን ከም ቃልካ ይኹነልና እቶም ዘይበላዕና ዘለና ድማ ነዚ ዝሃብካና ዕድመ ንንስሓ ንቁርባን ክንጥቀመሉ ኣምላኽና ሕጂ እውን ንስኻ ርድኣና ኣብቲ ንደኽሞ ሓይሊ ኣብቲ ንርሕቆ ድማ እግዚኣብሔር ኣምላኽና መንፈስ ቅዱስ ካልኢካ ናባኻ ኣቕርበና ብዘይብኡ ህይወትን ዘለኣለማውነትን የለን እሞ እቲ ትህበና ዘለኻ መዓልታት ኣምላኽና ናባኻ ክንቀርበሉ ብመንፈስ ዓቢና ማህተም ቅዱስ ቁርባን ክንቀበለሉ ኣምላኽና ሕጂ እውን ንስኻ ሓግዘና ፍቐደልናይ ንብልን ፈቒድካልና ኢኻ ኣብ መስቀል ውዒልካልና ኢኻ ትዝድለ ዘሎ ፍቓድ ንሕና እሞ ፍቓደኛታት ኮይና ክንርከብ ንስኻ ሓግዘና ንስኻ ሓግዘና ንስኻ ሓግዘና ምክንያቱ ብዙሓት ወገናትና ኣለኹ እናበሉ የርክበሉ እናበሉ ሞት ዘርከበቶም እናደለይዎ ኣብኡ ከይበፅሑ ዝኸዱ ብዙሓት ኣለዉ እሞ ንሕና ድማ ካብኣቶም ንሕሸሉ ዋላ ሓደ ነገር የብልናን ንሓይሽ ኮይና ንርከብ ነቲ እትሃበካና ግዜ ተተጠቐምናሉ እማ ኣምላኽና እቲ ግዜ ክጥቀመልና ዘይኮነስ ንሕና ነቲ ግዜ ክንጥቀመሉ ኣምላኽና ርድኣና እዛ በዝለማዓት ጸጋ መንፈስ ቅዱስ ተቐበለት ህፃን ድማ ተባረኸት ተቐደሰት ግበረልና ስኻ ትኸብረላ ንሕና ድማ ንሕጐሰላ ግበረልና ነዲኣ ድማ እግዚኣብሔር ኣምላኽና ሙሉእ ጥዕና ግበረላ ነቲ ዝሓመመ ወድና ዮናታን ከምኡውን ኩሎም ኣስማቶም ንፈልጦም ዘይንፈልጦም ኣብ ርሑቕ ኣብ ቀረባ ዘለዉ ሕሙማት ኩሎም ንስኻ ትፈልጦም ኢኻ እሞ ሕማሞም ፈውስ ስቓዮም ኣቕልል ስባሮም ጸግን እቶም ኩሎም ጌርካሎም ዘመስገኑኻ ድማ ኣምላኽና ንሕና ውን ነመስግነካ እቶም ኩሎም ደልዮም ክትገብርለሎም ደልዮም ዝልምኑኻ ምስኣቶም ኮይና ድማ ንልምነካ እቶም ኩሎም መባኦም ተሰኪሞም ዝመፁ ብስውርን ብጉህድን ብዙሕን ውሕድን ድማ ስኻ ስማቶም ትፈልጦም ኢኻ እሞ ኣብ ዓንዲ ወርቅኻ ጽሓፈሎም
أب عند ورق خاص حفلهم قدس እግዚአብሔር አምላክና ነፍሳት አግብርቲ ከአይማቲከ ወልደ ጊዮርጊስ ወለተ ሰንበት ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጸናንዓልና ከምቲ ንሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንዓኒ ዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፋ ድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ስጋኸ እውን ድንግል ኢኺ ኣደ እግዚኣብሔር ጸባዖት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ከከርስኹ እምብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ሰርየልና ነፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን